Okay. ኦኬ፣ ጽቡቕ ኣላ። يلا، go ahead، يلا. تفضل. ሰላም፣ ከመይ ኣምሲኹም ኩላትኩም? ኣብ ሶሻል ሚድያ ናብ ዘለኹም ምሳና ሓቢርኩም ትክተምስዩ ተስፋ ገብር። ናይ ሎሚ ጋሻና ኣቶ ረመዳን ሸካይ በኺት ካብ ናይ ኣዳል ምንቅስቃስ፣ ህዝባዊ ምንቅስቃስ እዩ። ሎሚ ምሸት ምስኡ ምስታ ህዝባዊ ምንቅስቃስ ከፋልጠና እዩ። ቀዲመ እንቋዕ፣ ረመዳን እንቋዕ ደሓን መጻኻ እሞ ባዕልኻ እስኪ ንእሽተይ ንነብስኻ ኣፋልጣ። ብዘይ ቃል ዓለም መን ድሕሪ ባይታኻ ንእሽተይ ምስ ኣፋለጥካ ድሓር ንእሽተይ መግለጺ ምስ ሃበና ብዛዕባኡ ኢድኩም እናልዓልኩም ዊጥ እናበልኩም ሕቶታት ተቕርብሉ ትኽእሉ ኢኹም ከምቲ ልሙድ። መጀመርያ ግን ናባኻ ኡስታዝ ረመዳን። መርሐባ፣ ኣህለን ወሳህለን። ሰላማት ሰላማት ንኩልኹም። ቅድም ነቲ ዝተገበረለይ ዕድመ ነዚ ፕላትፎርም የመስግን። ብምቕጻል ሽመይ ረመዳን ሸካይ በኺት ይበሃል። ምናልባሽ መብዛሕትኹም ምስ ምንቅስቃስ ይኣክል ኣቐዲመ ከም ቸር ድሓር እውን ከም ምክትል ትፈልጡኒ ትኾኑ። ሕጂ ከዓ ኣብዚ ብካሊእ ሓድሽ ምንቅስቃስ፣ ምንቅስቃስ ኣዳል ኣባል ፈጻሚት ኮሚቴ ወይ ከዓ ቸር ናይ ፈጻሚት ኮሚቴ ኮይነ ከዓ መጺአኩም ኣለኹ ማለት እዩ። ኣብ ከተማ ኤድመንተን ካናዳ ዝቕመጥ። ኣይ ቲንክ እዚኣ ክልቲኣ መስለኒ ንሌላ። ታንክ ዩ። የቐኔልና ኡስታዝ ረመዳን። እወ፣ ሰብ ቅድሚ ሕጂ እውን ስለ ዝፈልጠካ ግን ገሊኦም ሓደሽቲ ክህሉ ስለ ዝኽእሉ ንምባል እያ። እኹል እዩ። ድሓር ኣብቲ ክንፋለጥ ኢና ጽቢቕና ኣብቲ ሕቶን መልስን። እሞ ኣዳል ምንቅስቃስ እንታይ እዩ? መዓስ ተጀሚሩ? እንታይ እቲ ዓላምኡ? እስኪ ኣስፊሕካ ግለጸልና እሞ ሽዑ ህዝቢ እናሓተተ እቲ መጀመርታ ዕድል ንኣሚር ሃቦ። ኣሚኖ። ኣሚር፣ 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 ኣሚር። ኣሚር፣ ኣሚር፣ ተርጁማ። ኣይዋ፣ እወ፣ ዶክተር፣ ሰምዓካ ኣለኹ። ኦኬ፣ መሳእ ኣልኼር ኣወል ሸይ ብወገነይ ከማን ንኩላትኩም መሳእ ኣልኼራት። ሎሚ ኣው ከማን اليوم ضيفنا هو الأستاذ والشاب رمضان بخيت شيكاي، هو عرف نفسه باسمه رمضان شيكاي، ومن خلال حركة أو كمان للتغيير، كنت نائب في الإدارة أو كمان في حركة التغيير، واليوم النشاط اللي قاعد أنشط فيه أيضا في حركة الآدال، وعضو أو كمان عضو تنفيذي في اللجنة آدال. يسعد مساكم. شكرا أستاذ أمير. تفضل أستاذ رمضان. ሕራይ፣ ጽቡቕ፣ ምናልባሽ ጽቡቕ ሕቶ እያ። ገሌኹም ተኸታቲልኩምና ትኾኑ። ናዓም፣ ናዓም። ምንቅስቃስ ኣዳል ንለውጢ ዕለት 16 መስከረም 2023 እዩ ተመስሪቱ። ቀጺሉ ኸዓ ወርሒ 10 ዕለት 7 ምርቃ ወይ ኸዓ ተድሺን ዝበልናዮ ገይሩ፣ ካብኡ ልዕሊ ወርሒ ገይሩ ኣሎ ስርሑ ካብ ዝጅምር። ምንቅስቃስ ኣዳል ንፍትሕን ሰብኣዊ ክብርን ኣብ ኤርትራ ዝቃለስ ህዝባዊ ሃገራዊ ምንቅስቃስ እዩ። ምንቅስቃስ ኣዳል ንስርዓት ህግደፍ ኣብ ህዝብና፣ ኣብ ገዛ ሃገሩ ዘጋጥሞ ዘሎ፣ ደሳቅዮ ዘሎ፣ ደሳጉጎ ዘሎ ጥራሕ ዘይኮነ፣ ዋላ ኣብ ቀጻሊ እውን እቲ ሓደጋ ንሱ ከምጽኦ ዝኽእል ኣብ ሃገርን ኣብ ህዝብን ካብ ምዕዛብ ዝተለዓለ እዩ። ንምእላዩ ከዓ ምስ መላእ ህዝቢ ኤርትራ ኣብ ውሽጥን ደገን ዘሎ ሰሪሑ ንህዝብና ሰላም ከምፅእ ዝቃለስ ዘሎ ምንቅስቃስ እዩ። ቀንዲ ኣተኩሮ ናይ ምንቅስቃስ ኣእዳል ንለውጢ ሃገራዊ ኣተሓሳስባ ኣብ ምህናፅ ኣተኪሩ እዩ ዝሰርሕ። ማለት ብዙሕ ኣብ መንእሰያትና ዝረአ ዘሎ ዘሰክፍ ኩነታት ካብኡ ዝመፀ እዩ። ኣብ መንእሰያት ሃገራዊ ኣተሓሳስባ ክምዕብል ክዓቢ ድሌትን ርእይቶን ናይ ህዝብና ብምስማዕ ናይ ሓባር መረዳእታ ኣዕቢና ንስርዓት ህግደፍ ካብ ህዝቢ ብምንፃል ለውጢ ከምፅእ ዝሰርሕ ዘሎ ምንቅስቃስ እዩ። እዚ ማለት በይኑ ኮይኑ ዝሰርሓሉ ዘይኮነ ምስ ኩለን ሃገራውያን ምስቲ መትከሉ ዝሰማምዓ ምንቅስቃሳት ከምኡ እውን ውድባት ከምኡ እውን ኣብ ውሽጡ ዘሎ ህዝብና ምስ ኩሉ ኮይኑ ውሑስ ለውጢ ከውፅእ ዝቃለስ ዘሎ ምንቅስቃስ እዩ ማለት እዩ። ምናልባሽ ነቲ ትርጉም ከይነውሖ ኣብዚኣ ጠው ክብላ ግዜኡ። ኣሚር ትፈضل። ኦኬ፣ شكرا أستاذ رمضان። ንሱ እየ ክብል ሓሲበ ነይረ፣ ከማን ኣንዊሕካያ ከይብል ጸኒሐ ነይረ። ኦኬ፣ እቲ ቀዳማይ ሕቶ ዝነበረ ካብ ዲክቶር፣ أو كمان السؤال الأول من دكتور نبيل። اليوم ضيفنا رمضان بخيت شيكاي، هو رئيس التنفيذي لحركة أدال للتغيير الديمقراطي. تقريبا الديمقراطي فيها ولا ما فيها؟ حركة التغيير، حركة التغيير، التغيير كان رئيس التنفيذي. أستاذ رمضان في بدايته بيقول إن بدت الحركة أو كمان حركة الأدال للتغيير في 16/9 أو كمان سبتمبر 2023. هي كانت البداية للالتقاء مع كشباب أو كمان كحركة كانت موجودة، والهدف منها تكوين أو كمان ولادة حركة آدال هي من أجل مساهمة في التغيير في داخل إريتريا. من ضمن الأساس أو كمان اللي ركز عليها في البداية هي تركيز في الشباب، في حالة المفهوم الخاطئ الموجود في مسألة الوطنية، مسألة فهم الوطني، وهذه تثقيف الشباب وتوجيهه اتجاه الصحيح من أجل التغيير. وهذه هي من ضمن الأهداف الحركة، وأيضا ما يواجهه الشعب الإريتري من المعاناة والظلمات الموجودة وتغيير النظام في إريتريا. وحركة الآدال مع كل المعارضة الإريترية، التنظيمات السياسية، أي اتجاهات المعارضة تساهم من أجل إسقاط هذا النظام. تفضل أستاذ. شكرا. ምንቅስቃስ ኣዳል ንለውጢ ንኩሉ ህዝቢ ኤርትራ ዝጥንርፍ ወይ ከዓ ንኩሉ ክፉት ህዝባዊ ሃገራዊ ምንቅስቃስ እዩ። ኣጀማምራ ናይዚ ምንቅስቃስ ምናልባሽ ንኩልኩም ተሳተፍቲ ወይ ከዓ ንኩሉ ህዝቢ ኤርትራ እውን ንፁር ክኸውን ብውሑዳት ግዱሳት ዜጋታት በዚ ዘሎ ኩነታት ብጣዕሚ ስክፍታ ዝሓደሮም፣ ብዛዕባ ሃገሮም ብዛዕባ ህዝቦም ዝግደሱ ዝተጀመረ ኣተሓሳስባ እዩ፣ ሓሳብ እዩ ማለት እዩ። ይነቅል እንከሎ ከምዚ ኩላትና ንዕዘቦ ዘለና ኣብ ማስ ሜድያ ሓደ ሰብ ሎሚ በቃ ንከምዚ ወገን ክፀርፍ እየ ኢሉ እንተወፂኡ ንመን ኢኻ ትውክል፣ መን ኢኻ ዝብሎ የብሉን። ከም ንሓደ ወገን ከም መራሒ ወይ ከም ወኪል ኮይኑ ዝፃረፍ ትርኢ፣ እቲ ካልእ ከዓ ግብሪ መልሲ ይህብ። ኣብ ውሽጢ ዘሎ ኩነታት እውን ከምቲ ኩላትና ንፈልጦ ኣብ ደገ ዘሎ መንእሰያትና ብፍላይ ኣብዚ ግዜ እዚ ኣንፈቱ ዝሰሓተ ኩነታት ምስ ረኣዩ እንታይ ክንገብር ኣለና ኢሎም ዝጀመርዎ እዩ። ኣብ ምጅማር እቲ ግሩፕ ምስ ተጀመረ እንዳዓበየ ዲስካሽን እንዳተኸደ ምስ ከደ ሓደ ኮሚቴ ክወፅእ ክኽእል ኣለዎ፣ ኮኦርዲኔት ዝገብር ተባሂሉ ሓደ ኮኦርዲኔቲንግ ኮሚቴ ወፂኡ። ከምኡ እውን ነቲ ኩሉ ነቲ ዶኮመንት ዘፅንዕ እውን በቲ ብመንገዲ እቲ ኮሚቴ ወፂኡ እቲ ዶኮመንት ተፀኒዑ። እቲ ኮሚቴ ምስቲኦም ኣክቲቪስትስ ኣብዚ ሜድያ ዝሳተፉ ዘለዉ ዝነጥፉ ዘለዉ ምስ ዝተወሰኑ ዓዲሙ ምስኦም እውን ተዘራሪቡ። ኣብ መጠረሽታ ከዓ እቲ ኩሉ መፅናዕቲ ተገይሩ ምስ ተወድአ እቲ ምንቅስቃስ ከም ዝጅምር ተገይሩ ማለት እዩ። ስለዚ እቲ ኣመፃፅኣ ናይዚ ምንቅስቃስ ካብዚ ዘሎ ኩነታት መንእሰይና ንምምእዛን ተባሂሉ ተጀሚሩ እሞ ሕጂ እውን ቀንዲ ኣተኩርኡ ኣብ መንእሰይ ኣተኪርካ ነዚ መንእሰይ ዝያዳ ኣስተምህሮ ብምሃብን ዳይሬክሽን ጋይድ ብምግባርን ነዚ መንእሰይና ንምንቃሕ ከምኡ እውን ንምስልጣን ኣተኪሩ ብኡ መንገዲ ኢሉ ከዓ ምስቲ ውሽጢ ዘሎ ህዝቢ ቀንዲ እሱ ስለ ዝኾነ ነቲ ኣብቲ ባይታ ኮይኑ እቲ ኩሉ ሽግር ዝርእዮ ዘሎን ዝያዳ ከማን ካብቲ ለውጢ ዝረብሕ ንሱ ስለ ዝኾነ ምስቲ ውሽጢ ዘሎ ህዝብና ከመይ ጌርና ብሪጅ ፈጢርና ነቲ ስርዓት ንንፅሎ ኣብ ዝብል ሕጂ እውን ኣብቲ መንእሰይ ዘተኮረ ስራሕ እዩ ዝያዳ እዚ ምንቅስቃስ ክገብር ብመደብ ሒዙ ይሰርሓሉ ዘሎ ማለት እዩ። ቀጽል ኡስታዝ ኣሚር። هو في البداية نرجع شوية في تأسيس الحركة، حركة الأذان للتغيير. الفكرة كانت مجموعة أو كمان مجموعة مهتمين اهتمام وطني، اتصالات كانت موجودة. هذه المجموعة، مجموعات أفراد، كان في اتصالات والوضع الموجود كلها كانت يعني تشغل هذه المجموعة. من ضمنها جات الفكرة، فكرة تأسيس حركة، وكونا لجنة تدرس كيف إمكانية تأسيس الحركة. من الأسباب اللي خلت نفكر أو كما تكون في الحركة، تأسيس الحركة، معلومة لديكم اللي هي موجودة في التواصل أو كمان في الإنترنت وفي مواقع التواصل الاجتماعي الموجود، وشخص يطلع يتحدث عن المجموعة وهو لا يمثلها، وتكون في رد والفوضى الموجودة. وهذه كانت من ضمن الأسباب اللي خلت إنه تتكون هذه الحركة، لأنه ما في شخص يتحدث ثم من تردد في بعدها. وهذه من ضمن الأساس اللي تأسس فيها الحركة لوعي الشباب وتثقيف الشباب وتوجيه صحيح، توجيه وطني صحيح للاتجاه الصحيح. وهذه من ضمن الأسباب اللي خلت إنه تتكون هذه الحركة. وأيضا الأهم، أهم شيء طبعا المهم من أجله هو شعبنا في الداخل، كيف نكون جسر لهذا بين الشعب الموجود في الخارج وفي الداخل، وتعرية النظام وإسقاط هذا النظام والتعامل مع كل المعارضة الإريترية الموجودة في الساحة. شكرا. تفضل أستاذ رمضان نبخ. ካብዚ ተበጊሱ ሕጂ እቲ ቀንዲ ዕላማ ናይ ምንቅስቃስ ኣዳል ንለውጢ ንኩሉ ህዝቢ ኤርትራ ኣብ ውሽጥን ደገን ዘሎ ዝተጠንረፈ ኣብ ውድባት ኣብ ምንቅስቃሳት ይኹን ዋላ ዘይተጠንረፈ እውን እንተኾነ ኣወሃሂድካ ንኩሉ ህዝቢ ኤርትራ ንሃገርን ውሕስነት ዝህብ ለውጢ ንምምፃእ እዩ እቲ ቀንዲ ዕላማ ማለት እዩ። ነዚ ንምትግባር ሓደ ኣርባዕተ ወይ ከዓ ሓምሻይ ብምክትል ኣቦ ወንበር ዝምራሕ ቤት ፅሕፈታት ኣለዋ። እቲ ሓንቲ ንምንእሰያት ምንቃሕን ምስልጣንን ትብል ቤት ፅሕፈት እያ ማለት እዩ። ምክንያቱ እቲ መረዳእታ ናይ ምንእሰያት ክዓቢ እንተዘይክኢሉ ሃገራዊ ርድኢት ናቶም፣ ሃገራዊ ኣተሓሳስባ ናቶም ክዓቢ እንተዘይክኢሉ ብሓባር ክሰርሑ ኣይክእሉን እዮም። ብሓባር ክሰርሕ እንተዘይክኢልካ ከዓ ለውጢ ከተምፅእ ኣይትኽእልን ኢኻ። ስለዚ ንቅሓት ናይ ምንእሰያት ከም ቀዳምነት ክስራዕ ይግብኦ ኢሉ ይሓስብ እዚ ምንቅስቃስ። ብኡ መሰረት ከዓ ሓደ ቤት ፅሕፈት ንንቅሓት ምንእሰያትን ሰልጠናን ዝሰርሕ ኣሎ ማለት እዩ። እቲ ካልእ ሜድያ፣ ክፍሊ ሜድያ ኣሎ። ክፍሊ ሜድያ ነቲ ውሽጢ ዘሎ ህዝብን ደገ ዘሎ ህዝብን ንምርኻብ ይኹን ነቲ መሓውር ናይዚ ስርዓት ንምድኻም፣ ካልእ እውን ምስ ካልእ ዓለማት ዘለዉ ዓበይትን ንኣሽቱን ጎረባብትን ሃገራት ንኦም ምስኦም እውን ነቲ መሰጅ ወይ ከዓ ነቲ መልእኽቲ ትሕልፈሉ ኣገዳሲ ቱል ስለ ዝኾነ ክፍሊ ሜድያ እውን ከም ሓደ ቤት ፅሕፈት ኣሎ። ካልእ ክፍሊ ዝምድና ወይ ከዓ ዲፕሎማሲ ኣሎ። ክፍሊ ዲፕሎማሲ ኣብ ክልተ እንታይ ሽሙ ዩኒት ይሰርሕ። ሓደ ናሽናል ሪሌሽንሺፕ፣ ካልኣይ ከዓ ኢንተርናሽናል ሪሌሽንሺፕ እዩ ዝገብር። እቲ ናሽናል ምስ ኩለን ትካላት ኤርትራውያን ኣክቹሊ ምስቲ ናትና መባድእ ሃገራውያን ዝኾና ምንቅስቃሳት ቀንዲ መትከላት፣ ሃገራዊ መትከላት ሒዘን ዝኸዳ ምስአን ርክብ እንዳገበረ ናይ ሓባር መረዳእታ ናብ ምብፃሕን ተወሃሂድካ ብሓንሳብ ንምስራሕን ዝሰርሕ ኣሎ። እቲ ካልእ ከዓ ምስቲ ዓለማዊ ሪሌሽንሺፕ፣ ግሎባል ሪሌሽንሺፕ ዝገብር ዝተፈላለዩ ዓበይቲ ሃገራት ይኹና ኣብ ጎረባብትና ዘለዋ ሃገራት ይኹና ምስ ኩለን ነቲ ሃገራዊ ራእይ ናይ ደንበ ተቃውሞ ኤርትራ ወይ ከዓ ናይዚ ምንቅስቃስና ኣብኡ ዝሰርሕ ዝነጥፍ እዩ ማለት እዩ። ካልእ ናይ ፋይናንስ ኣሎ። ናይ ግድን ኩሉ ከዓ ብደይ ፋይናንስ ስለ ዘይሰርሕ ክፍሊ ፋይናንስ ኣሎ። أستاذ رمضان. እሱ፣ የስ። عشان ما ننقص لك المعلومة أكثر كده، نترجم، ثم بعدها ممكن نمشي عدة مهمة نقاط. خلاص، طوال، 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 تفضل. إذا حسيت كمان في نقص، كمان ممكن يكون عندك حق يعني في الترجمة وإذا في شيء. المهم، أستاذ رمضان يقول إنه الحركة لما تأسست، ركزت أكثر شيء في الشباب، في الشباب الإريتري. حركة العدالة التغيير أكثر شيء بتركز فيه، سواء كان الشباب الملتزمين في عدة تنظيم أو منظمات المجتمع المدني، تنظيم السياسية ولا موجودين، سواء كان موجودين في أكثر شيء تركز على الشباب، الشباب لأن هم واجهة التغيير وتثقيف الشباب وتوجيههم توجيه صحيح، وهذه من أهم ركيزات تتحرك فيها حركة آدال. من هذا الاهتمام عندنا مكتب أو كمان مكتب التثقيف الشباب أو كمان مكتب التثقيف هو تحت إدارة نائب الرئيس حركة آدال للتغيير. أهم هذا المكتب هو اهتمام خاص للشباب في أي، سواء كان في التنظيمات السياسية وخارج التنظيمات السياسية. عندنا أيضا مكتب الإعلام. الإعلام طبعا يركز، معروف الإعلام سواء كان في الداخل وفي الخارج، الإعلام يعكس أو كمان يوصل رسالة كل المعارضة الإريترية، يعني من أهم ركيزات الحركة هو الإعلام. أهمية الإعلام معروفة، وتوصيل صوت الشعب، أو كمان توصيله للشعب. النقطة الثانية هي الثالثة، أو كمان مكتب العلاقات، مكتب العلاقات أو كمان الدبلوماسية موجودة، العلاقات الدبلوماسية الموجودة. مكتب العلاقات هو يركز على شيئين، هو العلاقة الداخلية والخارجية. يركز فيها العلاقة الداخلية، المقصود في داخل الإريتريين في حال تؤمن بمبادئ الوطنية، تتماشى مع مبادئنا، كيف يكون في تعاون والتعامل المشترك بين الحركة، بين كل، وأيضا مع جهات خارجية عالمية، توصيل معاناة الشعب الإريتري للجهات الدولية. وهذه هي علاقات الدبلوماسية تقريبا أكثر شيء ركزت فيها هذه. وإذا في إضافة كمان أستاذ رمضان ممكن تذكرني فيه إذا في نقص. شكرا. شكرا أستاذنا. بس معلش، رئيس مكتب التدريس والتطوير، ما مكتب، ما نائب الرئيس። እቲ ሓንቲ እንታይ እዩ፣ ኣብቲ ኣብ ናይዚኣ ናይ ንቅሓትን ሰልጠናን ቤት ፅሕፈት ሓላፊ፣ ምክትል ኣቦ ወንበር እዩ ገለ ኢሉ ፀኒሑ። እሱ ኣይኮነን፣ ምናልባሽ ኣብቲ ኣዘራርባ እንታይ ማለት እየ፣ ሓምሸይቲ ቤት ፅሕፈት እውን ኣላ። እሱ በቲ ምክትል ኣቦ ወንበር እያ ትምእከል ኢለ ፀኒሐ። እሳ ብሕጂ ክጠቕሳ እየ። እዚአን ግን ካልኦት ነናተን ሰለስተ እየን እዚአን ጠቐስክወን፣ ናይ ዲፕሎማሲ፣ ናይ ንቅሓትን ሰልጠናን፣ ከምኡ እውን ናይ ሜድያ፣ ሰለስተአን ነናተን መራሕቲ ናይ ቤት ፅሕፈታት ኣለወን። ምናልባሽ ንኣ ክትእርማ እንተደሊኻ ዕድል ክበካ፣ እንተደይ ኮይኑ ክቕፅል። ብዓረብ ጌርካ ዋላ ባዕልኻ ረመዳን ንዓ ጥራይ ትርጉም ማለት ሓንሳብ። أوكي. بس هو قال الرئيس التطوير والتدريس هو نائب الرئيس، دي كان فيها بس تصحيح بسيط، ما نائب الرئيس، نائب الرئيس حيكون رئيس التنسيقيات الفرعية في الدول الأخرى، لكن مش هو رئيس التدريس والتطوير. بس للتصحيح، وشكرا. ቀፂለ ኣብ እቲአን ክልተ ካልኦት ቤት ፅሕፈት ተሪፈን ዘለዋ፣ ሓንቲ ናይ ፋይናንስ እያ። ፋይናንስ ኩላትና ከም ንፈልጥ ኣገዳስነታ ርዱእ እዩ፣ ብዙሕ መግለፂ የድልያን እዩ። ስርሓ ከዓ ኣብ ኩሉ ነቲ ካሊእ ቤት ፅሕፈታት ዝያዳ ስርሓን ክገብራ ትሕግዝ፣ ብፋይናንሳዊ ሓገዛት ንምርካብ ትንቀሳቐስ ቤት ፅሕፈት እያ ማለት እዩ። እቲ ሓምሸይቲ እዚኣ ናይ ምጥንራፍን ናይ ምውሃድን፣ ኣብ ዝተፈላለየ ሃገራት ዘለዉ ዜጋታትና ንኦም ዝያዳ ኣብ ዘዘለዎ ክጥርነፉ ኣብ ምውሃድ ዝሰርሕ ቤት ፅሕፈት እዩ ማለት እዩ። እዚ በቲ ምክትል ኣቦ ወንበር እዩ ዝምራሕ። እዚኣ ከዓ ዝያዳ ብኣሜሪካ ዘለዋ ኣሜሪካ፣ ኣብ ካናዳ ዘለዋ ኣብ ካናዳ፣ ኣውሮጳ፣ ኣብ ኩለን ሃገራት ዘለዉ ኣብኡ ንምጥንራፍ ዝሰርሓ ታሽሙ ንምግባር እዩ ማለት እዩ። እዚ ቤት ፅሕፈት እዚ ከም ሓምሻይ ቤት ፅሕፈት። Go ahead፣ ከይ ኣብ ካሊእ እንተሰጊረ ከይበዝሐካ። Thank you. أيوة، شكرا أستاذ رمضان. لما تقصر ممكن نوصل أكثر. እወ፣ من ضمن المكاتب، لأن هي مكتب المالية، المالية طبعا معروفة لديكم أيضا، هو مكتب المالي كيف يساهم ويساعد وفي تحسين المجال المادي للحركة، وهذه معروفة لدى الكل إن الركيزة هي كيف تلم المال، المساعدة للحركة. أيضا عندنا مكتب ممكن نقدر نقول له بالعربي التنسيقيات، مكتب التنسيقيات هو تحت نائب الرئيس، هي التنسيقيات بمعنى في كل الفروعات أو كمان في كل الدول عندنا فروعات الموجودة، كل هذه كيف ممكن تنسق مع بعض ويكون في تواصل وكيف يكون الشغل منسق ما بينها، وهي تدار تحت نائب الرئيس. شكرا جزيلا. ኦኬ፣ ሕራይ፣ ጽቡቕ። ምናልባሽ እቲ ናይ እዚ ተንሲቅያት ቁጥርየ ዝበልና ወይ ከዓ ኣብ ዝተፈላለየ ሃገራት ብኸመይ ክወሃሃድ ይኽእል፣ እቲ ቅርፂ ናይቲ መሪሕነት እንታይ ይመስል ንዝብል እውን ቁሩብ እንታይ ሽሙ ክበክም። ባይቶ ናይዚ ምንቅስቃስ ኣዳል ንለውጢ 27 ኣባላት ኣለዎ። እዚኦም 27 ኣባላት እዚኦም ካብ ዝተፈላለዩ ሃገራት፣ ካብ ኣፍሪቃ፣ ካብ ከሊጅ፣ ኣውስትራልያ ኣለዉ፣ ኣሜሪካ ኣለዉ፣ ካናዳ ኣለዉ፣ ዝተፈላለየ ሃገራት ኣብ ሃገራት ኣውሮጳ ከዓ ኣለዎ ማለት እዩ። ስለዚ እዚ 27 ኣባላት ናይ ባይቶ ካብ ኩሉ ሃገራት ዘለዎ እዩ ማለት እዩ። ካብዚኦም ዝወፁ ሸውዓተ ኣባላት ፈፃሚት ኮሚቴ ኣለዉ። ኣቦ ወንበር፣ ምክትል ኣቦ ወንበር፣ ፀሓፊ፣ ካልኦት ከዓ እተን ኣርባዕተ ቤት ፅሕፈታት፣ ቤት ፅሕፈት ናይ ሜድያ፣ ዓላ እዚ ናይ ዲፕሎማሲ፣ ከምኡ እውን ናይ ንቅሓትን ሰልጠናን፣ ናይ ፋይናንስ፣ ነዚኦም ዝመርሑ ከዓ ካልኦት ኣርባዕተ ኣለዉ። ስለዚ ቤት ፅሕፈት ናይ ፈፃሚት ኮሚቴ ካብ ሸውዓተ ኣባላት ዝተጠርነፈ እዩ። ብሓፈሻ እቲ ምንቅስቃስ ሕፅር ኣቢለ ኣለኹ ይርዳእኒ። እቲ ምክንያት እንታይ እዩ? ኣብቲ ሕቶታት ንምምፅኡ ስለ ዘይተርፎ፣ እቲ ካሊእ ኣብቲ ሕቶታት እንዳብራህናዮ ክንኸይድ ንኽእል። ምናልባሽ ነቲ ናትና ሚሳቅ ከንብቦ ዝደለየ ካብዚኦም ተሳተፍቲ ኣብ www.adalmovement.com ዝብል ኣብኡ ከድኩም ነቲ ሚሳቅ ክትንብብዎ ትኽእሉ ኢኹም። እቲ ዲቴይልስ ናይቲ ናይ መትከላት ናይ ካልእ ዝተፈላለየ ዲቴይልስ ኣብኡ ኣሎ። ኣነ ኣብኡ ኣትየ በብሓንቲ ኣብቲ ናይ ሃገራዊ እቲ ቻርተር ኣብኡ ኣትየ ክዛረብ ብዙሕ ኣይደለኹን። ምክንያቱ ኣብ ዝተፈላለየ እንታይ ሽሙ ኣብ ብዙሕ ተዘርጊሑ ኣሎ። እንተዘይኮይኑ ከዓ ኣብቲ ዌብሳይት እውን ክርከብ ስለ ዝኽእል፣ ኣብዚኣ ጠጠው ከብላ እሞ ኣብቲ ሕቶን ርእይቶን እንተሎ ኣብቲ ሕቶን ርእይቶን ዝያዳ እንዳብራህናዮ ክንኸይድ ኢና። ኡስታዝ ረመዳን፣ ካብ ምእንታን እቲ ክስታይ መዐቀኒ ክኾነና፣ እቶም ሽዱሽተ ኣሽማቶም ትነግረና፣ ካብ ኣቦ ወንበር፣ ምክትል ኣቦ ወንበር፣ እተን ናይ ኣርባዕተ ክፍልታት ሓለፍተን ተትነግረና ነርካ፣ ፅቡቅ ነይሩ እንተለካ ኮይኑ። ሕራይ፣ ሕራይ፣ ጠዋሊ። ኣቦ ወንበር ኣነ ረመዳን ሼካይ በኺት ይበሃል። ምክትል ኣቦ ወንበር መሓመድ ኣሕመድ ኣሰናይ፣ ጸሓፊት ሰፋ ማሕሙድ፣ ናይ ዲፕሎማሲ መራሒ ዓብዱራሕማን ሓጅ ዓሊ፣ ናይ ንቅሓትን ሰልጠናን መራሒ ኣሕመድ ዓብደላ፣ ናይ ፋይናንስ መራሒ ዓሊ ቲናይ፣ ናይ ሜድያ ከዓ ዓብዱ መሓመድ ሳልሕ ይበሃሉ ማለት እዩ። ሽኩራን። ኡስታዝ ኣሚር ናባ። ኡስታዝ ኣሚር። ያ፣ መውጁድ፣ መውጁድ። ኦኬ፣ እቲ ኣሽማት እንዲ ክፅሕፍ ፀኒሐ። ምናልባት ኣሽማት ከማን ሰሚዖም ንኾኑ፣ እቲ ምትርጃም ይድሊ ወላ ይድሊ? المهم حركة الآذان أو كمان مجلس حركة الآذان للتغيير، أعضاء المجلس هم 27 عضو موجودين في أنحاء العالم، في أمريكا وفي الخليج وفي أوروبا، في أفريقيا. الحركة 27 عضو. من 27 عضو عندنا سبع مكاتب تنفيذية موجودة، هي مكتب الرئيس، الرئيس هو محمد علي بخيت، محمد بخيت. رمضان شيكاي بخيت. رمضان شكاي بخيت، سوري، رمضان شكاي بخيت هو رئيس التنفيذية، وفي نائب الرئيس وسكرتارية. نائب الرئيس هو محمد أحمد، وسكرتارية فهي صفاء، والمالية علي، اذكر لي الأسامي. علي تناي، علي تناي. علي تناي المالية، والإعلام عبدو، أو كمان المناضل نحن بنعرفه عبدو، عبد الله، أو كمان عبد الرحمن، من شنو هو مكتبه؟ عبد الرحمن حاج علي للعلاقات. عبد الرحمن حاج علي للعلاقات. عبد الرحيم حاج علي. عبد الرحيم حاج علي العلاقات. ده لما، لكن في نفس الوقت وأحمد عبد الله. أحمد عبد الله للتدريس والتطوير. أحمد عبد الله للتدريس والتطوير زي ما قلت يعني. ممكن نكون أكثر شيء قاعد نحاول إنه أختصر الموضوع، ممكن من خلال الأسئلة والأجوبة ممكن نستفهموا أكثر. ممكن تراجعوا مواقعنا في آدال، ممكن بعدين ترسل لهم كمان الموقع للآدال، من خلاله ممكن تشوفوا. ما حبيت أدخل في برنامج أو كمان في برنامج بتاعت الآدال على أساس إنه ما نطول، من خلال الأسئلة نرد على هذه الأسئلة. ممكن نستفهم أكثر. دي هي النقاط المهمة ذكرت. لكن أستاذ رمضان في نفس الوقت تقريبا أنا كنت براجع في ورقة مالتكم أو كمان في اللجنة التنفيذية عندكم مكتب المرأة أو كمان تثقيف المرأة، والأستاذة منى سلطان، هل هي من ضمن التنفيذية ولا خارج التنفيذية؟ نعم، هي عضو في المجلس፣ እሳ ኣባል ባይቶ እያ። ኣባል ባይቶ ጥራሕ ዘይኮነት ከዓ ምርሕነት ባይቶ እያ። ባይቶ ሓምድ ልዓጀብ ኣቦ ወንበር ናይ ባይቶ እዩ። ሙና ሱልጣን ምክትሉ እያ። ኣባበከር ሳይቅ ከዓ ጸሓፊ ናይ ባይቶ እዩ ማለት እዩ። ስለዚ እሶም እዚኦም ሰለስቲኦም ምርሕነት ናይ ባይቶ እዮም። ኣባል ናይ ባይቶ እያ ከዓ፣ እንተዘይኮይኑ ቤት ጽሕፈት ናይ ደቂ ኣንስትዮ ዝብል የብልናን። Thank you. ሽኩራን ኡስታዝ ረመዳን። ናብ ሕቶታት ቅድሚ ምኻድና ንእሽተይ ቁሩብ ክንበራህ። ረመዳን፣ የቐንየልና በቲ መብራሂ ዝሃብካና እሞ፣ ግን ካብቶም 27 ኣባላት ኣብ ዝተፈላለዩ ከተማታት እዮም ኢልካና እሞኒ፣ እቲ ከተማታት ተኣኪቦም ድዩ ወኪሉ ሰይድዎምሲ ዋላ ባዕልኹም ተጠራኒፍኩም ዝጀመርኩም ኢኹም? እንተ ደኣ ከምኡ ኮይኑ፣ ሕጂ ካብ ላዕሊ ናብ ታሕቲ ድዮም ጎስጓስ ገይሮም ኣብ ከተማታት ናቶም ተወከልትን ህዝብን ክጥርንፉ፣ ከመይ ናብ ህዝባዊ ምንቅስቃስ ክኸድ ተኸይኑሲ፣ ከመይ ገይሮም እዮም ሞባላይዝ ክገብርዎ ነቲ ህዝቢ? ከመይ ገይሮም እዮም ጎስጓስ ክገብሩ? ኣብዚኦም ግርጥ ተትገብረልና ጽቡቕ ነይሩ። ዕጽዎም ማይክ። ቀጽል፣ ቀጽል። ሕራይ፣ ሕራይ፣ ብጣዕሚ ኣገዳሲት ሕቶ እያ። ሓቂ እዩ። እዚኦም ካብ ኩለን ሃገራት ዝመፁ እዮም። እዚ ንገብር እንከለና እቲ ኮኦርዲኔት ዝገብሩ ዝነበሩ ንኩሎም ኮንታክት ድሕሪ ምግባር በቲ ንጥፈታት ናቶምን በቲ ብቅዓትን ተራእዩ ዝተወሰኑ ሰባት ብዝሕ ዝበሉ ተሓፅዮም። ካብቲኦም ሕፁያት ከዓ ምርጫ ተገይሩ ዝተመረፁ እዮም እዚኦም። ሕጂ ካብ ከተማኦም ወይ ካብ ሃገሮም ተወኪሎም ዝመፁ ግን ኣይኮኑ። ሕጂ ከምቲ ዶክተር ዝበልካዮ እቲ ስራሕ ካብ ላዕሊ ንታሕቲ ዝኸውን ዘሎ ማለት እዩ። ብላዕሊ እቲ ካብ ኩሉ ዝመፀ ነቲ ፕላትፎርም ናይዚ ምንቅስቃስ ምስ መስረተ ሕጂ ክሳብ ታሕቲ ንሃገራት በቲ ወከልቲ ይኹን በቲ ቤት ፅሕፈት ማንዴት ተዋሂብዎ ዘሎ፣ ሓላፍነት ተዋሂብዎ ዘሎ ነዚ ጥምራፌታት ከወሃህድ ተዋሂብዎ ዘሎ በቲ ሓገዝ ኣብቲ ሃገራት ዘለዉ ኣባላትና እዚኦም ጥራሕ ኣይኮኑን፣ ብዙሓት ኣለዉ። ካልኦት ኣባላት ኣብቲ ቤት ፅሕፈት ኣብቲ ምንቅስቃስ ዘለዉ፣ እቲኦም ኣባላት ኣብቲ ምንቅስቃስ ዘለዉ እውን ናቶም ተራ ኣለዎም። ባይቶ ከምኡ። ስለዚ ምስቲ ቤት ፅሕፈት ፈፃሚት ቤት ፅሕፈት ዘለዉ መራሕቲ ኮይኖም ኣብቲ ባይቶ ዘለዉ ምስቲኦም ካልኦት ኮይኖም ንታሕቲ ገፅ እዩ ካብ ታሕቲ ካብ ላዕሊ ክኸይድ። ስለዚ ሕጂ ኣብ ከተማታት ተወዲበን ምውህሃድ ፈጢረን ምርሕነት ዝፈጠራ ክሳብ ሕጂ የለዋን። ፎር ሹር ኣብዚ ብዙሓት ኣለዋ ኣብ ከምኡ ዝሰርሓ ዘለዋ ሃገራት ወይ ከተማታት። እዚ ግን ከምቲ ዝበልካዮ ካብ ላዕሊ ንታሕቲ ገፅ እዩ ዝኸይድ ዘሎ። ተወኪሎም ግን ዝመፁ ኣይኮነን ካብቲ ከተማኦም። ቴንክ ዩ ዶክተር። ቴንክ ዩ። ኡስታዝ ኣሚር ናባኻ። ኦኬ፣ ሽክራን ኡስታዝ ነቢል። እቲ ተወኪሎም መፂኦም እዮም ትብል ዘለካ መሽ ሕቶ ናትካ ኣይሰማዕኳን ፀኒሐ። ኣነ ተወኪሎም መፂኦም ድዮም ናብኡ ከይዶም ሲ ህዝቢ መሪፅዎም ድስ ዋላስ ከመይ እዩ እቲ ምንቅስቃስ ጀሚሩ? እቲ ብጉባኤ ማለት እዩ። اوكي، شكرا. السؤال كان موجود من الدكتور نبيل، هو تكوين أو كمان اختيار المجلس، هل الأعضاء اللي حضروا لاختياره كانوا مفوضين من مناطقهم ولا كيف كان، كيف اخترتوا الطريقة؟ والإجابة كانت سؤال مهم جدا، لكن نحن ما عندنا أو كمان ما في جهة أو كمان من فوق لتحت زي ما قال، يعني، أو كمان أول شيء تتكونت بمجموعة معينة، تكونت هذا حركة الأحداث، ثم بعدها كونت نفسها وتتحرك لاتجاه شعبها. ولذلك ما ليس لدينا أيضا فروعات إلا بعض المناطق ممكن قاعد تأسس نفسها، لكن في المرحلة دي كانت المجلس هو من الأنشطة أو كمان الناشطين في كانوا تأسيس في. شكرا. شكرا ኣሚሮ። ኦኬ፣ ክንቅፅል ኡስታዝ። ኦኬ፣ ሕራይ ዶክተር ነቢል። ኣብዚ ሕጂ ክነቕርቦ ዘለና ሕቶ ንክቡር ሓው ረመዳን ክስታይ ከብሎ ዘለዎ ሓፈሻዊ ናብ ኣብ ባይታ ዘሎ ሕቶታት እሞ እዚ ገዛ ከዓ ከም ኣብ ናይ ሜድያ ኣስተናጋዲ ናይቲ ካልኦት ሕቶታት እውን ሒዙ መፂኡ ንምብርሂ ዝቕርብ ዘሎ ሕቶታት እዩ። ግን ካብ ቀዳማይ ሕቶ ክጅምር። ቀዳማይ፣ ምንቅስቃስ ኣዳል ናይ መንእሰያት ምንቅስቃስ ድዩ ወይስ ሓደ ኤርትራዊ ምንቅስቃስ ኣብቲ ዝነበረና ከዋክብቲ ንበሎም ወይ ዝነበሩና ውድባት ንበሎም ሓደ ሓድሽ ውድብ ዲና ንርኢ ዘለና ወይ ዝፍጠር ዘሎ? ካብዚኣ ሕቶ እዚኣ ተበጊስና ካልእ ሕቶታት ክህልወና ይኽእል። سؤالي طبعا، السؤال الذي نطرحه هنا هو سؤال يعني يطرح في الساحة ويحتاج إلى استفسارات، فبالتالي نحن أيضا كاتجاه يعني نقوم بطرح آراء لجهات مختلفة في هذه المنصة، في هذا الزوم أيضا. نتلقى أسئلة كتار من الساحة التي تحتاج إلى استفسارات، فبالطبع ليس هو أسئلة للزوم. فأولا سوف نبدأ، حركة أدال، هل هي يعني حراك شبابي أم هو، طبعا في الساحة الإريترية عندنا تنظيمات، البعض منها هي حراك، البعض منها هي أحزاب، البعض منها هي تنظيمات، فبالتالي هل هو يعني مولود جديد، تنظيم إريتري جديد في الساحة أم ماذا؟ تفضل أستاذ. شكرا أستاذ ግርማይ። ምንቅስቃስ ኣዳል ንለውጢ ውድብ ኣይኮነን፣ ህዝባዊ ምንቅስቃስ እዩ። ከም ተቐዲመ ዝበልክዎ፣ ነቲ ብኮታት ዘሎ ክምልእ ዝተፈጠረ ምንቅስቃስ እዩ። እንታይ እቲ ብኮታት እንተኢልና፣ ከም ተቐዲመ ጠቐስክዎ፣ መንእሰይና በብዝመሰሎ ክጓዓዝ ፀኒሑን ኣሎን ማለት እዩ። ስለዚ ነዚ ቃልሲ ንምምእካል ከም ተቐዲመ ዝበልክዎ ምስ መንእሰያት ብምስልጣንን ጋይድ ብምግባርን፣ ከም ዝግባእ እቲኦም መንእሰያት ነቲ ሃገራዊ ኣተሓሳስባ ምስ ተዓጠቁ ዳይረክትሊ ኦር ኢንዳይረክትሊ ኣብ ውሽጢ ኤርትራ ከም ዘለዎ ክበፅሕ እዩ እቲ ናትና ኤክስፐክቴሽን። ኣብዚ ንሕና ብሓድነት ሃገራዊ ኣተሓሳስባ ሒዝና እንተዘይተጓዒዝና፣ ህዝቢ ኤርትራ ውሽጢ ዘሎ ንባዕሉ ንመን ከም ዝጠፍእ ከም ዝሰምዕ እውን ስለ ዝጠፍኦ ስለ ዘሎ፣ ንሕና እዚ ቃልሲ ክምእከል ክኽእል ኣለዎ፣ ክወሃሃድ ክኽእል ኣለዎ ኢሉ ዝተፈጠረ ህዝባዊ ምንቅስቃስ እዩ። ፍሉይ ናይ ውዳቤ ኣተሓሳስባ፣ ናይ ውድብ ኣተሓሳስባ ዘለዎ ኣይኮነን። ንኩሉ ህዝቢ ኤርትራ፣ ምስ ኩሉ ህዝቢ ኤርትራ ኮይኑ ክሰርሕ እሞ ነቲ ኣተሓሳስባ፣ ነቲ ቃልሲ ዝግበር ዘሎ ከማእክል ኣማእኪልና ከዓ ነቲ ስርዓት ኣይዞሌት ጌርና ቀልጢፍና ኣብቲ ውሑስ ለውጢ ንምብፃሕ ዝመፀ ምንቅስቃስ እዩ። ኩሉ ግዜ ለውጢ ጥራሕ ንብል፣ ድሕሪ ለውጢ ከምዚ ሕጂ ዘለናዮ እንከለና ለውጢ እንተመፂኡ፣ እቲ ለውጢ ከ ውሕስነት ኣለዎ ድዩ ዝብል ሕቶ እውን ክምልስ ኢሉ ዝመፀ ምንቅስቃስ እዩ ማለት እዩ። ነቲ ስርዓት ምእላይ ጥራሕ ዘይኮነ፣ ድሕሪ እቲ ስርዓት ምኻድ ክጋጥመና ንዝኽእል ብድሆታት እውን ከፅንዕን ንምብድሆም ክሰርሕን ኢሉ ዝመፀ ምንቅስቃስ እዩ። ኣቀዲመ እውን ኢለ ፀኒሐ፣ በይኑ ድዩ ነዚ መንገዲ እዚ ክኸዶ፣ ዓቕሚ ከለዎ ድዩ ንዝብል፣ ኩለን ሃገራውያን ሓይልታት ንዲሞክራሲያዊ ለውጢ ዝሰርሓ ዘለዋ ሃገራዊ መትከላት ዝኽተላ ምስኦም ኮይኑ እዩ ክሰርሕ መፂኡ ዘሎ ማለት እዩ። ግን ነቲ ሕቶኻ ብሕፅር ዝበለ፣ እዚ ውድብ ኣይኮነን፣ ህዝባዊ ምንቅስቃስ እዩ። ናይ መንእሰያት ጥራሕ ዝብል ኣይኮነን፣ ንኩሉ እዩ ዝጥንሮ፣ ዋላ ዓበይቲ ዋላ ንኣሽቱ። ግን ኣብ መንእሰያት ዘተኮረ፣ ብምንእሰያት ከዓ ዝምራሕ። ምናልባሽ ንስኻ ደኣ እሞ መንእሰይ ዲኻ ገለ ከይትብሉኒ፣ ግን ኣነ ኣሽኪዓት እየ ዘለኹ ምስቲኦም መንእሰያት እምበር ካልኦት ኩሎም ንኣሽቱ መንእሰያት እዮም ኣብቲ መርሕነት ዘለዉ። Thank you. ኦኬ። ከተርጉማ ግርማ ከለኻ። الإجابة أول، قطعا نحن لسنا تنظيم سياسي، بل إنما نحن حراك جماهيري، لأنه ظهرت في الساحة ثغرات، والكل، بالذات الشباب، أصبح يتوجه ويعمل ويسرح حسب هواه. فبالتالي رأينا هذه المسألة وخطورتها للمستقبل، فقمنا بفكرة أنه إنشاء حراك يأطر وينظم ويرشد الشباب في الاتجاه الوطن وفي تفكير وطني. ولكن أيضا نحن، هل نحن لوحدنا الذي سوف نقوم بهذه المهمة؟ قطعا أيضا لا، نحن سوف نقوم بهذه المهمة مع كل الاتجاهات السياسية أو الحراك أو المنظمات التي تعمل في الساحة والتي تتناغم مع مبادئنا، أي هي تكون مبادئها مبادئ وطنية، فبالتالي العمل مع هذا الاتجاه. هذه واحد جانب. والجانب الآخر هو عزل النظام وإزالته، العمل من أجل عزل النظام وإزالته. أيضا هنا يجب أن تخطر على بال الجميع إنه ماذا بعد التغيير؟ أيضا هذا الحراك ليس هو فقط العمل من أجل إزالة النظام أو عزل النظام ثم إزالته، بل إنما بعد التغيير أيضا ماذا يجب أن نفعل؟ وهذه طبعا سوف نتحرك فيها. فأيضا هذا الحراك لا يقتصر عمله كله في عزل النظام وإزالته. أيضا هنا الشباب، طبعا تركيزنا أصبح في الشباب. نحن لسنا حركة شبابية، لكن نعنى بالشباب، لأنه الشباب يجب أن يثقف بتثقيف وطني، وأن يسلح بسلاح وطني حتى أن يكون مواطن صالح. وأيضا أكرر وأؤكد أنه كل ما نريد أن نقوم به ليس لوحدنا، بل مع فرقاؤنا في الساحة وفي الوطن. ሽኩራን ኡስታዝ ግርማይ። እሞ ኣነ መቐፀልታ ክገብረላ እሞኒ ድሓር ናብቶም ካልኦት ክንከይድ። ኡስታዝ ረመዳን፣ እንታይ ገለገለ ሰባት እንታይ ክብሉ ይኽእሉ እዮም? ህዝባዊ ምንቅስቃስ ዘለዋ ኣብ ባይቶ እንከለዋሲ ንምንታይ ሓድሽ ህዝባዊ ምንቅስቃስ ኣድላይ ኮይኑ ዝብል ሕቶ ክህሉ ይኽእል እዩ። ከምኡ ጥራይ ዘይኮነ እቲ ጋብ ራእይ ዝበሃል ዘሎ ቁሩብ መግለፂ ተዝበልና ነርካ እንታይ ዓይነት እቲ ዝበልካዮ፣ ምስቲኦም ዘለዉ ኮይንካ ምስቶም ዘለዉ ህዝባዊ ምንቅስቃስ ኮይንካ ክስራሕ ኣይኽእል ዶ ነይሩ ኣብ ክንዲ ሓድሽ ምምስራት? ሓደ እዚ እዩ። ካልኣይ ከዓ ምስቶም ካልኦት ውድባት ወይ ሃገራውያን ህዝባዊ ምንቅስቃስ ኮይንካ ክስራሕ እዩ ክእል እዩ ሞኒ ንኡ በይኑ ዝፍፅሞ ነገር ኣይኮነን ዝብል ሰሚዐ ነይረ። ሕጂ ኣብ ዝሓለፈ ተመክሮታት ህዝባዊ ምንቅስቃስ ኣብ ክንዲ ንዐን ጠርነፍቲን ወይ ቸክ ኤንድ ባላንስ ዝገብራ ኮይነን ከም ተፃመድቲ ወይ ከም ብርኪ ናይቲ መራሕነት ዝምስረት ወይ ናይቲ ፅምዶ ዝምስረት ክደልያ ክኾና ደልየን ነይረን። ኣዳል ከ ከምኡ ሓሳብ ድዩ ዘለዎስ ዋላስ እንታይ እዩ እቲ ምሕዝና፣ ከመይ ዓይነት ምሕዝና እዩ ክገብር ደሊ ዘሎ ምስተን ካልኦት ውድባት፣ ሃገራውያን ውድባት? Thank you, thank you ዶክተር። እቲ ምንቅስቃሳት በቲያ ቀዳመይቲ ሕቶኻ ክጅምር፣ ካልኦት ምንቅስቃሳት ኣለዋ እንድየን፣ ምስአን ኮይኑ ዘይስራሓሉ ምክንያት እንታይ እዩ? እንታይ ኮይኑ እዩ ካሊእ ምንቅስቃስ መስሪቱ ዝብል፣ የስ፣ ዝተፈላለየ ምንቅስቃሳት ነይረን እየን። ምንቅስቃስ ሸባብ ልሙስተቅል ነይሩ፣ ምንቅስቃስ ስዌስራ ዝበሃል ነይሩ፣ ምንቅስቃስ 24 ማዮ ዝበሃል ነይሩ፣ ምንቅስቃስ ይኣክል ዝበሃል ነይሩ። ኣለዉ እውን ክሳብ ሕጂ። ሕጂ ተዓፀወ ኣብ ምንቅስቃስ ኣብ እቲ እንታይ እዩ እቲ ኣብ ደንበ ተቃውሞ ኤርትራ ድዕፆ ቤት ፅሕፈት የለን። ይኽፈት እምበር ኣይዕፆን እዩ። ግን ኣድማዒ ስራሕ ገይሩ ድዩ ኣይገበረን እዩ እቲ ሕቶ ማለት እዩ። ሕጂ እዚአን ኣነ ንባዕለይ ኣቐዲመ ኣብቲ ማእተዊ ነፍሰይ የላሊ እንከለኹ ኣብ ይኣክል ይሰርሕ ከም ዝነበርኩ፣ ብምርሕነት ደረጃ ይሰርሕ ከም ዝነበርኩ ሓቢረ ፀኒሐ ማለት እዩ። ሓደ ምንቅስቃስ እዩ ነይሩ ማለት እዩ። ሃገራዊ ምንቅስቃስ እዩ ኢልና ኣሚንና ከዓ ኣብኡ ንሰርሕ ነና ኢና። እንታይ እዩ ኮይኑ ንዝብል፣ ከም ዝግባእ ኣድማዒ ስራሕ ገይሩ ድዩ ንዝብል እቲ ኩነታት እዩ ዝምልሶ፣ ኣነ ኣይኮንኩን ዝምልሶ። ምክንያቱ እንተሪኢኻ እንታይ ኢኻ ትርኢ? ሓደ ንሓንቲ ቀቢላ ሒዙ ወፅእ ከም መራሒ በቃ ናይቲያ ቀቢላ በይኑ እዩ ኪድ ዝበሎ፣ በቃ ካብ ዓራቱ ተንሲኡ ሰልፎኑ ወሲዱ ከም መራሒ ቀቢላ፣ ከም መራሒ ናይ ሓደ ሃይማኖት፣ ከም መራሒ ናይ ሓደ ኣውራጃ ኮይኑ ነዚ ከማእክሎ ስለ ዘይከኣለ እቲ ቅድሚ ሕጂ ዝነበረ ንህዝቢ ዝውክል ምንቅስቃሳት፣ ህዝባዊ ምንቅስቃሳት፣ ውድብ ውድብ እዩ፣ ስነ ሓሳብ እዩ ዘለዎ። እቲ ህዝባዊ ምንቅስቃሳት ግን ነዚ ክምልሶ ስለ ዘይከኣለ ነዚ ንምምላስ ነዚ ንምምእዛን ዝተመስረተ ምንቅስቃስ እዩ ማለት እዩ። ስለዚ ምስኦም ኮንካ ምስራሕ ክፅግን ካብ ምኻድ ሓድሽ ብመሰረቱ ፋውንዳሜንታሊ ነቲ ቅኑዕ መንገዲ ሒዙ ዝጅምር ሒዝካ ንሰን እንተለዋ ሃገራዊ መትከል ከዓ ሒዘን እንተቐሪበን ምስአን ዘይንሰርሓሉ ምክንያት የለን። እቲ ቀንዲ ግን እንታይ እዩ? ምስቲ መትከላት ድሕሪ ዘይሰማማዕ ኮይኑ በበይኑ መትከላት እንተለዎ፣ በበይኑ ኣከያይዳ እንተለዎ፣ በበይኑ መረዳእታ እውን እንተለዎ፣ ፓብሊክ ኦፒኒየን ክትሰምዕ ድሕሪ ዘይትኽእል ኮንካ፣ ህዝቢ ኤርትራ ውሽጡ ዘሎ እንታይ ይዛረብ ኣሎ፣ እንታይ ይደሊ ኣሎ፣ ምስኡ ከመይ ጌርካ ኮሚኒኬት ትገብር፣ ድሕሪ ነዚ ኣብ ግምት ድሕሪ ዘይትእቱ ኮንካ ነቲ ንስኻ ትብሎ ዘለኻ ክሸጦ ወይ ከዓ ህዝቢ ኤርትራ ከም ህዝቢ ኤርትራ ኣብቲ ህዝባዊ ናይ ህዝቢ ኢልካ ዘለካ ኣብኡ ክዓስል ዘለዎ ፕሮባቢሊቲ ብጣዕሚ ትሑት እዩ። ስለዚ ህዝብና ኣብ ውሽጡ ዘሎ ሰራዊትና እውን ከይተረፈ ከመይ ገይሩ እዩ እዚ መልእኽትና ከም ናቱ ከም ቀንዲ ኣካል ናይዚ ምንቅስቃስ ጌርና ኢና ንሓስበ ንሕና። ምንቅስቃስ እዚ እቲ ህዝቢ ውሽጡ ዘሎ ዋላ ህዝብና ንብል እንከለና ባይ ዘ ወይ ኣነ ኩሉ ግዜ ዝብሎ ብምሉእ እዩ፣ ብምሉኡ ህዝቢ እዩ። ህዝቢ ዝበሃል እንከሎ ፖለቲሻን ክኸውን ይኽእል፣ ዝተማሃረ ክኸውን ይኽእል፣ ዘይተማሃረ ክኸውን ይኽእል፣ ወተሃደር ክኸውን ይኽእል፣ ተራ ወተሃደር ሲቪል እውን ክኸውን ይኽእል። ነዚ ብምሉኡ ናቱ ኣተሓሳስባ፣ ናቱ ርእይቶ፣ ናቱ ሕቶ ድሕሪ ኣብ ግምት ኣእቲኻ ድሕሪ ዘይትዛረብ ኮንካ እቲ ክትዕወት ዘለካ ወይ ከተማእክል ዘለካ ዕድል ብጣዕሚ ታሕቲ እዩ። ስለዚ ነዚ ኩሉ ኣብ ግምት ኣእቲና ኢና ንሕና እዚ ምንቅስቃስ እዚ ብፍሉይ በቲ ፓብሊክ ኦፒኒየን ኣብ ግምት ዝኣተወ ሕቶን ርእይቶን ናይ ህዝቢ ሰሚዑ ካብኡ ዝብገስ ስራሕ ክገብር ተበጊሱ ዘሎ ምንቅስቃስ እዩ። ስለዚ እዚኣ ካብቲ ካሊእ ፍልይ ተብለና ኮይኑ ይስማዓኒ። እቲ ካሊእ ናይ ውድባት ናይ ካልኦት ምስ ምንቅስቃሳት ዝበልካዮ ንሕና ነፍስና ከም ውድብ ዘይኮነ ከም ህዝቢ ኢና ንቆፅራ። ህዝቢ ሕጂ መሰሉ ግቡኡ ክገብር መሰሉ ከዓ ክረክብ ስለ ዘይከኣለ ግቡእናን መሰልናን ክንረክብ ነዚ ስርዓት እዚ ከምኡ ስለ ዝኸልኣና ክንፀል ክኽእል ኣለዎ ካብ ህዝቢ ኢና ንብል ዘለና ንሕና። ኩሉ ህዝቢ ክርድኦ ክኽእል ኣለዎ። ወተሃደር እንተኮይኑ ለሚኑ ዘይኮነ ባዕሉ ካብ ባንኩ ክምርዖ ክኽእል ኣለዎ። ካብ ባዕሉ ካብ ባንኩ ካብቲ እሱ ዝሰርሖ ዝስዕሮ ዘሎ ደቂ ከዕቢ ክኽእል ኣለዎ። ከምዚ ኢና ንብል ዘለና። ወተሃደራትና ነዚ ተረዲኦም ኣካል ናይዚ ቃልሲ ኮይኖም ነዚ ስርዓት እዚ ክንፅልዎ ክኽእሉ ኣለዎም። በዚ መንገዲ ጥራሕ ኢና ከዓ ነዚ ስርዓት ክንስዕሮ ንኽእል። ስለዚ ንሕና ብከምዚ ኣገባብ ምስ ህዝብና ኩላትና ብሓንሳብ ኮይና ክንዛረብ ንኽእል ኣለና። እቲ ፃዕሪ ዝበሃል እቲ ውሁድ ስራሕ ንብሎ ዘለና ኣነ ብወገነይ ይርእዮ እንከለኹ ውድብና እውን ወይ እቲ ምንቅስቃስና እውን ዝርእዮ እንታይ እዩ? ቃልሲ ኢና ነካይድ ዘለና። ቃልሲ ከዓ ኩሉ ኤርትራዊ በብዓቕሙ ከበርክተሉ ክኽእል ኣለዎ። ለውጢ ምስ መፀ ናይ መርሕነት ትቃምት ወይ ገለመለ የብልናን። እንታይ ኢና ግን ንገብር? ቸክ ኤንድ ባላንስ ሙአሰሳት ትካላት ክህልዋ ስለ ዘለወን ንባዕሉ እውን እቲ ሓደ ዲክታተር ካሊእ ክመፅእ ፕሮባብሊቲ ስለ ዘሎ ነዚ ዲክታተር ካሊእ ከይመፅእ እውን ናትና ሓላፍነት ከም ህዝቢ እንታይ እዩ? እዚ ናትና ሓላፍነት ይኸውን። እቲ ካሊእ ናይ ፖለቲከኛታት ዝሰርሕዎ ናይ ውድባት ዝሰርሕዎ ካሊእ ካሊእ ይኸውን። እዚ ግን እንታይ እዩ? ውድባት ቅድሚ ሕጂ እውን ብዙሕ ግዜ ፈቲኖም ብሓንሳብ ኮይኖም። ንሕና ግን ንብል ዘለና ሓደ ናይ ህዝቢ ፕላትፎርም እዩ ተቐሪቡ ነዚ ስርዓት ኣብ ምእላይን ድሕሪ እዚ ስርዓት ክመፀና ዝኽእል ብድሆታት ወይ ምስቲ ምፍራስ ናይ ስርዓት ዝመፅእ ክኸውን ይኽእል እዩ። ንሪኦ ኣለና እቲ ከባቢና እንታይ ይመስል ኣሎ። ሱቕ ኢልካ እዚ ስርዓት ጥራሕ ይኺደልና ድሕሪ ኮይኑ ምስ ስርዓት ምኻድ እንታይ ክመፅእ ከም ዝኽእል እውን ኣብ ግምት ክነእትዎ ክንኽእል ኣለና። ስለዚ እቲ ስርዓት ይኸይድ እንከሎ እንታይ ከጋጥመና ይኽእል? ንኡ ኸ ከመይ ጌርና ንብድሆ? ስርዓት ምስ ከደ ከመይ ጌርና ንቅድሚት ንስጉም? ከመይ ጌርና ኣብ ኮንስቲቱሽናል ጋቨርንመንት ከመይ ጌርና ንሰጋገር ንዝብል እውን ብሓንሳብ ኮንካ ከም ህዝቢ፣ ህዝቢ ክፈልጦ ክእል ኣሎ። ውድባትና ዝገብርዎ ዘለዉ ህዝብና ይፈልጦ ድዮም? ምክንያቱ ፎር ኤግዛምፕል ሓደ 20 ውድብ እንተለዋ ነናተን ፕሮግራም ኣለዋ። ህዝቢ ይፈልጦ ዶ? ነቲ ፕሮግራማት ከ ናይ 20 ውድባት ፕሮግራም ኣየናይ ኢሉ ክሕዞ? ስለዚ ህዝብና ሓደጋ ከም ዘይወርዶ፣ እዚ ስርዓት ይኸይድ እንከሎ ሓደጋ ከም ዘይወርዶ ክፈልጥ ይኽእል ኣሎ። ህዝብና ካበይ ዝመሃር ዘሎ? ካበይ ዝዕዘብ? ካብ ጎረባብቲ ሃገር እዩ። ሊብያ እንታይ ትመስል? ሱዳን እንታይ ትመስል? የመን እንታይ ትመስል? ካሊእ እንታይ ትመስል? እዚ ብምሉእ ይዕዘብ ኣሎ። ስግኣት ይወርዶ ኣሎ። ስለዚ ስእሊ ክህልዎ ኣለዎ። ንህዝብና ከምዚ ዕድል ኣለካ፣ ኣብ ሓደጋ ኣይትወድቕን ኢኻ ኢልና ንፁር ዝኾነ ስእሊ ክንህቦ ክንክእል ኣለና። ነዚ ክንገብር ከ እንታይ ክንገብር ኣለና? ከም ህዝቢ ክንሰርሕ ክንክእል ኣለና። ከም ፖለቲከኛታት፣ ከም ገለ ናይ ገለ ዘይኮነ፣ ከም ህዝቢ፣ ከም ናይ ህዝቢ ወከልቲ ከመይ ጌርና ንህዝብና ንፁር ዝኾነ ስእሊ ንህቦ፣ ከመይ ጌርና ኣካል ናይዚ ቃልሲ ንገብሮ፣ እዚ ከም ሓደ ቀንዲ ኣጀንዳ ናይዚ ምንቅስቃስና ወሲድና ንሰርሓሉ ዘለና እዩ። እቲ ካልእ ግን ምስ ኩሉ ክንሰርሕ ሕጂ እውን ድልዋት ኢና። ምስ ኩሉ በዚ ኣገባብ ርእይቶ ናይ ህዝቢ፣ ሕቶ ናይ ህዝቢ ኣብ ግምት ኣትዩ ካብኡ ተበጊሱ ክሰርሕ ንዝደሊ ምስኡ ክንሰርሕ ምስ ኩሉ ድልዋት ኢና። ሕጂ እውን ማለት እየ። ቴንክ ዩ። ቅሬታ ዝወስዳ መስለኒ። ፅቡቅ። ኡስታዝ ግርማይ ናባኻ። هذا إذا ترجمة. أوكي. طبعا السؤال كان الحراك الشعبي الذي، طبعا كان هناك وجود حراك شعبي من قبل، فبالتالي ما هو الداعي إلى إنشاء أو خلق حراك شعبي آخر؟ هل ما كانوا يقومون به من قبل تلك الحراك الذي كانت موجودة في الساحة أصبحت غير جديرة وغير فعالة أم ماذا؟ وما هي أيضا طبيعة العلاقة ما بين الحراك الشعبي وبين كل الحركات والتنظيمات السياسية الموجودة في الساحة؟ فالرد كان، بالطبع نحن نعلم أن هنالك كانت حراك جماهيري أو حراك شعبي موجود باسم حراك شباب المستقبل، أيضا حراك 24 مايو، وأيضا حراك يأكل. لكن كل هذا الحراك لم تفي بالغرض حسب رأينا نحن، أو حسب ما موجود في الساحة أو ما رأيناه في الساحة. كنت أيضا أنا عضو في حركة يأكل بمنصب قيادي، ولكن نحن رأينا كل هذه الحراك الذي كانت في الساحة وما كانت تقوم به، كثير من الأشياء التي رأيناها قد لا ترقى إلى المستوى الوطن، أو لأنه تلقى كثير منها إلى دون الوطنية، سواء كان على مستوى، تتحدث على مستويات أقاليم أو على مستويات طوائف وإلى آخره. فكل هذه الأشياء كانت من الدوافع التي دفعتنا لقيام بهذا الحراك. وأيضا رأينا أنه لا يمكن، يعني حتى لو إن كانت هنالك محاولات للإصلاح تعذر الإصلاح. فنحن الحراك الذي نقوم به اليوم بالاختصار هو أولا، يعني كلنا، الحراك الذي كانت في الساحة لم تصل إلى أصواتها إلى الجماهير، ولم تتحدث بنبض الشارع الإريتري، ولم يكون دقاتها نفس دقات القلب الشعب الإريتري وجيشه المدافع. لم نصل إلى هذه الجماهير، فبالتالي هذا أيضا كان من ضمن الدوافع. فقمنا، جاءت فكرة إنه تأطير وتثقيف الشباب، ثم إرسال رسائل واضحة للشعب الإريتري في الداخل والخارج بما فيهم المقاتلين. هذه جانب. والجانب الآخر نحن بنركز إنه ليس فقط بعد يعني إزالة وتغيير، كما ذكرت عدة مرات، لكن أيضا كثير من الاتجاهات وكثير من الدول حوالينا قامت بتغيير، لكن ماذا حصل بعد التغيير؟ لأنه لم يكونوا يستعدوا بما فيه الكفاية إلى ما بعد التغيير، فبالتالي أصبح كل ما قاموا به يعني ليس بمستوى الذي كان يطمح إليه الشعب، ولم يأتوا أيضا بالحل الناجع للقضايا التي أصلا ناضلوا من أجلها. فبالتالي نحن أيضا تركيزنا مع تثقيف الشباب، مع إرسال رسائل واضحة للداخل والخارج التي تفهم بكل وضوح إنه هي كل ما نقوم به، كل ما يقوم به الحراك أو التنظيمات، أن يكون بوضوح يصل إلى مسامع الجماهير، وأن نتنفس برئة الجماهير، وأيضا دقات قلبنا أن تكون نفس دقات قلب جماهيرنا. فبالتالي نريد أن نوصل هذه الرسالة بكل وضوح وبكل شفافية. فإذا كان قدرنا أن نوصل هذه الرسالة، بعد ذلك إنه مسألة التغيير ومسألة إزالة النظام سوف لا يكون بعيدا إن لم يكن في متناول اليد. فبالتالي هذا هو تركيز، إرسال رسائل واضحة من خلال العمل، أيضا تثقيف وإعداد الشباب لكي يتحمل مسؤولياته الوطنية، ثم إزالة النظام، ورؤيتنا أن تكون واضحة ما بعد إزالة النظام، أيضا إقامة نظام يكون يقوم بالقيام في إريتريا بكل الأشياء اللي نرى، أن يكون نظام شفاف، أن يكون نظام يعني مؤسساتي، أن يكون القانون هو فوق كل شيء. في كل هذه المسائل التي تنتظرنا فيما بعد إزالة النظام أيضا هي موجودة في برامجنا وفي رؤيانا. أما فيما يخص العمل مع الآخرين، هو كما ذكر أنه لا بد من العمل مع كل الاتجاهات الوطنية ما دامت هي تسعى لإزالة النظام، وثم الإتيان بتغيير الذي ينشد إليه شعبنا أو الذي يتطلع إليه شعبنا ويحمي مصالح شعبنا. فبالتالي مع كل هذه الاتجاهات نحن سوف نقوم بالعمل. دكتور نبيل. أستاذ دكتور نبيل. كيف؟ تفضل أستاذ أبو ناصر. ኣሎ ሕቶ ካብ ላይፍ ምስ ሕቶኻ ዝኸይድ። السؤال من الأستاذ إبراهيم سليمان، وبيقول السؤال: هل حراك أدار يرى أن التنظيمات المعروفة الموجودة في الساحة فشلت في تغيير النظام أو الواقع؟ وأيضا يرى هل أن التنظيمات نفسها فشلت في احتضان الشباب، أم أنتم بديل للتنظيمات السياسية؟ تفضل أستاذ جرماي. ሕቶ ካብ ሓው እብራሂም ብፌስቡክ ኣቢሉ ዝመፀ እዩ። ምንቅስቃስ ኣዳል ነቶም ቅድሚኡ ዝነበሩ ውድባትን ሰልፍታትን ከም ዝፈሸሉ ዶ ይርእዮም? ስለዚ ንሳቶም ስለ ዝፈሸሉ ድዩ ንሱ መተካእታ ኮይኑ ዝመፅእ ዘሎ? ካልእ وفشلوا كذلك في احتضان الشباب. ወይ እውን ንሳቶም መንእሰያት ንምሕቋፍ ዓቕምን ክእለትን ስለ ዘይብሎም ድዮም ብዛዕባ መንእሰያት ምሕቋፍን ምልዕዓልን ምምሃርን ምስልጣንን እዚ ምንቅስቃስ ዝዛረበሉ ዘሎ በዚ ምክንያታት እዚ ድዩ? وهل حراك أدال يمثل بديل لهذه التنظيمات القوى السياسية؟ ምንቅስቃስ ኣዳል መተካእታ ናይቲ ኩሉ ናይቲ ዘሎ ምንቅስቃሳትን ውድባትን ድዩ? شكرا أستاذ ግርማይ። ዕቑባ ክምለሰካ እየ እዚኣ ምስ መለሳ። ናተይ ሕቶ ልክዕ ንዑ ዝመሳሰል እዩ። ወስኸለን ድሓን ወስኸለን። شكرا شكرا። የቐንየልና ሓው ሮመዳን ሸካይ ኣብዚ መፂኻ ሓድሽ ምንቅስቃስኩም ከተላልየና ምብቃዕካ። ምዛ ናተይ ሕቶ ምናልባት ሰለስተ ሕቶ ክኾና ክእላ እየን፣ ግን እዛ ዝሓተተካ እዚ ኣቐዲሙ ሓው እንታይ ኮይኑ ይስማዓኒ፣ ንስኹም ምንቅስቃስ ቀዳማይ ነገር ምንቅስቃስን ውድብን ዝበሃል ዋላ ሓንቲ ፍልልይ ንዓይ ኣይርእየሉን እየ። ኢንፋክት ካብ ውድብ ዝለዓለ ከማን ኣጠራንፋ ኣለኩም በቲ ተንቀሳቂስኩሞ ዘለኹም ባይቶ 27 ፈፃሚ ሽማግለ ሸውዓተ ካብ ዝኣመሰለ ውድብ ንላዕሊ ምንታይ እዩ ውድብ? ሕጂ ድሓንስ በኋላ ምንቅስቃስ ኢና በለን። ሕጂ ሓደ እኩባት ሰባት ሓደ ምንቅስቃስ ሓድሽ ክጅምሩ ከለዉ ነቲ ዘሎ ምንቅስቃስ ብጭራስ ኣይሰርሕን ኣሎ ስለ ዝኣመኑ ጥራሕ። ሕጂ እዚኣ እምነትኩም ሓው ረመዳን ዘለዋ ምንቅስቃሳት ኣይሰርሓን እየን ዘለዋ እሞ ንሕና ከነዕርየን ኣለና፣ ናትና ሓድሽ ምንቅስቃስ ጀሚርና ካብ ምባል ዝተበገሰ ድዩ ምንቅስቃስኩም? ከምዚ እንድሕር ኮይኑ ትፈልጥ ኢኻ ይብል ኣነ። ኣብዚ ሕጂ እዋን ዓብዪ ናይ መንእሰያት ምንቅስቃስ ኣሎ፣ whether we like it or not። እዚ ምንቅስቃስ ብርጌድ ንሓመዱ ዝበሃል ዕግበት ኣብዚ ብርጌድ ንሓመዱ ዝበሃል ምንቅስቃስ ስለ ዘይብልኩም ዲኹም ሓድሽ ዋላ ነዚኦም ዲኹም ከተማእዝንዎም? ካብታ ቀንዲ ዝበልካያ ዝሰማዕኳ ስኒ መንእሰይ ንምምእዛንን ንምንቃሕን ኢኻ ኢልካ ኖ። እዚ መንእሰይ ኣብ ሕጂ ዘሎስ ብጭራስ ዘይነቕሐን ዘይተማእዘነን ስለ ዝኾነ እዩ በዚ ውድብና ጌርና ከነማእዝኖ ትብሉ። ቀዳማይ ነገር እንታይዎት ስለ ዝኾንኩም ንስኹም ንነብስኹም ሲ እንታይ ስለ ዝገበርኩም ኢኹም ንሕና ኢና ዝበለፅና ከነማእዝንን ከነነቅሕን ኢልኩም ተበጊስኩም ማለት እዩ? ካልኣይ እስኪ ምናልባት ኣነ ሃላይ በለኒ ዋላ ዓሻ ከማን ክትብለኒ ትኽእል ኢኻ። ንዝኾነ ይኹን ምንቅስቃስ ከምኡ ስለ ዘይንሓትት ኢና። ክንደይ ኣባላት ኣለዎም? ሪሊ ብግሉፅነት ክንደይ ኣባላት ኣለዎም? ሕጂ ብከምኡ ምስ እንኸይድ ኢኻ እቲ ዝበለፀ ንዓና ክውክሉና ወይ ከዓ ከንቀሳቅሱና ወይ ኣነ ከማን ክሕወሶ ኢለ ክብገስ እንድሕር ኮይነ የቐንየለይ። እዚአን ዳሕራይ ምናልባት ክምለስ ዝኽእል ይኸውን። Thank you. Thank you ዕቁባይ። ክትትርጉመን ኡስታዝ ግርማይ ኦ ድሓር ኣብኡ ከለኹም? እወ፣ ብሕፅር ዝበለ መመላእታ ናይቲ ዝነበረ እንትን ድያ። سؤال الأستاذ عقباي هو عندما تقوم جهة ما إنشاء تنظيم جديد، يعني هل ذلك بالطبع هو إقرار بفشل الآخرين؟ هل أنتم يعني لديكم نفس التفكير أنه الآخرين فشلوا في مهامهم، فبالتالي لابد من إنشاء تنظيم جديد؟ هل انطلقتم من هذه الفهم ومن هذه الرؤية؟ أيضا، هل برامجكم أيضا في هنالك في الساحة اليوم، شئنا أم أبينا، حراك جماهيري المعروف باسم برجيد نحمدو، طيب، وهم شباب، وأيضا أنتم تعملوا في تثقيف وتوجيه الشباب. هل برامجكم التثقيفية والتوجيهية تضم هذه الاتجاهات؟ أيضا، خذني على قد حالي، وممكن أن أسأل، يعني كيف أنتم وصلتوا إلى هذه المسألة؟ ومن أنتم حتى تقوموا بهذا العمل كبديل للآخرين، وأيضا كتثقيف للشباب؟ هل الآخرين يعني فشلوا في تثقيفهم؟ فكيف أعطيتم هذه الصفة لأنفسكم؟ بيقول. الشيء الثاني أيضا، سؤال قد يكون يعني بسيط جدا، أو ولبساطته، إنه يعني كم يصل يعني عدد أعضائكم، إذا كان تسمح أن ترد على هذا السؤال. وهذه هي الأسئلة أعتقد، مع إضافة، مع بقية الثلاث أسئلة اللي كانت موجودة، ممكن تلخصها وتجيب عليها أستاذ. Thank you, thank you. የቐንየለይ። ዝረሳዕኳ ኣላ ግርማይ፣ ምናልባት ክምልኣ ዶ? ሓንቲ ዝረሳዕኳ? ሶሪ፣ ኦሬጋ። ተመለስ ዕቁባይ ድሓር ምእንታን መምለስ። ሕራይ፣ ሕራይ። ኦኬ፣ thank you. ኦኬ፣ ኦኬ፣ ሕራይ፣ ብጣዕሚ ኣገደስቲ ሕቶታት እየን። በቲ ናይ ኦንላይን ካብ ፌስቡክ ዝመፃ ብኣን ክጅምር እየ። ናይ ዕቁባይ እውን ዳርጋ ኣብኡ እየን፣ ምናልባሽ ኣብ መጠረሻ ዝወሰኸር ኣለወን። ሓደ ንኩላትና ንፁር ክኸውን ዘለዎ፣ እዚ ምንቅስቃስና ቅድሚ ሓደ 7 ወርሒ ጀሚሩ ኣብ መፅናዕቲ ፀኒሑ፣ ከም ተቐዲመ ዝበልኩኹም። እዚ ምንቅስቃስ እዚ ከይደግመልክም እምበር፣ እቲ ኩነታት ዝፈጠሮ ምንቅስቃስ ኢለኩም ፀኒሐ። እቲ ኩነታት እንታይ እዩ? ኣብቲ መንእሰያትና ንሕና፣ መን ስለ ዝኾንኩም ኢኹም ንስኹም ትብል እውን ሕቶ ፀኒሓ። ካብኡ ኢና ተፈጢርና፣ ካብቲ መንእሰያት ከምኡ ዝብል ዝፀንሐ እዩ። ብሓንሳብ ኬርና ነዚ ነገራት እዚ፣ እዚ ዝኸይድ ዘሎ ኢንስቲቱሽናላይዝ ንግበሮ፣ ብሓንሳብ ከም ትካል ክንሰርሕ እንተዘይክኢልና፣ በብወገንና ንኸዶ ዘለና ሃሳዪ እዩ። ንህዝብና ኮንፊደንስ ኣይህቦን እዩ። ንስርዓት ስግኣት ኣይኮኖን እዩ። ንመፃኢ እውን ዋላ ንኣና እውን ፋሕፋሕ ከብለና እዩ። ስለዚ ንሕና ከም ትካል፣ ከም መንእሰያት ሓደ ጥርናፈ ጌርና ክንሰርሕ ኣለና ካብ ዝብል ተበገሰ እዩ ማለት እዩ። እዚ እንታይ ማለት እዩ? ብሕፅር ዝበለ፣ መቐፀልታ ናይቲ ዝኸይድ ዝፀንሐ ቃልሲ እዩ። ንኡ ዝትክእ ኣይኮነን፣ ንኡ ፈሺሉ ኢሉ ዝመፅእ ኣይኮነን። ንሶም መንእሰያት ክጥርንፉ ስለ ዘይከኣሉ እውን ኣይኮነን። ምክንያቱ እቲአን ሰለስተ ሕቶታት እሰን ስለ ዝፀንሓ። ንሕና ውድብ ኣይኮንና፣ ውድባት ክንትክእ። ሕጂ ውድባት ዝኾነ ዝተጠርነፈ፣ ስለ ዝተጠርነፈ ጥራሕ፣ ስለ ትካላዊ ቅርፂ ስለ ዝሓዘ ውድብ እዩ ክትብሎ ኣይትኽእልን ኢኻ። ስለዚ ንሕና ነቲ ዝፀንሓ ውድባት ክንትክእ ዝመፀና ኣይኮንና። ፈሺለን እውን ኣይኮናን መፂና። ነዊሕ ግዜ ተቃሊሰን፣ እዚ ከዓ፣ እዚ ሕጂ ዘሎ፣ እሰን ይቅፅላ እንከለዋ፣ እዚ እውን መቀፀልታ ናቱ እዩ። እቲ ጉዕዞ ጌና ኣብ መፈፀምትኡ ስለ ዘይበፅሐ፣ ነቲ ፖለቲካዊ ስነ ሓሳብ ተቐቢልና ኣብኡ ስለ ዘይኣተና፣ ሱቕ ኢልና ኣብ ገዛ ክንውዕል ኣለና ማለት ኣይኮነን። ንሕና ፖለቲካዊ ስነ ሓሳብ የብልና። ፖለቲሻንስ እውን ኣይኮንና። ንሕና ህዝቢ ኢና። ህዝቢ ኢና፣ ግን መሰልና ኣይረኸብናን። ህዝብና ኣብ ደገ ኣይጠዓሙን፣ ኣብ ውሽጢ ኣይጠዓሙን። ስለዚ ህዝብና ኣብ ደገን ኣብ ውሽጥን ዘሎ ተወዲቡ ክቃለስ ኣለዎ ኢልና ዝመፀና ኢና ማለት እዩ። እስቲ ሸባብ ብሓቂ እቲኦም ውድባት ክውድብዎ ስለ ዘይከኣሉ ድዩ ዝብል፣ እዚኣ የስ ኦር ኖ ኢለ ክምልሰላ ኣይክእልን እየ። ክውድብዎ ክኢሎም ድዮም ኣይከኣሉን? ሓደ እቲ ኩነታት ይመልሶ ባዕሉ። ኣብቲ ባይታ ዘሎ ኩነታት ይመልሶ። ኩላትና ንዕዘቦ ዘለና ማለት እዩ። ውድባትና ነቲ መንእሰይ ጠርኒፎሞ ዶ ኣይጠርነፍዎን? ምኽንያታት ናቱ ክህልዎ ይኽእል እዩ። ዋላ እንተዘይጠርኒፎሞ፣ ክጥርንፎ እንተዘይክኢሎም ምኽንያታት ናቱ ክህልዎ ይኽእል እዩ። ስለምንታይ እዩ ከምኡ ኮይኑ? እቲ ሂስትሪ ድዩ? እቲ ካልእ ድዩ? ብዙሕ ምኽንያታት ክህልዎ ይኽእል እዩ። ግን እቲ መንእሰይ ብሓቂ ኣብቲ ውድባት ኣትዩ ኣብኡ ክሰርሕ በቂዑ ድዩ ንዝብል ግን፣ እቲ ኩነታት ባዕሉ ዝምልሶ፣ ውድባት እውን ባዕሎም ክምልስዎ፣ ንኦም እንተተሓትዎም ዝሓሸ እዩ ይብል ኣነ። እንተዘይኮይኑ ግን፣ ብዙሓት መንእሰያት ብኢንዲቪዥዋል ደረጃ ኣብ ፌስቡክ፣ ኣብ ዩትዩብ መፂኦም ብዛዕባ ኩነታት ኤርትራ ዝዛረቡ፣ ብዛዕባ ወገኖም፣ ብዛዕባ ቀቢልኦም፣ ብዛዕባ ሃይማኖቶም፣ ብዛዕባ ኣውራጅኦም ዝዛረቡ ትርኢ፣ ኣብ ውድባት ተወዲቦም ከም ትካል ዝሰርሑ ትርእዮም ግን ውሑዳት እዮም። ስለዚ እዚ ጉዳይ እዚ ከመይ ገይሩ ክምእከል ኣለዎ ንዝብል ከዓ ንሕና ምስ መንእሰያት ኣኪብና ኢና ተዛሪብና። ምስቲኦም ኣክቲቪስትስ ኣኪብና ንኦም ፀዊዕና እንታይ ዝኸውን ዘሎ፣ ንሕና ከም ህዝቢ ኤርትራ ሲ ሓቢርና ከም ትካል ክንሰርሕ እንተዘይክኢልና ከመይ ጌርና ኢና ስርዓት ክንቕይር፣ ከመይ ጌርና ኢና ከዓ ከም ሃገር ከም ህዝቢ ከመይ ጌርና ኢና ኣብ ዝሓሸ መድረኽ ክንወፅእ ዝብል ምስኦም እውን ተዘራሪብና ኢና ማለት እዩ። ስለዚ በዲል ኣይኮና፣ ውድባት ኣይፈሸሉን፣ ስርሖም ይቅፅሉ ኣለዉ። ጉዕዞ ግን ከምኡ እዩ፣ ነዊሕ ጉዕዞ እዩ ዘድልዮ፣ ቃልሲ ማለት እየ። ይቅፅሉ ኣለዉ። ሕጂ እውን ምስኦም ሓቢርና ክንሰርሕ ኢና ከዓ ንብል ኣለና ማለት እዩ። ስለዚ ምስ ዘፈሸለ ይሰርሕን ኢኻ፣ ትትክኦ ድሕሪ ኮንካ ከዓ ምስኡ ክሰርሕ ኣይትብልን ኢኻ። ተካኢኡ ኮንካ መፂኻ ስለ ዘለኻ ንኡ ኣውዲቕካ ኢኻ ትሓልፍ። ስለዚ ኣቐዲሙ ተመሊሱ ፀኒሑ እዩ፣ እዚታት ይደግሞ እየ ዘለኹ ማለት እዩ። እቲ ናይ ሸባብ ግን እዚ ህዝባዊ ምንቅስቃስ እዩ። ህዝቢ ከዓ ኣብ ፖለቲካ ንዘይኣቱ ዝጥርንፍ እዩ። ኣብቲ ፖለቲካ ውድባት ዘይኣተዉ፣ ክኣትዉ ዘይደልዩ፣ ፖለቲሻን ዘይኮኑ፣ ህዝቢ ግን ንመሰሎም ዝቃለሱ ንኦም ኢና ንእክብ፣ ንጥርንፍ፣ ነማእክል ዘለና ማለት እዩ። ብሕፅር ዝበለ ነቲ ቀዳማይቲ ናብ ፌስቡክ፣ ካብ ፌስቡክ ዝመፀ ናይ ዑቕባይ፣ እስኹም ኣባላትኩም ክንደዮም? ኣባላትና ኩሎም በዚ ስነ ሓሳብ ዝኣምኑ ኣባላትና እዮም። ንሕና ውድብ ኣይኮና። ንሕና ንመሰሉ ዝቃለስ ህዝቢ ኢና። እዚ ከዓ ነቲ ህዝቢ ዘማእክል፣ ነቲ ህዝባዊ ምንቅስቃስ ዘማእክል ምርሕነት እዩ። እዚ ባይቶ 27 ፈፃሚት ኮሚተ ከዓ ሓሙሽተ ኢለ ዝፀናሕኩ። ሕጂ እቲ ክንደይ እዩ ኣባላትኩም ንዝብል፣ እቲ ኣባል ኮንካ ምሳና ክሰርሕ፣ እቲ ናትና ማኒፌስቶ፣ ናትና ሃገራዊ ቻርተር ብጣዕሚ ተሓጒሱ ይቅበለካ፣ ንዝኾነ ኤርትራዊ ማለት እዩ። ግን በቲ መትከላቱ ዝኣመነ፣ መትከላት ናቱ ሃገራዊ መትከል እዩ፣ ሓንቲ የብሉን። በቃ ሃገራዊ ክትኸውን ክትኽእል ኣለካ። ብዛዕባ ህዝቢ ኤርትራ፣ ሃገር ኤርትራ ተኸብርን ብዛዕባ ነዚ ስርዓት ኣሊኻ ብሰላም፣ ብፍቕሪ፣ ብምክብባር፣ ብሕጊ ክነብር ዘኽእሎ ስነ ሓሳብ ሒዙ እዩ ዝኸይድ ዘሎ እዚ ምንቅስቃስ እዚ። ነዚ ዝቕበል ከዓ ኩሉ ኣባል ክኸውን ይኽእል ማለት እዩ። ካልእ ውድብ ፀዊዕካ ምንቅስቃስ ብርጌድ ንሓመዱ ኣሎ እንድዩ፣ ኣብኡ ደኣ እሱ እንከሎ ስለምንታይ ካልእ ይመፅእ ኣሎ ዝብል፣ ምናልባሽ ንሕና ከም ምንቅስቃስ ኣዳል ንለውጢ፣ ከምታ ቀዲመ ጠቂሰ ዝፀናሕኩ፣ ናትና ብሰላማዊ፣ ሕጋዊ ኣገባብ ኢና ንስርዓት ክንስዕሮ ንኽእል ኢልና ንኣምን። እዚ እንታይ ማለት እዩ? ህዝብና፣ መንእሰይና እንተነቂሑ፣ መንእሰይና ሃገራዊ ኣተሓሳስባ እንተ ሓዚሉ፣ ብሓንሳብ ነዚ ስርዓት ክኣሊ፣ ምስቲ ውሽጢ ዘለዉ ብምልኦም ህዝብና፣ ኩሉ ህዝብና ደገ ውሽጢ ዘሎ፣ ደገ ፋሚሊ መንበር ዘይብሉ የለን። ስለዚ እዚ ስነ ሓሳብ እዚ ኣብዚ ደገ ዘለና ብሓደ ስነ ሓሳብ ነዚ ስርዓት ኣብ ምእላይን ብሰላም ኣብ ምንባርን ጥራሕ፣ ናይ ፖለቲካዊ ስነ ሓሳብ ኣይኮንኩን ዝብል ዘለኹ፣ ኣብኡ ጥራሕ ድሕሪ ኣሚንና፣ እቲ ህዝቢ ውሽጢ ዘሎ ዳይሬክትሊ ንሕና ካብዚ እቲ ምንቅስቃስ ዘይኮነ እቲ ፋሚሊ መንበር እዩ ኢንፍሉወንስ ዝገብሮ፣ እቲ መሰጅ ኢንዳይሬክት እዩ ዝበፅሕ። ብከምዚ እቲ ስርዓት ክንፀል ድሕሪ ክኢሉ፣ እዚ ስርዓት እዚ ብከምኡ ጥራሕ እዩ ክሰዓር ዝኽእል። ክንንፅሎ ከመይ ጌርና ንኽእል እዩ። ሕጂ እዚ ህዝቢ ንህዝቢ ፅልኢ ወይ ከዓ ከምዚ ተደጋጋሚ ዝጠቀስክዎ ኣካይዳ ብምኻድ ዘይኮነ፣ ሃገራዊ ኣተሓሳስባ ሒዝካ ምስ ውሽጢ ዘለዉ ርክብ ጌርካ፣ ዋላ ነቲ ሰራዊት እውን ከይተረፈ። ኣክቹሊ ሰራዊት should be number one target። ምክንያቱ እሱ ሓይሊ ዘለዎ፣ እሱ ለውጢ ከምፅእ ዝኽእል፣ እሱ ከዓ ብምልኡ መንእሰይና ኣብ ውሽጢ ዘሎ ኩሉ ኣብ ሰራዊት እዩ ከቲቱ ዘሎ። እዚ ሰራዊት እዚ ነቲ ኣካል ናይ ለውጢ ኮይኑ፣ ኣካል ናይዚ ምንቅስቃስ ኮይኑ፣ ነዚ ስርዓት ክኣልዮ ክሰርሕ ዘለዎ፣ ዳይሬክትሊ ናትና ኮሚኒኬሽን ከዓ፣ ናትና መሰጅ፣ ናትና መልእኽቲ ኣብኡ እዩ ዝኸውን ማለት እዩ። ስለዚ ምስቲ ዝኸይድ ዝፀንሐ፣ እስኻ ዝበልካዮ ብርጌድ ንሓመዱ፣ ኣብቲ ኣካይዳ ምስኡን ንሕናን ፍልልይ ክህልወና ይኽእል እዩ። ንሕና እንታይ ኢና ንብል ዘለና? ብሰላም፣ ብሰላማዊ፣ ሕጋዊ ኣገባብ፣ ብንቅሓት ናይ ህዝብናን ንፁር ዝኾነ ንፅባሕ ዝኸውን ኣተሓሳስባን ንህዝብና መልእኽትና ክበፅሕ እንተኽኢሉ፣ ህዝብና ነቲ ስርዓት ድሕሪ ነፂልዎ ክወድቕ ይኽእል እዩ ዝብል። ካልእ ተወሳኺ ኣብዚ ክውስኻ ዝደሊ፣ ንሕና ከም ኣዳል ምንቅስቃስ ንለውጢ፣ ዝኾነ ናይ ደገ ሓይሊ ካብ ቁፅፅርና ወፃኢ ዝኾነ፣ ንሕና ክንቆፃፀሮ ዘይንኽእል ወፃኢ ሓይሊ ኣብ ሃገርና ምእትታው ክገብር ኣይንቅበልን። ህዝቢ ኤርትራ ንኡ ንዝኸውን ንመፃኢኡ ባዕሉ ይውስን፣ ባዕሉ ይቃለስ፣ ባዕሉ ዓቕሚ ኣለዎ። ነዚ ስርዓት ክኣልዩ ዓቕሚ ኣለዎ። ኣገባብ ከመይ ጌርካ ኣብ መንጎና ውሽጥን ደገን ዘሎ ከመይ ገይሩ ኮሚኒኬት ገይሩ ነቲ ስርዓት ዝኣልየሉ ዝኽእል ሜላ ፈጢሩ ከመይ ገይሩ ይሰርሕ ጥራሕ እዩ ንኣና ዘድልየና። ስለዚ ናይ ዓበይቲ ሃገራት ይኹን ናይ ካሊእ ናይ ጎረባብቲ ሃገራት ይኹን ኣብቲ ጉዳይና ውሽጢ ኣትዩ ንስርዓት ክቕይረልና ወይ መንግስቲ ክገብረልና ኣይነፍቅድን ኢና። ባዕልና ከም ኤርትራውያን እኹላት ኢና ኣብ ጉዳይና በሃልቲ ኢና። ከምዚ ይብሉ ብርጌድ ንሓመዱ ኣይኮንኩን ዝብል ዘለኹ። ምናልባሽ ግን ብርጌድ ንሓመዱ ይኸይድ ኣሎ ኣብ ባይታ፣ ንሕና ከዓ ንኸይድ ኣለና ኣብ ባይታ። ህዝቢ ኤርትራ ናየናይ የልዕል፣ ናየናይ ዕጫ የልዕል፣ ንኡ ይምልከት ማለት እዩ። ብመትከል ድሕሪ ንሰማማዕ ኮይንና በቲ ሃገራዊ መትከላት ብሓንሳብ ዘይንሰርሓሉ ምኽንያት የለን። ግን ብመትከል ንሰማማዕ ዲና? ማኒፌስቶ ናትና ረኣዮ፣ ማኒፌስቶ ናቶም ከዓ ረኣዮ። ንሕና እንታይ ንብል ኣለና፣ ንሶም ከዓ እንታይ ይብሉ ኣሎ። And then ሽዑ ኣብ ውሳነ ክትበፅሕ ትኽእል ማለት እዩ። ስለዚ ንሕና ንውድባት ክንትክእ ፈሺለን ኢለን ወይ ገለ ዝመፀና ኣይኮናን። ብሕፅር ዝበለ ነቲ ካልእ ግን ሕጂ ገና ኣይጀመረን፣ ማኒፌስቶ ናቱ የብሉን። ንሕና ኦልሬዲ ተመስሪትና ንሰርሕ ኣለና። ብርጌድ ንሓመዱ ሰላማዊ ሰልፊ ይገብር ኣሎ፣ ይንቀሳቐስ ኣሎ። ኣበይ ክኸይድ እዩ ሓቢርና ክንርእዮ ኢና ማለት እዩ። የቐንየለይ። أستاذ ግርማይ ናባኻ። الأسئلة اللي كانت طرحت هي أسئلة مهمة. أيضا سؤال البالتوك، يعني نحن بدأنا تقريبا من قبل 7 شهور نتدارس هذه المسألة، ثم أخذت الفكرة يعني إلى اتجاه إنشاء الحراك. ولكن هذا الحراك ليس هو يعني أجى لكي يكون بديلا للآخرين، بل كان هو وليد الأوضاع التي كانت تعيشها الساحة الإريترية، لأن هنالك كانت عدة اتجاهات تتحرك كل في اتجاهه، وهذه الاتجاهات في نظرنا لم توصل الرسائل الإيجابية إلى شعبنا، وبالتالي كل هذه المسائل التي أدت إلى إنشاء فكرة حركة أدال. أما السؤال الذي يقول هل نحن بديل أو امتداد للآخرين، لسنا بديل ولسنا امتداد، يعني بل نحن ليس بديل للآخرين، بل إنما يعني نكون جزء أو امتداد للذي موجود. نحن لسنا أيضا تنظيم، حتى لو في إنه يرى في كثير في البنية، في بنية الحركة، يعني إلى ما يشبه إلى تنظيم، ولكن هذا لسنا تنظيم سياسي معين. يعني هل الشباب أيضا، التنظيمات الأخرى، هل لم تخاطب الشباب؟ فلذلك أنتم أتيتوا لمخاطبة الشباب. أنا ليس لدي شيء محدد في هذه المسألة، لكن أيضا الأوضاع اللي موجودة أمامنا ممكن تجيب على هذه المسائل. نحن يعني شباب ليس لدينا أيديولوجية محددة تتماشى مع التنظيمات أو تتماهى مع أيديولوجيات أو أفكار التنظيمات الأخرى. فبالتالي هذه الأشياء التي خلتنا لإنشاء هذه الحراك، لأنه ما لم يكن لدينا توجه أو تماهي مع التنظيمات الأخرى في سياساتها وفي أفكارها، هذا لا يعني أن نربع أيدينا ونقعد في البيت. فبالتالي يجب، فمسألة إزالة النظام ومسألة إتيان بالتغيير ومسألة العمل فيما بعد التغيير، هذه المسائل موجودة. ففي هذه الأشياء كلها أدت إلى إنشاء هذا التنظيم. أما التنظيمات اللي لم ينظموا الشباب، لم أجيب، كما ذكرت، لم أجيب على هذه الأسئلة. ولكن نرى أيضا كثير من الشباب لم تكون يعني مؤطرة أو منظمة، أو يعني أو تنظم نفسها لهذا العمل. هذا هو شيء واضح. يعني، وأيضا نحن رأينا أنه ما لم نعمل بصورة يعني مؤسسة، من الصعب إنجاز أي شيء أو أي تغيير. فبالتالي هذه الأشياء التي دفعتنا لإنشاء هذا التنظيم. كل من ينظم، ومنهم أعداؤنا، وكم هم أعداؤنا، كل من لم يتنظم ولكن يؤمن بهذه الأفكار التي نطرحها وبالأشياء التي نفعلها، يمكنه أن ينتسب إلينا. نحن كحركة أدار للتغيير أيضا نعرف أن هنالك حركة برغيد نحمدو، ولكن قد نكون نختلف في الطرق التي نناضل بها لإزالة هذا النظام. نحن نتبنى الطرق السلمية والقانونية لإزالة هذا النظام ومخاطبة شعبنا وبالتحديد قوات الدفاع الإريترية بأسلوب وطني ومرن وبالطرق، ونؤمن التغيير بالطرق السلمية والقانونية. ما يفعلونه برغيد نحمدو إذا كان يتلاقى مع هذه المسائل التي نؤمن بها، فبالطبع ليس لدينا مشكلة أن نعمل مع بعض. فبالتالي عزل النظام عن طريق عمل وطني، وأساسه يكون، يعني، يستند إلى العمل السلمي والقانوني. فهنا طبعا لدينا اختلاف في الأسلوب، أعتقد، حتى هذه اللحظة. وأيضا نحن من جانب آخر نرفض إشراك أي قوة، أيا كانت هذه القوة، قوة خارجية، في الشؤون الداخلية لإريتريا لإزالة النظام. نحن نرى أن الشعب الإريتري وقواه المناضلة هي كفيلة وقادرة لإزالة هذا النظام، وليس هي بحاجة إلى أي قوة خارجية تشركها لإزالة هذا النظام. ولكن أنا أيضا هذا لا يعني قولي هذا أنه برغيد نحمدو يؤمن بإزالة النظام من خلال إشراك قوة خارجية. فبالتالي إذا كان توصلنا إلى اتفاق مبدئي أو اتفاق مبادئ، إذا كان الناس آمنت بما تؤمن، أي حراك كان اللي موجود في الساحة، إذا كان يؤمن بما نؤمن به نحن، فبالتالي لا في عائق ولا في سبب يخلينا أن لا نعمل مع بعضنا البعض. شكرا أستاذ መሓመድ ናስር። እተን ሕቶ ሕፅር ሕፅር እናብለን ብዙሕ ሰብ ስለ ዘሎ ክንምለስ ንኽእል ኢና። ኡስታዝ መሓመድ ናስር ናባኻ። ኦኬ፣ መሳእ ልኸይር። መጀመርያ ነዚ ገዛ ኩሉ ግዜ ትገብርዎ ብዙሕ ነገራት ስለ ትምህሩናን ትብሉናን ስለ ትኹን የቐንየልና ክብለኩም ፈቱ። ሶሪ፣ ዓሳል ሒዙኒ ኣሎ። ስማዕ ኣለኹ ዶ? ስማዕ ኣለኻ ኡስታዝ። ኦኬ። ካልኣይ ድማ ሓውና ኣቦ ወንበር ናይ ኣዳል እንቅስቃስ ረመዳን፣ እንኳዕ ደሓን መጻኻ። ብጣዕሚ ጽቡቕ ዝበልካዮ ኩሉ ደስ ኢሉኒ። እና ኣነ ኮመንትን ሕቶታት ኣለዋኒ። መጀመርያ ንሕና ከም ኤርትራውያን ካብ ኣርባዓታት ኣትሒዝና ዘይተማሃርናዮ ከብቲ ጌጋታት ዘይተማሃርናዮ ነገራት ኣሎ። ምሳሌ ኩሉ ግዜ ካብ ኣርባዓታት ሒዙ ሰውራ መፅእ፣ ማሕበር ሸውዓተ፣ ድሕሪኡ ጀብሃ፣ ድሕሪኡ ከም እንዳበልና ከም ኣሜባ እንዳገፋሕና እንዳገፋሕና እምበር እንዳፀበብና ንመፅእ የለናን። ካብዚ ክንመሃር ኣይከኣልናን ሓደ። እቲ ካልኣይ ክብሎ ደሊ ድማ እቲ ኩሉ ግዜ ምንቅስቃስ ክመፅእ ከሎ ናይ ካልእ እቲ ካልእ ጌጋ ኣሎ ናቱ ክትእርም ስለ ትመፅእ። ሕጂ ኣነ ዝሪኦ እዚ ኣዳል ምክንያቱ ናይ ይኣክል ድዩ ናይ ካልኦት ምንቅስቃሳት ነበረ ጌጋታት ስለ ዘሎ ንዑ ክእርሙን ካብኡ ዝሓሸን ኮይኑ ስለ ዝመፁ ኮይኑ ይስምዓኒ። ግና መኣረምታ ክትእርም ከለኻ ካብኡ ዝሓሸ ክትብል ከለኻ ነቲ ህዝብኻ ንውሽጢ ዘሎን ደገን ክትስሕቦ ክትፍትን ከለኻ ንኩሉ ሪፍሌክት ንኩሉ ፕሮፖርሽናል ሪፕሬዘንትድ ዝገበረ ህዝቢ ምንቅስቃስ ክኸውን ኣለዎ ብል ኣምን መሓመድ። ኣነ ሕጂ ከም መሓመድ ዝሪኦ ዘለኹ ካብቶም 27 ይኹኑ ካብቶም ሸውዓተ ፈፃሚ ሽማግለ ይኹኑ ሓደ ዋን ሳይድ ዝኾነ ኮይኑ ተረዲኡኒ ኣሎ። ሜቢ ክትእርመኒ ትኽእል ተጋግየ። ምክንያቱ ነቲ ህዝቢ ኤርትራ ምንቅስቃስ ንዑ ወላ ፖለቲካዊ ምንቅስቃስ ኣይትበሎ ወላ ፖለቲካ ህዝባዊ ምንቅስቃስ በሎ ግና ንዓኻ ክስዕቡ ደልዩ እንተኮይንካ ፖዘቲቭ ከተርኢ እንተኮይንካ ከምቲ ቦታትና ዝብልዎ ብቀትሪ ዝነቀየ ዝብኢ ኣይሕድረናን ከም ዝበሃል ኣጀማምራኹም ክዕረ ኣለዎ። ምክንያቱ ካብ ኩለኹም ሓደ ኦፕን ክዛረብ እንተኮይነ ካልእ ወዲ ከበሳ ወይ ወዲ ክርስትያን ኣሽማት ኣይረኣኹን። I'm sorry. If you want to represent the whole Eritrea, you have to represent everybody. ኢንክሉሲቭ ክትኸውን ይብልካን። ሓደ እዚ እዩ። I hope ክትእርሞ ኣብ ፅሑፍኩም ክኸውን፣ ኣብቲ ቤዝኩም ይኹን ኣብቲ መርሕነትኩም ሪፕረዘንት። ምክንያቱ እቶም ካልኦት እዝን ወዲ እዝን ጌጋታት ስለ ዝገበሩ እዮም ክዕወቱ ዘይከኣሉ። ሓንቲ እዚኣ እያ። እታ ካልኣይቲ ድማ ንስኹም ፖለቲካዊ ምንቅስቃስ፣ ህዝባዊ ምንቅስቃስ ኢና እንዳበልኩም በዚ ናይ ወፃኢ ጉዳይ ትገብሩ፣ በዚ ወፃኢ ጉዳይ ቤት ፅሕፈት ትገብሩ ኣለኹም። ሪፍሌክት ምተን ሰውራ ምተን ፖለቲካዊ ምንቅስቃሳት ዘለዋ ምስ ሪፍሌክት ጌጋ ኮንፍሊክት ይግበር የሎን ዶ? ምክንያቱ ኣብ ዝኾነ ቤት ፅሕፈት ትኸይድ ከለኻ ወሰሜናካ እንድና ወሰሜናኩም ካልኦት ድማ ከምዚ ብሓንቲ ከይድኩም ኣብ ሓደ ኣፍ ኮይንኩም ምፁና ስለ ዝብሉ እዝን ወዲ እዝን ክእረም ደስ ይብለኒ። ወዲአ ኣለኹ። ይቐኒለይ። ሽክረን ኡስታዝ። ኡስታዝና ኡስታዝ ግርማይ። أنا طبعا في البداية أشكر الغرفة وأيضا أشكر الأستاذ رمضان شيكاي، يعني رئيس المكتب التنفيذي لحركة أدال. أنا طبعا سؤالي عندي قبل السؤال ممكن أطرح رأيي. نحن لم نتعلم من الماضي كإريتريين في مسألة التكاثر، هذه ملازمانا منذ الأربعينات إلى يومنا هذا، لم نتعلم منها. وأيضا أنتم اليوم في طرحكم أرى أنه أنتم جئتوا كبديل أفضل لما كان. ولكن خليني أطرح سؤالي، وسؤالي هو في تكوينكم أو تكوين القيادة. أنا رأيت أنه القيادة التي تم تكوينها لا تعكس المكونات الإريترية، فعليه أنا أرى يجب هذا تصحيح هذا العيب، لأنه في البداية إذا كان البداية لم تكن صحيحة أيضا النهاية قد لا تكون صحيحة. فأنتم يعني كان من الأفضل أن تبدأوا وأنه الحراك وقيادته أن تعكس المكونات الإريترية. وأيضا طرحت أنه وقلت أنه أنتم حراك جماهيري وفي نفس الوقت عندكم مكتب العلاقات الخارجية يخاطب الحكومات والهيئات الدولية أو الخارجية. فكيف هذه المسألة؟ وهذه المسألة أنتم تعرفوا أنه كثير من ما عانت منها الساحة الإريترية هو كل التنظيمات التي موجودة أو كل الحركات اللي موجودة لها مكاتب علاقات خارجية، وكل منها يسعى إلى مخاطبة الخارج، سواء كان طلبا للعون أو لشرح هذه القضية. والرد الذي دائما يسمعونه هو: ما لم تأتوا موحدين فنحن لا يمكن أن نسمع أكثر من علاقات خارجية للمعارضة الإريترية أو للحركة المقاومة اللي موجودة خارج إريتريا. فبالتالي كيف ترى هذه المسألة؟ كيف رأيتم هذه المسألة؟ ሕራይ፣ ጽቡቕ። ሓደ እቲ ቀዳማይቲ ሕቶ ናቱ፣ ቴንክ ዩ፣ ቴንክ ዩ ነቲ ኣብ ማእተዊ ዝገበርካዮ። ኣብቲ ስትራክቸር ወይ ከዓ መርሕነት ንኩሉ ሪፕሬዘንት ዝገብር ኣይኮነን። በታ ነተዓዘብክዎ ዝበልካያ it's true፣ ሓቂ እዩ። ሓቂ እዩ። ግን ኩሉ ግዜ ኣብ ምንታይ ኢና ክነተኩር ዘለና? ንሕና ሓደ እቲ ስትራክቸር ጥራሕ ዘይኮነ፣ ሓደ እቲ ናይ ምንቅስቃስ ቻርተር ኣሎ። እሱ እንታይ ይመስል? እቲ ናቱ መትከላት፣ ናቱ ዕላማ፣ ናቱ ብምሉኡ ሓደ ንሱ ኣሎ። ካልእ እቲ መርሕነት ናይቲ ምንቅስቃስ ኩሉ ግዜ ኣብ ኣካይድኡ ካብ ድሕሪ ባይትኡ ጀሚርካ እንታይ ዓይነት መልእኽቲ እዩ ዘሕልፍ፣ እንታይ ዓይነት ስነ ሓሳብ እዩ ዘለዎ ማለት እዩ። ካልእ ከዓ እቲ ነሻጣት፣ እቲ ኣክቲቪቲ፣ እቲ ምንቅስቃስ ዝገብሮ ከዓ ብጣዕሚ ኣገዳሲ እዩ። እዚአን ሰለስተ ነጥብታት እዚአን እየን ነቲ ምንቅስቃስ ንኩሉ ይጥንርፍ ዶ ይውክል ዶ ኣይውክልን ዘብሎ። እዚ ኢለ ግን ስለምንታይ ደኣ ሓደ ኮይኑ ጥራሕ ነቲ ሓደ ኣብኡ ዘየለሲ ከመይ ገይሩ ይኩኩለኒ ዝብል እዚኣ ብእንታይ ሽሙ ኮይነ ክምልሳ እንተኮይነ፣ ኣይ ቲንክ እዚ ብዙሕ ክስርሓሉ ዘለዎ እዩ። ብኸመይ ክስርሓሉ ይኽእል ንዝብል፣ ኩሉ ግዜ ሰባት ይጅምሩ እንከለዉ በቲ ንሶም ዝፈልጥዎ በቲ ከባቢኦም ዘለዉ እዩ ዝጅምር። እቲ ስነ ሓሳብ እዩ እቲ ክፉእ እምበር፣ እቲ በቲ ከባቢኻ ዘሎ፣ በቲ ስኻ ትፈልጦ፣ ዝያዳ ኣብቲ ስነ ሓሳብ ኣብቲ ምጅማር ዝሰማማዕ ብኡ ትጅምር። At the end of the day ግን እዚ ኣብ ምንታይ እዩ ዘሎ? ኣብ ምምስራት፣ ኣብ ሓደ ዓመት ተርም እዩ ዘለዎ። ድሕሪኡ ከመይ ጌርካ ኢኻ ምስቲኦም ካልኦት ሓይልታት፣ ሃገራውያን ሓይልታት ከመይ ጌርካ ናይ ሓባር ትሰርሕ ግን ኣብቲ ኣቐዲመ ዝበልክዎ እውን ኣብኡ ተዛሪበ ጸኒሐ። ኩሉ ግዜ እዚ ምንቅስቃስ እዚ ብሓደ ወገን ጥራሕ ዶሚኔት ዝኾነ እዩ ኢልካ በይኑ ለውጢ ደምፅኦ ኣይኮነን ኢለ ፀኒሐ እየ ኣቐዲመ። ስለዚ እንታይ ክኸውን ዘለዎ? ካልኦት ምንቅስቃሳት ኣለዋ፣ ውድባት ኣለዋ። ከመይ ገይሩ ተወሃሂዱ ይሰርሕ እዩ እቲ መትከሉ? ብመትከል ከመይ ገይሩ ሃገራዊ መትከል ይህልዎ እዩ? ንሕና ሃገራዊ መትከልና ንፁር እንተኮይኑ፣ ምስቲኦም ናይ ካልኦት እውን ሃገራዊ መትከሉ ንፁር እንተኮይኑ፣ ከመይ ጌርና መዓስ ብሓንሳብ ክንሰርሕ ንኽእል፣ ብኸመይ ብሓንሳብ ክንሰርሕ ንኽእል፣ ብኸመይ ሃገራዊ ፕላትፎርም ንገብር፣ እዚ ኔክስት ስቴፕ ክኸውን ይኽእል እዩ። ኣብዚ ደረጃ እዚ ግን ዳትስ ትሩ፣ ኩሉ ሓደ ወገን እዩ ዘሎ። ግን እቲ መትከላቱ፣ እቲ ንጥፈታቱ፣ እቲ ናቱ ኩሉ ፕሮግራም ግን ንኩሉ ዘሳትፍን ንኩሉ ዝቕበልን እዩ፣ ብሕፅር ዝበለ ማለት እዩ። እቲ ካሊእ ናይ ዲፕሎማሲ ናይ ገለ ዝበልካዮ፣ ኩሉ ግዜ ሓደ ኦርጋናይዜሽን ወይ ከዓ ሓደ ኢንስቲቱሽን ጌርካ ክተስርሖ ድሕሪ ኮንካ፣ እቲ እሱ ዝገብሮ ንጥፈታት፣ ፎር ኤግዛምፕል ከም ህዝቢ ንሕና ህዝባዊ ምንቅስቃስ እዩ። ህዝቢ ኣብ ካናዳ ኣለና፣ ኣብ ኣታዋ ከድና፣ ኣብዚ ኣነ ዘለኽዎ ከተማ ኣብ ኤድመንተን ከድና ሓደ መልኣኽቲ ነቲ ባይቶ ድዩ፣ ነቲ MP ድዩ፣ ነቲ ሚኒስተር ድዩ መልኣኽቲ ክንሕልፍ ድሕሪ ኮይና፣ we have to talk, we have to talk። በየን ከመይ ጌርካ ኢኻ ትዛረብ፣ እንታይ ዓይነት መልኣኽቲ ኢኻ ትሕልፍ፣ እዚ ብጣዕሚ ኣገዳሲ እዩ፣ ክንገብሮ ዘለና እዩ። At the end of the day ግን ከምቲ ንስኻ ዝበልካዮ በብወገንካ መልኣኽቲ ምሕላፍ እዚ ይሃስየና ኣሎ ዝበልካዮ ሓቂ እዩ። ነዚ ክንውግን እንታይ ክንገብር ኣለና? ነዚ ኣቮይድ ክንገብር፣ ነዚ ኦቨርካም ክንገብር ክንገብሮ ዘለና እንታይ እዩ? At the end of the day በቲ ሃገራዊ መትከላት ተቐይድና ሓደ ሃገራዊ ፕላትፎርም ክንገብር እንተደይክኢልና፣ ዋላ ነቲ ድሕሪ ለውጢ ድመፅእ ብድሆታት እውን ሓደ ምንቅስቃስ ወይ ምንቅስቃስ ኣዳል ንለውጢ በይኑ ዝገበሮ ንኩሉ ክኸውን ኣይክእልን። ስለዚ ብሓንሳብ ኮይና ንገብሮ ነገራት እዩ እቲ ቀንዲ። እዚ ኣብኡ ዝወስደና መድረኻት ክንሓልፎ ዘለና ኣሎ ኢለ ይኣምን። እዚ መድረኻት እዚ ከም ግቡእ ድሕሪ ተጠቒምናሉ፣ ናይ ሓባር ፕላትፎርም ጌርና ናይ ሓባር ቃልሲ ክንገብር፣ ናይ ሓባር መልኣኽቲ ክንሕልፍ ንኽእል ኢና። ክሳብ ናብኡ ክንበፅሕ ግን ናብኡ ዝወስደና መንገዲ ክንፈጥር ክንኽእል ኣለና። እሱ ኸ እንታይ ክኸውን ኣለዎ? ነቲ ልክዕ ድሌት ናይ ህዝቢ ኤርትራ፣ ሕቶ ናይ ህዝቢ ኤርትራ፣ ርእይቶ ናይ ህዝቢ ኤርትራ ኣብ ግምት ዝኣተወ ኣካይዳ ሒዝና ክንኸይድ ክንኽእል ኣለና። ከምኡ እንተኸድና at the end of the day ነዚ መሰረት ዝገበረ ጥንራፌ ፕላትፎርም፣ ሃገራዊ ፕላትፎርም ክንገብር ንኽእል ኢና። ስለዚ ንሕና ሕጂ ንኩሉ ህዝቢ ኤርትራ ወኪልና ለውጢ ኣምፂና፣ ነቲ ንሕና ዝፀሓፍናዮ ንሕና ዘፅናዕናዮን ንኩሉ ህዝቢ ኤርትራ ክኸውን እዩ ዝብል ኣተሓሳስባ የብልናን። ንህዝቢ ንምንእሰያትና ግን ክነማእክሎ ንኽእል ኢና ኢልና ንኣምን። ስለዚ ነቲ ምንእሰይ ከመይ ጌርና ነማእክሎ? ካሊእ ምንእሰይ በቲ ናትና ዘይኣምን ብካሊእ ይጥንረፍ እንተሎ፣ ናትና ዘይኣምን ብካሊእ ይጥንረፍ እንተሎ፣ at the end of the day ከም ሃገራዊ ዜጋ ከመይ ጌርና ምስኡ ንረዳዳእ፣ ከመይ ጌርና ንሰርሕ ኣብ ቀፃሊ ዝረአ ይኸውን። ንሕጂ ግን ነቲ ህዝቢ ኤርትራ ክኣምኖ ዝኽእል መንገዲ፣ ስትራተጂ፣ ፕሮግራም ሒዝና ንጓዓዝ ስለ ዘለና፣ ነዚ ቃልሲ ንቅድሚት ክንወስዶ ኢና ዝብል ሙሉእ ሙሉእ እምንቶ ሒዝና ኢና ንሰርሕ ዘለና። የቐንየልና። شكرا على السؤال. فعلا القيادة لم تعكس كل المكونات الإريترية، هذا صحيح لا جدال فيه، لكننا علينا أن لا نقيم إنه الحراك من خلال هذه الرؤية، من خلال هذه النظرة، لأن هذه النظرة سوف تتغير، ليس هي قائمة. وإذا كان أردنا أن نقيم هل هو يعكس كل الإريتريين، علينا أن نذهب أولا إلى الوثيقة المكونة لهذا الحراك، ثم نشاطه اليومي أو عمله أو الفكر الذي يستند إليه. وهذه إذا رجعنا إلى البرنامج أو إلى الوثيقة، ممكن أن نرى أنه هذا يعكس كل المكونات الإريترية. ولكن العمل طبعا عندما تبدأ، تبدأ بالذين تعرفهم والذين ممكن أن تنقل إليهم الفكرة وتأخذ وتعطي معهم، ثم يتوسع إلى الآخرين حتى أن يصل إلى ما ذكرته، يصل إلى كل المكونات الإريترية. فنحن سوف لا نتوقف إنه أن نعمل بهذه القيادة أو بهذه البنية التنظيمية، سواء كانت أعضاءها، ولكن التقييم يجب أن نتركه للوثيقة المكونة وللفكر وللعمل اليومي. إذا كان ظهر هذه الأشياء أنه نحن لجهة معينة، ممكن أن بعد ذلك ممكن أن نتحدث. فلذلك نحن في المرحلة القادمة سوف يعكس كل المكونات الإريترية، لكن طبعا بدأنا من دائرة ضيقة ثم سوف نتسع. بخصوص يعني لديكم مثل كل التنظيمات والذي عانت منه، لديكم مكاتب اتصال أو مكاتب علاقات خارجية. طبعا نحن كل مننا يعيش في منطقة معينة في هذه الكرة الأرضية، فبالتالي لابد أن نوصل صوتنا. فبالتالي إذا كان مجموعة مننا أو نحن موجودين في مدينة ما، فبالتالي إذا كان حنوصل صوتنا إلى أعضاء البرلمان الذي ننتخبهم أو البرلمانيين الذي يتواجدون في المنطقة التي نعيش فيها، لابد أن نخاطبهم. فالمخاطبة تحتاج إلى جهة تخاطب هذه الجهات، فبالتالي هذه الجهة يجب أن يكون لها صفة علاقات خارجية وعلاقات بالآخرين. صحيح، الشيء الذي ذكرته أنه كون عندنا عدة علاقات خارجية التي تخاطب كل هذه الاتجاهات، سواء كانت المنابر التي موجودة في ضواحينا أو الحكومات، ولكن هذا أيضا هو من مطالبنا ومن ما نسعى إليه، أن يكون هنالك منبر واحد تتحدث منه وتخاطب منه المقاومة الإريترية، سواء كان للحكومات أو هيئات أو منظمات دولية. أما بالنسبة لتكويننا، هذا يعني ليس هو التكوين النهائي، بل عندما يبدأ المرء يبدأ من الاتجاه الذي يمكن أن يتحدث إليها وأن يشاركها الرأي ثم يتوسع. فبالتالي لم نأخذ شكلنا النهائي، وشكلنا النهائي بالطبع حيعكس المكونات الإريترية. أستاذ جميل أمان، تفضل. ኣሎ፣ መርሓባ፣ ሰላሙ ዓለይኩም ክቡራት ኣሕዋት። መጀመርያ ነዚ ማዕከን ዜና፣ ነዚ ፕሮግራም ዘምፅኣልና። ይስማዕ ኣለኹ? ወስማዕ ኣለኻ ኡስታዝ። ኦኬ። ዳሕራይ ብሕፅር ዝበለ፣ ሽኩረን ኣኽ ሾካይ፣ ባረከላሁ ፊክ ረመዳን። ኣወለን ዮሃና እብለካ ንኣክል ዝገደፍካዮ። ስለምንታይ እንተልካኒ፣ ድሕሬና ድሕሪ 6 ዓመት፣ 5 ዓመት ወይ 4 ዓመት ምስ ተኸናወነ ስለ ዝኣተኻዮ፣ ኣነ ምኽትል ኣቦ ወንበር ናይ ምንቅስቓስ ተቓወምቲ ኣብ ከተማ ዋሽንግቶን ነይረ። ኣብቲ ግዜ እቲ ኣጀማምርኦም ቅኑዕ ከም ዘይነበረ ርኢናዮ። እቲ መሪሕነቶም ከምቲ ሕጂ ንስኻ ኣብቲ መጀመርያ መግለፂ ዝሃብካዮ ወገንነት ዘለዎ፣ ቀቢልነት ዘለዎ፣ ወይ ከዓ ዝተፈለዩ ሰባት ነናቶም ምትእኽኻብ ኣብ መንጎ ዘለዎ ስለ ዝኾነ እቲ ውፅኢት ናቱ ቅኑዕ ኣይኮነን። ግን ንሕና ኣብ መጀመርያ ሓንቲ ከተማ ጥራይ ምስ ጠርነፉ ጌጋ መገዲ ትገዙ ኣለኹም ኢልናዮም። ክሳዕ 125 ሽማግለታት መሪፆም ሓደ ወገን ኣበጀካ ሓሙሽተ እስላም እምበር ካልኦት ኣይነበርዎምን። እታ ፈፃሚት ኮሚቴ ዝመረፅዋ ሽዑ ድማ ሸውዓተ ኣባላት ነይሮም፣ ሓደ ማሕፉዝ ሹም ከዓ ነይሩ። ስለዚ እቲ ጀማምራ ከሎ ንሕና ተቃዊምናዮ፣ ኣብ ጌጋ መገዲ ትኸዱ ኣለኹም ኢልናዮም ማለት እዩ። እንኳዕ ደሓን ከምኡ ተረዲእካ እስኻ እውን ግን ንዕኡ ነቲ ወገንነትን ሃይማኖትነትን ቀቢልነትን ኣውራጅነትን ንፀልኦ እንተኮይና ኣብ ምምስራቱ እንከሎ ነቲ ባይታ ኩሉ እቲ ባይታ ርኢኻ ካብ ኩሉ ዝተኸናወነ ክኸውን ከሎ እዩ ደኣ ዳሕራይ ተመስሪቱ ኣብ ምትእኽኻብ ኣባላቱን ምርጫን መሪሕነትን ባይቶን ክመርፅ እንከሎ ካብ መሰረቱ ቅንዕና ዘለዎ ምንቅስቃስ እንተኮይኑ ጥራይ እቲ ህዝቢ ክስዕቦ ዝኽእል እዩ። ስለዚ ሕጂ ከምቲ ኣሕመድ ናስር ዝሓተተካ ሕቶ ኣነ በቲ ዝረኣኽዎ እቶም መራሕቲ ኩሎም ንስኻ እውን ባዕልኻ ሕጂ ኣረጋጊፅካ ማለት እዩ። ሓታ ዝሓሰብኩ ቀደም ኣነ 27 መራሕትኹም ሲ በብሓደ ክትገልፀልና ዶ ትኽእል ኢለካ፣ ግን ኣሕፂርካያ ንስኻ ሕጂ ንሓደ ወገን ከም ምዃኖም ገሊፅካ። ኣነ ወላ ሓንቲ መሽከላ የብለይን። ሓደ ወገን ክምስርት ይኽእል እዩ። ሓደ ወገን ተልካ እውን ወላ ሓንቲ ፀገም ኣይኮነን። ግን ንኩሉ ህዝቢ ባይታ ፈጢርና ንኩሉ ህዝቢ ኤርትራ ንኩሉ መንእሰይ ክንብል እንከለና ግን ነቲ መንእሰይ ክንሓቕፎ እንተኮይንና እቲ መሰራርታ መጀመርያ መሰረቱ ጥዑይ ክኸውን ኣለዎ። ይኣክል መሰረቶም ጥዑይ ስለ ዘይነበረ እዩ ሕጂ ተባሪርኩም ወፂእኩም ዘለኹም ንስኹም ማለት እዩ። ምክንያቱ ትሕዝቶ ናቶም ካብ መጀመሪኡ ቅኑዕ ስለ ዘይነበረ ኣብ ካሊእ ኤግዛምፕል ክኣትው ኣይደልን እየ። ግን ኣነ ምክትል ኣቦ ወንበር ናይቲ ምንቅስቃስ ናይ ኣብ ዋሽንግቶን ዝነበረ ናይ ተቃወምቲ ስለ ዝነበርኩ ካብ መጀመርያ ክሳዕ መጨረሽታ ኣጀማምርኦምን ኣካይድኦምን ፈልጦ ስለ ዝነበርኩ እዩ። ስለዚ ሕጂ ናይ ህዝባዊ ምንቅስቃስ ክትብል እንከለኻ ድማ ህዝባዊ ምንቅስቃስ ኩሉ ግዜ ካብ ታሕቲ ንላዕሊ እዩ ክጅመር ዘለዎ። ምክንያቱ ካብቲ ግራስሩትስ ክጅመር ኣለዎ። እቲ መንእሰይ ክጅምሮ ኣለዎ፣ እቲ ግራስሩትስ ክጅምሮ ኣለዎ። ዳሕራይ ናብ ላዕሊ ይኸይድ ማለት እዩ። ሕጂ ግን ልክዕ ከምቲ ናይ ውድባዊ ኣሰራርሓ ካብ ላዕሊ ናብ ታሕቲ ተባሂሉ፣ ወላ ንስኹም እውን መግለፂ ክትህቡ ከለኹም ሰምዓኩም ነይረ ኣነ ቀደም ማለት እዩ። ይኣክል እንከለኹም ህዝባዊ ምንቅስቃስ ካብ ታሕቲ ንላዕሊ ዝኸይድ እዩ ተባሂሉ እዩ እቲ ናይ ይኣክል እውን ነይሩ ማለት እዩ። ስለዚ ከም ግብረ መልሲ ከይሪኦ እቲ ሰብ ንግብረ መልሲ ናይቲ ዝነበርኩሞ ምንቅስቃሳት ኮይኑ ከይርአ እቲ ጌጋ ኣነ ብወገነይ ቁሩብ ጌጋ ኣሎ እየ ዝብል። ምክንያቱ ኣመሰራርታኹም ነቲ ጌጋ እዩ ዝበልኩሞ ኣከናውና ናይ ይኣክል ካብኡ ዝሓሸ ንኩሉ ዝሓቁፍ ኣጀማምራ ገይርኩም ጀሚርኩሞ እንተትኾኑ ቁኑዕ። ግን ደሓን ሕጂ እውን ግዜ ስለ ዘሎ ኣብ ምፅጋን ክትኣትዉ ኢኹም። ነቲ ህዝቢ ምሕቃፍ ዘይኮነ ሕጂ ንህዝቢ ክትፅግኑ ጌጋ ከምዚኣ ገይርናያ ነርና ኢልኩም ንዓ ጥራይ ክትፅግኑ ክንደይ ዓመታት ከድልየኩም እዩ። ከምኡ እዩ ድማ እቲ ውድባት ዝኸዶ ዘሎ መገዲ፣ እቲ ህዝባዊ ምንቅስቃሳት ናይ ኤርትራ ዝኸዶ ዘሎ ብኡ እዩ። ከዓ ኣብ ሸንኮለል ኣቲና ዘለና 32 ዓመት እቲ መሪሕነት ገባቲ ስርዓት ኣብ ኤርትራ ስጋዕ ሕጂ ኮፍ ኢሉ ዘሎ። ስለዚ ደሓን ሕጂ ረቢ የቃንዓልኩም እቲ ትኸድዎ ዘለኹም መገዲ። ግን ብጌጋ ቁሩብ ኣብ መጀመሪኡ ብጌጋ እንተተጀሚሩ ንዑ ንክትፅግኖ ድማ ሕማቅ ስእሊ ስለ ዝኾነ ብጣዕሚ ከቢድ ስራሕ ኣለኩም ማለት እዩ። የቐንየለይ። የቐንየልና ኡስታዝ ጀሚል። ኡስታዝ ግርማይ። ኡስታዝ ጀሚል ኣይምሓገሰናን። ትርጉማ ክእል እዩ። ችግር የብሉን። ድምፁ ከዓ ክሰምዕ ስለ ዝደለኹ እየ። ኡስታዝ ጀሚል ብዓረብ ግበረልና ብኸላ። ኣነሲ እታ ኦኬ ኣለኻ ባሂላትን ነራ ግርማይ ሓወይ ባዕልኻ ተትርጉማ ፅቡቅ። ዳሕራይ ኣብ ቱርኪያ እየ ዘለኹ እሞ ብቱርኪያ ድማ ከየእትወልኩም ኣብቲ ዓረብ። ደሓን ደሓን። أيوة، شكرا. أولا أشكر الأخ العزيز رمضان شوكاي، بارك الله فيك للحضور، وأشكر هذه المنصة لهذا اللقاء. كنت بقول إنه الأخ رمضان عندما ذكر، أولا أقول له مبروك، مبروك، انتهى عمله كمسؤول في يأكل، لأنه أنا كنائب رئيس للتنظيمات السياسية أو المعارضة الإريترية في مدينة واشنطن، كنت نائب للرئيس، وفي البداية شفت أن الطريقة اللي بدأوا فيها كانت غلط، وأبديت رأيي وأبدينا رأينا نحن في أول الأيام اللي بدأوا فيها بعد يمكن شهرين، شفنا في المناطق اللي كانوا يمشوا فيها الدور اللي كانوا يقوموا فيها، والناس اللي كانوا يبلوروا الموضوع السياسي لهذه الحراك الجماهيري كان خطأ، وقلنا لهم قاعدين تخطئوا بالطريقة هذه، ما حتكونوا مظلة لكل الجماهير الإريترية، لكن ما كانوا يسمعوا، لأنه كان عندهم هدف، هدف قبائلي، هدف ديني، وهدف برضو مديريات معينة كانت تشتغل في حينه. ولكن أقول إنه للأخ رمضان، قلت له أولاً مبروك اللي عرفوا إنه هذا الحراك هذه كان بدايته خطأ وكان ماشي على الخطأ. ولكن الحين من كلامه هو الأخ رمضان كان يقول إنه نفس الكلام اللي قلته أنا، كان حراك فيه أخطاء، قال واحد، وبعدين برضو كمان كان بعض الناس كانوا يعملوا في داخل هذه الحراك كمجموعة معينة أو مديريات وهلم جرى. والآن عندما رأيت أو سمعت المسؤولين في اللجنة التنفيذية والأسماء اللي ذكروا من قبل الأخ العزيز رمضان، شفت نفس التكوين اللي بدأوا فيها يأكد. عشان كده أنا قاعد أقول هذه هي ردة فعل، أنا بشوفها إنها ردة فعل هي. هم بدأوا بخطأ، والحين برضو الحراك هذه كمان أنا شفت إنه هم بادئين بخطأ، لأنه السؤال اللي سأله الأخ أحمد ناصر كان سؤال موضوعي جدا، لأنه إذا قلت أنت حتكون مظلة للشباب، من هو الشباب أولا؟ من هو الشباب في إريتريا الموجود في الخارج؟ من هو الشباب؟ الشباب هو من كل المديريات الإريترية، من كل القبائل، من كل الثقافات، من كل الأديان هو. عشان كده لما تقول نحن حنجيب الجماهير، لازم بدايتك تكون كويسة. الآن عندكم مشكلة كبيرة يا رمضان، قلت له، لأنه الخطأ هذه عشان يصلحوه الحين عاوز لهم وقت. نفس المشاكل اللي حصلت في التنظيمات السياسية وفي الحراك الموجود في الخارج. كل الحراك الموجود في الخارج هو يدافع عن القضية الإريترية، هذا شيء معروف هو، ولكن بعده الحين مشى إلى طريقة، إلى طرق أخرى، ضل الطريق. والحين في البداية لو هو صحيح يمكن تجمع الجماهير الإريترية بكل مكوناته، لكن في البداية لما يكون خطأ، عشان تصحح الخطأ هذه عايز لك وقت ووقت ووقت، ودخلت في المشاكل اللي قاعد تقول إنه في مشاكل في الحراك السياسي أو الحراك الجماهيري الموجود في الخارج. وعشان كده لكن أقول أتمنى لكم النجاح، ولكن عندكم عمل كثير على أساس إنه تصلحوا الخطأ اللي بدأ فيه. وشكرا. شكرا أستاذ جميل. ናባኻ أستاذ رمضان. ሕራይ፣ I think ርእይቶ እንድያ ጸኒሓ፣ ብዙሕ ሕቶ የብላን፣ ግን እንታይ እቲ ንሕና ምስ ዝኾነ ምንቅስቃስ ኣብ እንታይ ሽሙ ክንኣትዎ ኣይንደልን ኢና። ብዛዕባ ምንቅስቃስ ይኣክል ወይ ምንቅስቃስ ሸባብ المستقل ወይ ካሊእ ምንቅስቃሳት ክንዛረብ ኣይንደልን ኢና። ምክንያቱ እዚኦም ኤርትራውያን እዮም ኣብኡ ዘለዉ። At the end of the day ከዓ ከም ኤርትራውያን ብሓንሳብ ክንሰርሕ ኣለና። ሕጂ ኣብ ምግርጫው ኣብ ዘየድሊ ዘረባ ምስኦም ምእታው እቲ ዝኸፍአ ነቲ ስራሕ ዝያዳ ከም ዘይዕወት ዝገብሮ እዩ። ግን እቲ ኣጀማምራ ከምቲ ዝበልዎ እንተተኻኢሉ ካብ ምጅማሩ ንኩሉ ኤርትራ ዝመስል ጌርካ ክትጅምሮ ጽቡቕ እዩ። ምክንያቱ ነቲ ስራሕ ከምቲ ሓው ጀሚል ዝበሎ ከም ብሓድሽ ንኡ ነቲ ብኮታት ዘሎ ክትጽግን ግዜ ኣይትጥፍእን ኢኻ። ከይኑ ግን ኩሉ ግዜ ኣበይ ኢኻ ትጅምር? ኣብቲ ከባቢኻ ዘሎ ምስኡ ብቀረባ ክትዛተ ክትዘራረብ ትኽእል፣ ብኡ ኢኻ ትጅምር። እቲ ኣብቲ ኣጀማምራ ሜይቢ ኣነ ኣብቲ ሰርክል ኣብቲ ዝጀምርዎ ኣብቲ ከባቢ ሜይቢ ኣብኡ እንተዘይኣቱ ኣብዚ እውን መይፀናሕኩን ነይረ። ሓቂ ምዝራብ ሓይሽ ኣጋጣሚ ኮይኑ ግን ኣብቲ ሰርክል ኣብቲ ከባቢ ነቲ ሓሳብ ቢልድ ይገብርዎም ከለዉ ባይ ሳምሃው ኣብኡ ክኣቱ ክኢለ ማለት እዩ በቲ ዝፀንሐ ኮኔክሽን። ሕጂ ኩሉ ግዜ ትጅምር እንከለካ በቲ ዝቀረበ ነቲ ሓሳብ ክቕበሎ ዝኽእል ብኡ ኢኻ ትጅምር ማለት እዩ። ኣብ ልሙድ እንታይ ኣሎ ኣብ ኤርትራውያን ሓደ ወገን ድሕሪ ጀሚርዎ እቲ ሓደ ወገን እዚ ናይ ከምዚ እዩ ናይ ከምዚ ይበሃል እሞ ወይ ናይ ምርሕሓቅ ከምኡ ባህርያት ኣሎ። ኩሉ ግዜ ዋላ ኣብ ቅድሚ ሕጂ እውን ወይ ናይ ውድባት ናይ ሓደ ወገን ጥራሕ ዝኾና ወይ እውን ኣብ ምንቅስቃሳት ድብሎ ዝፀናሕኩ ኣነ ከም ፕሮጀክት ክውሰድ ክኽእል ኣለዎ። ናይ ሓባር ምስራሕ ሓደ እቲ ፕላትፎርም ምስ ተፈጠረ ምስቲ ካልኦት ክሰርሕ ወይ ከዓ ነቲኦም ካልኦት ተሳትፎ ክመፅእ እሞ ንኩሉ ኤርትራ ዘንፀባርቕን ንኩሉ ኤርትራ ዝውክልን ምንቅስቃሳት ክኸውን እንተኮይኑ ከም ሓደ ዓብይ ስራሕ ተወሲዱ ክስራሓሉ ክኽእል ኣለዎ። ከምዚ ማዕፆ ክፉት እዩ፣ ክመፅእ ደለየ ይምፃእ፣ ተዓዳምን ዓዳምን የብሉን ገለ ካብ ምባል ኩሉ ግዜ እቲ ገዛ ዝኸፈቶ ዓዳሚ ይኸውን ናይ ምዃን እንታይ ሽሙ ኣለዎ። ምክንያቱ ነቲ ካልእ ነቲ ሓሳባቱ ክሸይጥን ነቲ ካልእ እቲ ሓሳባት ሃገራዊ ሓሳብ ኩሉ ክውንኖ ምግባርን ናቱ ሓላፍነት ኣለዎ ማለት እዩ፣ ናቱ ስራሕ እዩ። ስለዚ ከምቲ ሓዊ ጀሚል ዝበሎ ኣብ ቀፃሊ ክንሰርሖ ዘለና ስራሕ እዩ። ኣቀዲመ እውን ኢለ ፀኒሐ at the end of the day ነቲ ሃገራዊ ምንቅስቃሳት ብሃገራዊ መትከላት ተቐይዱ ዝኸይድ ናይ ሓባር ፕላትፎርም ናይ ሓባር ስራሕ ክገብር እንተኮይኑ ነቲ ዝገብሮ ዘሎ ስራሓት ከማእክሎ ከወሃህዶ እንተኮይኑ ከም መደብ ተታሒዙ ክስራሓሉ ክኽእል ኣለዎ። ንሕና ክስራሓሉ ኣለዎ ኢልና ንኣምን። ንኡ ክሰርሕ ማንዴት ዝተዋሃቦ ቤት ፅሕፈት ኣሎ። ከምኡ እንተጌርና ኩላትና ከዓ ኣብ ከምኡ ድሕሪ ኣሚንና ብሓንሳብ ንውድብ ናይ ምንቅስቃስ እዚ ምንቅስቃስ እዚ ዋላ ንኩሉ ኤርትራ ዝመስል ኮይኑ እንተወፂኡ ንኩሉ ባዕሉ ክውድእ ባዕሉ ክገብር ግን ኣይክእልን እዩ ነይሩ። ዋላ ንኩሉ ኤርትራ ወኪሉ ዝመስል ኮይኑ ዋላ እንተዝወፅእ፣ ምክንያቱ ብዙሓት ካልኦት ውድባት ኣለዋ ገለ ኣለዋ። ስለዚ ነዚ ስርዓት ኣብ ምእላይ ድሕሪቲ ስርዓት ምኻዱ እውን ዘጋጥመና ብድሆታት ንኡ ንምብዳህ ክስራሕ ዘለዎ ብዙሕ ነገራት ብሓባር ክንሰርሖ ዘለና ነገራት ኣሎ። እንተዘይ ኮይኑ ግን ከምዚ ዘለዎ ዋላ ሕጂ እቲ ስርዓት መፅባሕ እንተኸይዱ we have nothing፣ ዘዳለናዮ ሓንቲ የለን። ሓይሊ ኣብ ውሽጢ ኣሎ፣ ኣብ ዘገ ዘሎ ከዓ ኣብ 50 ተኸፋፊሉ ኣሎ። እንታይ ክትገብር ትኽእል? እቲ ናይ ካልኦት ጎረባብትና ሓደጋ ኣብኡ ናይ ምውዳቕ ፕሮባብሊቲ ልዑል ኣለና ማለት እዩ። ኩሉ ግዜ ዋላ ድሕሪ ሕጂ እውን ዲክታተር ነይሩ ይኸይድ እንከሎ ይወድቕ እንከሎ ክንደይ ፐርሰንት እየን ኣብ ትኺለን ብሰላም ኣብ ሰላማዊ ማሕደራ ዝመሓላለፋ ድሕሪ ኢልና ብጣዕሚ ዝተሓተ እዩ። ሜይቢ 10% እዩ። ስለዚ ኩሉ ግዜ ነዚ ካብቲ 10% ክንኸውን ድሕሪ ኮይና ከዓ ክንሰርሖ ዘለና ኣሳይመንት ኣለና። እዚ ኣሳይመንት እዚ ንኣና ጥራሕ ዝምልከት ዘይኮነ ኩሉ ግዱስ ኤርትራዊ ንውሑስ ለውጢ ዝሰርሕ ኣበርክቶ ክገብረሉ ክሰርሓሉ ዘለዎ እዩ ማለት እዩ። ስለዚ እቲ ኣጀማምራ ከምቲ ዝተባህለ ብክልተ ክጅምር ይኽእል እዩ። ወይ ንኩሉ ዝመስል ኮይኑ ክጅምር ይኽእል፣ ወይ ከዓ በቲ ነንሕድሕዱ ዝቀራረብ ጀሚሩ ድሓር ምስቲ ካሊእ ከዓ ክዋሰብ ተዋሲቡ ከዓ ሓደ ፕላትፎርም ክገብር ይኽእል እዩ። ስለዚ በዚ ንሕና ጀሚርናዮ ዘለና ዝያዳ እንዳደፋእና ምስ ካልኦት እውን ርክብ እንዳገበርና ነቲ ዝዓበየ ንኩሉ ኤርትራ ዝውክል ፕላትፎርሚ ክንመስርቶ ክንሰርሓሉ ናይ ኩላትና ሓላፍነት ይኸውን። ካበይ ንላዕሊ ፖለቲሻንስ ንሓደ 30 ዓመት 20 ዓመት ወይ ከዓ ካብ ጀብሃ ጀሚርኩም ን50 ዓመት ተቃለስኩም ስለ ዘለኹም ኣብዚ ናይ ኩላትና ሓላፍነት ናይ ኩላትና ተራ ክህሉ ይግባእ ኣብዚ ኤርያ እዚ ክብል እየ ዝደሊ። ይቐኒየለይ። ኡስታዝ ግርማይ፣ ኡስታዝ ግርማይ፣ ቅድሚ ምትርጓምካ ኡስታዝ ዳዊት ኣጋጣሚ ሓደ ኢምፖርታንት ነገር ኣሎ ኢሉ ሰይድለይ ነይሩ። ኣይረኣኽዎን ኣይሰማዕኽዎን ነይረ። እዚኣ እሞ ተርጉማ። ዳዊት ተቐረብ ኢኻ ተኣሽሙ። ድሓር እውን ኢድካ ኣልዒልካ ነርካ ኣውሪድካ ኢኻ ገለ ጌርካ። ድሕሪ ኣሚር ኢኻ ነርካ። ኣሚር ሳምሕኒ። ክስታይ ክህቦ እየ ንዳዊት። طبعا الأخ العزيز جميل أمان كان يقول يعني رأي هو اللي طرحه، قال، والرأي هو يعني مقدر وناخذه في كل الاعتبار. ولكن أيضا هنا أود أن أؤكد أننا لا نرفض الدخول، لا نريد الدخول في صراع أو خلاف أو نزاع مع الآخرين أيا كانوا هذا الآخر. فإننا يعني في إنشاء العمل رأينا أن نبدأ بمن هو أقرب إلينا، ليس لإقصاء للآخرين أو ليس لبداية يعني، وليس أنه يعني كنا معجبين أن نبدأ بهذه الطريقة، ولكن أي عمل إذا كان عندما تبدأه تبدأ من أقرب الناس إليك، لأنه ليس لشيء بل إنما لسهولة اللقاء وتبادل الآراء. فنحن طبعا كأصحاب رؤية يجب أن ندعو الآخرين إلى مشاركتنا في رؤيتنا، ثم من هذه الطريقة ممكن التوسع. لكن نحن نؤمن العمل مع كل الجهات الوطنية، ولذلك أنشأنا مكتب مسؤول بهذا أو مكتب معني بهذا العمل. والعمل هو طبعا ذو شقين. العمل الأول هو إزالة النظام، والعمل الآخر هو أن نعمل لما بعد إزالة النظام. ماذا نعني ما بعد إزالة النظام؟ أي التحول الديمقراطي أو التغيير الديمقراطي. ولكن هذا العمل الآخر هو يعني عمل صعب جدا. كم هي الدول أو الشعوب التي أزالت يعني أو حققت المهمة الأولى هي الإزالة الأنظمة التي كانت تعاني منها، ثم التحول إلى الجهة الأخرى أو الإتيان بالتغيير الديمقراطي. فهذه المسألة لصعوبتها أيضا نحن نوليها الاهتمام، فبالتالي العمل هو مترابط، فلم يقتصر في إزالة النظام فقط، بل إنما رؤيانا لما بعد النظام. أيضا نحن نؤمن إنه دورنا هو يعني مع الآخرين يتم تحقيق هذا. وأيضا نؤمن إنه العمل إذا كان حيكون يعني ناجح وأن يكلل يعني مثمر ويكلل بالنجاح، نؤمن أيضا إيجاد منبر واحد لكل الجهات الوطنية التي لها رؤية وطنية وتؤمن بإزالة النظام، ثم تؤمن بحل كل المشاكل التي تأتي ما بعد إزالة النظام. وهذا لم يتحقق إلا من خلال منبر واحد الكل يعمل منه. شكرا أستاذ ግርማይ። ዳዊት፣ ሰምዓኒ እንተለኻ ክፈታ ምዕድል። ኡስታዝ ዳዊት። Thank you, thank you ነቢል። ዳርጋ እቲ ከብሎ ዘለኹ ወይ ከዓ እቲ ክዛረቦ ዝሓቶ ዘለኹ መጀመርያ ነገር ሰላም ኩልኩም ሕዋር፣ thank you። መርሓባ ኻ ሓው ሾካይ፣ ከመይ ኣለኻ? ዳዊት እየ ካብ ላስ ቬጋስ። ደና ጸቢካ። ስለዚ ኣነ እንታይ ክብል ደልየ መስለካ፣ እቲ ጉዳይ ዳርጋ ዝበዛሕቶም ኣሕዋት ኩሎም ሓቲቶሞ፣ ገሊጾሞ። ግን ሓው ሾካይ ክዘክሮ ዝደሊ ንሕጂ ብዛዕባ እዚ ምቋም ናይ ምንቅስቃስ ተዘራሪብና ነርና ብጥምቀት። ሽዑ ዝሓተትክዎ ሕቶ ነይሩ፣ ሕጂ እውን ክሓቶ ዝደሊ እንታይ ይመስለካ? ንሕና ሽዑ ዝሓተትክዎ ነይሩ፣ ተሰማሚዕናሉ ኢና። ሕጂ ተፈላሊና ኣለና። ንሳ ድማ እንታይ መስለካ? ንሕና ሲ ኣብ ሰዓት እዚ ውድባት ወይ ምንቅስቃሳት ስለ ዝወሓዳና ዲና እንታይ ይበሃል፣ ሰኒፍና ዘለና ወይስ ሓቢርና ክንሰርሕ ስለ ዘይከኣልና? ስለዚ ኣብዚ ሰዓት እዚ ምንቅስቃስ ሲ ምፍጣር ሲ እንታይ ኣድለየ? ነዚኣ ብዝያዳ ከብርሃለይ። Thank you ዳዊት። ኡስታዝ ናባኻ። ኦኬ፣ رمضان، السؤال هو طبعا واضح، أعتقد قبل كده كمان كان سؤال، لكن هو بيقول أو قبل كده كنا التقينا وسألتك سؤال، هذه هو مسائل في الماضي، فكثير قد لا يعني هذه الأمسية، ولكن بيقول إنه يعني إنشاء تنظيم جديد، هل يعني هو يعني نتيجة إنه أصبحت التنظيمات الموجودة في الساحة قليلة ثم أتيتم بتنظيم جديد أو حراك جديد، أم إنه ما كان في الساحة أصبح يعني غير مجدي فأتيتم كتنظيم أو كحراك جديد؟ هو أعتقد السؤال. ሕራይ፣ ምናልባሽ ኣነ እውን ሕቶ ምሓተትኩ እንታይ ምበልኩ መስለኩም? እዚ እቲ ሓድሽ ሕራክ ምምፃእ ድዩ እቲ ስክፍታ ኮይኑ ዘሎ፣ ዋላ እቲ እሱ ክገብሮ እየ ዝበሎ፣ እቲ ኣነ ቀዲመ ዝጠቐስክዎ፣ እዚ እዩ ፍልልያት ዘሎ። ነዚ ጉድለታት ስለ ዘሎ፣ ንሕና ንኻልእ በዲል ኮይንና ወይ ከዓ ቅያር ኮይንና ወይ ከዓ ዘይኮነሲ፣ ንሕና ከም ህዝቢ ክንገብሮ ዘለና ዝጎደለ ኣሎ ኢልና ስለ ዝኣመንና ኢና እዚ ምንቅስቃስ እዚ ተመስሪቱ ይብል ፀኒሐ። እዚ ንስኹም ክትገብርዎ ትደልዩ ዘለኹም፣ ካልኦት ምንቅስቃሳት ይገብርዎ ኣለዉ፣ እኹል እዩ ነይሩ። ድሕሪ ኮይኑ እቲ ዘረባ ዘሎ፣ ምናልባሽ ኣብኡ ፍልልይ ኣሎ ማለት እዩ። ንኣና እዚ መንእሰይና ኣብ ቲክቶክ ይኹን ኣብ ፌስቡክ ይኹን ነንሕድሕዱ ንጅምር እንከለና ብኡ ኢና፣ በቲኦም ንጡፋት፣ በቲኦም ኣክቲቪስት ኢና ጀሚና ንሕና። ምስኦም ኣኪብና፣ ምስኦም ተዘራሪብና እዩ። ምክንያቱ ፅልዋ ኣለዎ። መንእሰይ ብምሉኡ ኣብዚ ሕጂ ንሕና 50ን ገለን ሰባት ኣለና። ኣብ ፌስቡክ ግን ነዚ ዝፃረፍ ዝውዕል 5,000 ሰባት እዮም ዝጥምትዎ ዘለዉ። ነዚ ከመይ ጌርና ነማእክሎ ዝብል ቀንዲ ካብቲ ፕሮግራምና እዩ ማለት እዩ። ስለዚ እቲ ንሕና ንምስረት እንከለና፣ ንመፅእ እንከለና፣ ክንሰርሖ ዘለና ኣሳይመንት ሒዝና ኢና ንመፅእ ዘለና። ናይ ካልኦት ኣሳይመንት፣ ካልኦት ዝገብርዎ ዝፀንሑ ንኡ ወሲድና ክንሰርሕ ኣይኮና ንመፅእ ዘለና። ብሕፅር ዝበለ እቲ ጎዲሉና ዘሎ ሓቢርና ክንሰርሕ ስለ ዘይከኣልና ድያ ትብል ሓቂ። እሱ እዩ ንባዕሉ እቲ ንሕና እውን እሱ ስለ ዘይተኻኣለ ንኡ ክንትኪእ፣ ንኡ ክንዕሪ፣ ኣብኡ ክንተሓጋገዝ እጃምና ክንገብር እዩ እዚ መንእሰይ፣ እዚ ምንቅስቃስ እዚ ዝምስረት ዘሎ። At the end of the day ግን ከምታ ቀዲመ ዝበልኮ እዩ። ዳዊት እውን ከምኡ ኢሉ ባዕሉ መሊስዋ ፀኒሑ። ንሕና በቲ ኮይኑ በቲ ኮይኑ በበይንኻ ምጥንራፍ ኣይኮነን እቲ ፀገም። At the end of the day ብሓንሳብ ክትመፅእ ትኽእል ዲኻ ኣይትኽእልን ኢኻ እዩ። ስለዚ መትከልና ንፁር እዩ። ፕሮግራማትና ንፁራት እዮም። ምስ ኩሉ ሃገራዊ ዝኾነ ምንቅስቃሳት ክንሰርሕ፣ ብፓርትነርሺፕ ጥራሕ ዘይኮነ ናይ ሓባር ፕላትፎርም ተፈጢሩ፣ ንፁር ዝኾነ፣ ከምታ ቀዲሞ ዝብሎ ዝፀናሕኩ ካብኡ ዝተበገሰ ቃልሲ ክንገብር ጥራሕ ዘይኮነ፣ ወላ ንባዕሉ እውን ነብቲ ቅድሚኡ ዝፀንሕ እውን ብሓንሳብ ኮይንና ሓቢርና ነቲ ውሽጢ ዘሎ እውን ኣካል ናይቲ ጉዕዞና ጌርና ክንኸይድ እንተዘይክኢልና፣ ሕጂ እውን ኣሸጋሪ እቲ ጉዕዞ፣ ቀሊል ኣይኮነን እቲ ጉዕዞ። ስለዚ ናብኡ ገፅና ክንኸይድ ናይ ኩሉ ኤርትራዊ፣ ብኢንዲቪዥዋል እንተርኢናዮ፣ ብምንቅስቃሳት ወይ ብውድባት እንተርኢና ከዓ ናይ ኩሉ ጥራፌታት ሓላፍነት ኣለዎ ማለት እዩ። ኣብኡ ገፁ ክኸይድ ማለት እዩ። ምክንያቱ ከምኡ እንተዘይጌርካ ኣብ መጠረሻ ነናትካ ሓሳብ ሒዝካ እሱ እዩ ትተባእስ። ዝተፈላለየ ሓሳብ ሒዝካ ለውጢ እንተመፅኡ፣ ኣብዚ ዘይተቀራረብካ ምስቲኦም ውሽጢ ዘለዉ ክትቀራረብ ኣሸጋሪ ክኸውን ይኽእል እዩ። ስለዚ እቲ ምምፃእ ናይቲ ምንቅስቃስ ኣይኮነን እቲ ሽግር፣ እቲ ኣከያይዳን ኣተሓሳስባን ፕሮግራማትን ናይቲ ምንቅስቃስ እሱ እዩ ክረአ ዘለዎ። ኣቐዲመ እውን ከምኡ ኢለ ፀኒሐ። ስለዚ ንሕና ኣብ መጠረሻ ግን እቲ ናይ ሓባር ከም ኤርትራውያን ክንሰርሕ ምኽኣል ቀንዲ ኣብኡ ክንውድእ ክንኽእል ኣለና። እሱ እዩ፣ ካብኡ እዩ እቲ ቃልስና ብሓቂ፣ ናይ ብሓቂ ቃልሲ ካብኡ እዩ ክጅመር። ኣብኡ ክሳብ ዘይበፃሕና ግን ኣብኡ ዝወስደና ጉዕዞ ኢና ንጓዓዝ ዘለና ጥራሕ እየ ክብል ዝኽእል ኣነ። Thank you። ዕድል ትበኒ፣ ከይከደ ከሎ ረመዳን። ዳዊቶም፣ ኦኬ፣ ቀፅላ በላ፣ ሕፅር ኣበላ። ኣብዛ ዝብሎ ዘላ ሓድሽ ምንቅስቃስ ገለ ዝበሃል ተዛሪብና ኢና ሽዑ። ረመዳን ኣይክሕዶን እዩ። ካብ 3 ዳርጋ ካብ 2 ሰዓት ንላዕሊ ጠቃ ኦልሞስት 3 ሰዓት ኢና ተኻቲዕና። ኣብታ ሰዓት ዝነበረታ ሕቶ እዚኣ ንሕና ውድባት ስለ ዝወሓዳና ወይ ከዓ ምንቅስቃሳት ስለ ዝወሓዳና ዘይኮና ምንቅስቃስ ክንገብር ኣለና ምስ ተባሃልና ማለት እዩ። ንሕና ምንቅስቃስ ኣየድልየናን ሰዓት እዚ። ምንቅስቃስ ኣብ ሰዓት እዚ ዝኣኽላ ምንቅስቃሳት እንታይ ይበሃላት ኣሎ። ንሕና ሓደ ኒውትራል ዝኾነ ሓይሊ ዕማም ካብ ምሁራትን ካብ ምኩራትን ዝተኣሳሰረ ኔት ጌርካ ነፃ ካብ ኩሉ ስልጣን ገለ ካብ ኩሉ እንታይ ይበሃል ነፃ ዝኾነ ኣብ ሃገርነታዊ እንታይ ይበሃል ዝኣምን ነዚ ሓይሊ እዚ ድማ ኣብ ምጥፋእ እንታይ ይበሃል ክኸውን ንሕና ሓደ ሓይሊ ዕማም ዳ ክንፈጥር ንኽእል እምበሪ ሓይሊ ዕማም ኮይና ነዚ ፋሕ ኢሉ ዘሎ ንምእካቡ ንሰርሕ። ከም ኣብነት ኢለ ከማን ጠቒሰሉ ንጋባእ ኣሎ። ከም ኣብነት ክፉት ማእድ ዘተ ወይ ከዓ እዚ ኣሳላጢት ኣካል ኣሎ። ኣብዚታት መፂኻ ኮይኑ ክትዘራረብ ትኽእል ኢኻ። ንሕና ግን ሓደ ኔት ናይ ምሁራትን ምኩራትን ሰሪሕና ሜዳ ተገይሩ ከም ኣለይቲ ከም ሽማግለ ክንከውን ተባሂልና በሰሳምዕና እሱ ስለ ዝኾነ ኢኻ ኣብቲ ጉዳይ እቲ መምክን ንሳቶም ውድብ ክሰርሑ ደልዩ ወይ ከዓ ምንቅስቃስ ክሰርሑ ስለ ዝደለዩ ንዓይ ከማን ድሕሪኡ ኣብ ርክብ ተባሂልና ኣይተራኸብናን። ስለዚ እዚኣ ክጠቐሰሉ ይደሊ። ኦኬ፣ ታንክ ዩ ዳዊት። ኦኬ፣ ኣሚር፣ ናብ ኣሚር ክኸይድ እሞ፣ ኡስታዝ ግርማይ። ዶክተር፣ መተሓሳሰቢ ሓንቲ ደቂቃ ኣለሃኒ፣ ዕድል እንተሂብካኒ። ድሕሪ ኣሚር ክበካ ኡስታዝ ምስግና። ኦኬ፣ ሓራይ። ኦኬ፣ ስለ ዝሓለፍኩ ቀዲም። ኦኬ፣ ኣሚር። ኦኬ፣ شكرا جزيلا، دكتور نبيل. طبعا الأسئلة كنت محضرها بطريقة غير مباشرة سئلت، لكن كان عندي ثلاثة أسئلة وخليتها في سؤال واحد، لكن بمداخلة بسيطة قبل السؤال. طبعا المعارضة الإريترية كلها في طروحاتها وفي شعارها هي تؤمن بالتعددية أو كمان حرية الرأي، سواء كان فرد، سواء كان مجموعة، سواء كان أي كان، تكون حرية الرأي. هذا تؤمن به كل المعارضة الإريترية وكمان كل الحراكات الإريترية تؤمن بهذا. لما يخلق أي حراك جديد، نكون في نفس الوقت كمان ننتقد بشيء نؤمن به، ننتقد دائما أي وليد جديد في الساحة. إذا رجعنا في المعارضة الإريترية بالذات في الأحزاب السياسية، في الفترة من الفترات نتذكر إنه ظهرت باسم القبائل، باسم المناطق، باسم إلى ما آخره. كان في نقاش كثير عميق في كيف يتعاملوا مع هذه التنظيم أو كمان الحركات باسم القبائل أو كمان المناطق. في الأخير تخلصت عليها الدراسات في المعارضة الإريترية هي السبب الرئيسي لظهور لمثل هذه التجمعات هو النظام في إريتريا، ولذلك لازم نحتوي هذه الجهات، لأنه يعني قاعد تعبر عن معاناها بالطريقة هي اللي تراه. ووصلت إنه تحتضن هذه الجهات وتخليها تساهم بطريقة إيجابية في المعارضة عموما. الأسئلة اللي قاعد تنطرح هلا أسئلة ما تعطي الأمل. كل الأسئلة اللي قاعد تنطرح هي أسئلة ممكن من التخوف تكون موجود، لكن أسئلة كلها ما تعطي الأمل. أسئلة بطريقة غير مباشرة انتقاد لعقد أي حراك جديد في الساحة. أنا سؤالي للأستاذ رمضان. طبعا حتى الحركات اللي تأسست، حركات كثيرة تأسست، مثلا سواء كان رابطة أبناء المنخفضات وتنظيم سياسية والأحزاب السياسية، كلها لما الأشخاص أو كمان الناس اللي تتجند، تتجند على حساب الإحساس هي الموجود فيها، ليس ببرنامج المطروح، بحالة نحن الموجودين فيها الفوضى. بتجي تتأسس، ثم بعدها الاختلاف تدخل في داخلها. من الطبيعي جدا كل ثلاثة يكون عندهم آراء مختلفة وما يحترموا بعض الآراء، ثم بعدها يحصل فيه الانشقاقات. ولذلك هذه هي الأسباب اللي تخلي تكون فيها الانشقاقات. وأيضا إذا شفنا في حركة الكفاية، طبعا يأكل بنفس الأسلوب، يعني ما تختلف عن البرنامج اليوم اللي طرح، ممكن في برنامجها نفس الشيء، لكن الناس اللي تنضم لحركة، أي حركة إن كانت، تنضم بالطريقة الإحساس هي اللي تحس به وليس بالبرنامج، ولذلك ما يكون لها يعني مصيرة للأخير للانشقاق أو كمان انتهاء من الحركة، أي حركة إن كانت. وظهور آدال نحن عارفين يعني، أو كمان الإحساس الموجود فيها. حتى لما جات برقد نحمدو، أسئلة علني كانت تطرح، وين المسلمين؟ وين انتو؟ የለኹምን ኣብዚ፣ ኣስላም የለኹምን፣ እንታይ ትገብሩ ኣለኹም? هذه كانت أسئلة واضحة. ممكن من ضمن الأسباب تكون ظهرت هذه الأصوات بشكلها الخاص. نحترم هذا المسألة. لكن سؤالي رمضان، هل من الأعضاء الموجودين أو كمان المنتسبين للحركة الآدال، من الطبيعي جدا بهذا الإحساس جو، هل درستوا دراسة صحيحة ممكن الإنسان يؤمن ببرنامج هذه المطروحة طرحت الآدال ولا بالإحساس الموجود؟ هل الاختلاف عشان ما يكون مصير باقي الحركات اللي ظهرت واختفت عن الوجود؟ كيف كانت دراستكم وكيف ممكن تحتووا إذا كانت إحساس غير وطني إذا موجود في أفراد أو كمان أعضاء في حركة الآدال؟ هذه هي السؤال حقي. وترجمة ولا ممكن ترجمة ترجمة، ترجمة، ግርማይ ትገብራ ዋላ ከቃልለልካ ባዕሉ? ባዕልኻ ግበራ። ኦኬ፣ ዋላ ክትርጉማ ክእል እየ፣ ፀገም የለን። ኣነ እዚ ሕቶ ዝቐርብ ዘሎ ሕቶ ኩሉ ግዜ ሓድሽ ምንቅስቃስ ክመፅእ እንከሎ ተስፋ ዝቆርፅ፣ ሕቶታት ንቅድሚት ከሰጉመካ ዘይክእል ሕቶታት እዩ ዝሕተት። ይርዳእኒ እዩ ካብ ምንታይ ተበጊሱ ከማን እዚ ሕቶታት ካብ ዝመፅእ። ኣብ ጭርሖታትና ከም ተቃወምቲ ከም ደለይቲ ፍትሒ ክንሪኦም ከለና መሰል ናይ ርእይቶ ዝበሃል ኣሎ ማለት እዩ። ንሱ ብውልቂ ሰባት ድኻ ብእኩብ ሰብካ ድኻ ነቲ ወፃዕታትካ ንምግላፅ መሰል ከም ዘለካ እዚ ከም ሓደ ጭርሖን እምነትን ሒዝናዮ ንኸይድ ኢና ኣብ ደለይቲ ፍትሒ። ተመሊስና ከዓ ንወቕዖ ማለት እዩ። ዋላ ይዝክር ቅድሚ ሕጂ ከም ብሄር ዋላ ከም ቦታ ዋላ ከም ገለ ዝቃወማ ዝነበራ ኣብ ዝሓለፈ ግዜታት ፖለቲካውያን ውድባት ብዙሕ ሕቶታት ይቐርብ ነይሩ። ትሕቲ ሃገራዊ፣ ልዕሊ ሃገራዊ ገለገለ ሽማት እንዳተዋሃበ ብዙሕ ሽማት ይወሃብ ነይሩ። ኣብ መጠረሽታ እተን ውድባት ድሕሪ ክንደይ ላዕልን ታሕትን መፅናዕትን ምግባር እዚ ጠንቂ ከምዚ ከብፅሖ ዝኸኣለ እቲ ወፅዓ ወይ ከዓ እቲ ጠንቂ እቲ ስርዓት እዩ። ስለዚ ክነርሕቐን ኣይብልናን፣ ኣብ ውሽጥና ክስራዕ ኣለዋ ዝብል ተገይሩ ማለት እዩ። ኮይኑ እቲ ኣብ ውሽጠን ንባዕለን ንምብልላዕ ስለ ዝመፀ ከዓ ስጋብ ሕጂ ከዓ ዘለዋ ኣይንሪኦን ማለት እዩ። ብዙሓት ምንቅስቃሳት ርኢና ማለት እዩ። ብከምኡ ዋላ ኣብ ናይ ኣክል ይኹን ዋላ ኣብ ገለ ክንርኢ እንከለና እቲ ሰብ ዝስለፎ ወይ ከዓ እቲ ዝመፆ በቲ ናቱ ስምዒታት እምበር በቲ ፕሮግራሙ ኣይኮነን ዝመፅእ ዘሎ ማለት እዩ። ነዚ ከመይ ጌርና ክንሪኦ ክንክእል ኣለና? ካብ ምሳሌ ናይ ሙንኸፈታት ዝብል ምንቅስቃስ ነይሩ። እቲ ስምዒታት ወይ ከዓ ኣብቲ ፕሮግራም ኩሉ ሓደ እዩ። እቲ ፕሮግራም ወይ ከዓ እቲ ቻርተር ዘፅንሑ ዝቐርብ ሃገራዊ ዝኾነ እዩ። ላኪን እቲ ዝመፁ ወይ ከዓ እቲ ኣባል ዝኸውን ብካልእ ስምዒታት እዩ ዝመፅእ። ኣብቲ ፈውዳ ዘለናዮ ግዜ ዘለናዮ ዝመፅእ ዘሎ ስምዒታት ሒዙ ስለ ዝኣቱ ንሱ ስለ ዘይረኸበ ከዓ ኣብቲ ምንፍንጫላት ኣብ ውሽጢ ሓደ ኮይንና ኢልካ ክትከዶ ትኸይድ ዘለካ ነቲ ፕሮግራም ኣሚኑ ዘይኮነስ ብስምዒታቱ ዝመፅእ እዩ ማለት እዩ። እቲ ሕቶ ናተይ ስጋብ ክንደይ መፅናዕቲ ጌርኩም ከምዚ ዓይነት ከይጓነፈኩም? ብርእይቶይ ከዓ ይርኤ ማለት እዩ። ዋላ ኣብቲ ናይ ብርጌድ ንሓመዱ ኣስላም ኣበይ ኣለዉ የለውን ድዮም እዚ እንታይ ሽሞም ምንቅስቃስ ንሕና ጥራይ ኢና ገለ ዝብል ዓው ኢልካ ናይ ምዝርራብ ነይሩ። ምናልባት በዚ ስምዒታት ከዓ ናብ ናይ ኣዳል ክመፅእ ዝኽእል ኣካላት ክህሉ ክእል እዩ ማለት እዩ። ሕጂ ንዚ ስምዒታት እዚ ከመይ ጌርካ ናብ ሃገራዊ ስምዒታት ክትቅይሮ ትኽእል ኣብቲ ፕሮግራምኩም ክትገብሮ? ሕጂ ንዚታት ዕንቅፋት ከይከውን ወይ ከዓ ከም ካልእ ዘጓነፈ ንካልእ ምንቅስቃስ ዘጓነፈ ከይጓነፈኩም ስጋብ ክንደይ መፅናዕቲ ጌርኩም ክትገጥምዎ ከም ትኽእሉ ስጋብ ክንደይ መፅናዕቲ ጌርኩም ትብል ሕቶ እያ። የቐንየለ፣ ማይ ገድፊ ኣለኹ። Thank you ኣሚር። ኡስታዝ ረመዳን ናባኻ። ሕራይ ሕራይ። ያ እቲ ኩሉ ዝበሃል ዘሎ እቲ ስክፍታታት እንድዩ። ሕጂ ሓደ እዚ እሱ ዝብሎ ዝፀንሐ እስላማዊ ኣለዉ ገለ ዝብል፣ ብርጌድ ንሓመዱ ከምኡ ኢሉ ኢልና ኣይንኣምንን። ምክንያቱ ትካል ኣይኮነን፣ ኢንዲቪዥዋል ሰባት ከምቲ ኣቐዲመ ዝብሎ ዝፀናሕኩ ከም ወከልቲ ናይ ሓደ ሕብረተሰብ ወይ ናይ ሓደ ኦርጋናይዜሽን ኮይኖም ዝወፁ ዝዛረቡ ባዕሎም ሓላፍነት ዘይሓላፍነታዊ ዘረባ ዝዛረቡ ብዙሕ ግዜ ስለ ዝተረኣየ ምርሕነት ናይ ብርጌድ ንሓመዱ ወፂኡ ከምኡ ኢሉ ዝብል ወይ ከዓ ብፅሑፍ ወይ ብእንታሽሙ እውን የብልናን ንሕና። ሕጂ እቲ ካልእ ከም ሪኣክሽን ዝመፀ ካብ ስምዒት ደምፅኦ ከይኸውን ትብል እውን እዚ ብስምዒት ዝመፀ ዘይኮነ ከምቲ ኣቐዲመ ዝበልክዎ ንነዊሕ ግዜ ዝተፀንዐ ግን ነቲ ኩነታት ዘሎ ንኡ መልሲ ክህብ ንኡ ክኣሊ ኣገዳስነቱ ተራእዩና ዝመፀ እዩ። እቲ ካልኣይ ግዜ ከየጋጥመኩም ከምዚ ከይኸውን እንታይ ጌርኩም ዝብል ኩሉ ግዜ ካብቲ ሚሳቅ ወፂኡ ወይ ከዓ ካብቲ ሃገራዊ ቻርተር ገለ ወፂኡ ናይ ምንቅስቃስ ቻርተር ካብኡ ውሽጣዊ ሕግታት ኣሎ። ሕጂ እቲ ሚሳቅ እውን ብዓብዩ ኣሎ። ሕጂ ሰባት ንሕና ኣብዚ ይመፁ እንከለዉ ነቲ ሚሳቅ ኣንቢቦም በቲ ሚሳቅ ተቐይዶም ብኡ ክሰርሑ ኢሎም እዮም። እቲ ሕፁያት ምስ ተሓፀዩ ኣኼባታት ጌርና፣ ኣኼባ ጌርና ምስኦም ተዘራሪብና ኢና። እዚ ነዚ ነቲ ሚሳቅ እውን ኣንቢቦሞ ሃገራዊ ምንቅስቃስ ሃገራዊ መሽሩዕ ንኩሉ ክፉት ምስ ኩሉ ከዓ ክሰርሕ ሬዲ ዝኾነ ምንቅስቃስ እዩ። ነዚ ኣሚኑ ዝመፀ እዩ ከዓ ኣብኡ ዘሎ ኢልና ንኣምን። ነዚ ዘይኣምን ወይ ከዓ ካብኡ ወፃኢ ንዝኸይድ ሕግታት ኣሎ፣ ውሽጣዊ ሕግታት ኣሎ። ኮሚቴ ናይ ሕጊ ኮሚቴ ልጅነ ቃኑንያ ዝበሃል ኣሎ። ሕጂ እዚታት ነቲ ፍልልያት ኣብ መንጎና ክመፅእ ብፍፁም ኣይክእልን እዩ ኢልካ ክትዛረብ ኣይትኽእልን ኢኻ። ከመይ ጌርካ ተኣልዮ ግን there should be ቱልስ ክህልወካ ክእል ኣለዎ። ኦልሬዲ ዝተዳለወ ቱልስ ክህልወካ ክእል ኣለዎ። ብኡ ጌርካ ከመይ ጌርካ ተኣልዮ። ብዝኾነ ግን ሓደ ሰብ ናቱ ፍልይ ዝበለ ሓሳባት ክህልዎ ይኽእል እዩ። ኣብዚ መፂኡ ኣብዚ ፕላትፎርም ግን ከተግብሮ ከም ዘይክእል ክፈልጥ ክእል ኣለዎ። ዋላ ብሕጂ ኣባል ዝኸውን ይኹን እቲ ኣባል ዝኾነ ይኹን እዚ ናይ ሓባር በቲ ሕግታትና ተቐይድና ናይ ሓባር ውሳነ እንዳወሰድና ኢና ንኸይድ ማለት እዩ። ግን ፍልይ ዝበለ ሓሳብ ዘለዎ ወይ ዝነበሮ ሰብ በዚ ሕጂ ናትና ናይዚ ምንቅስቃስ ሕጊ ኣሚኑ ብኡ ተቐይደ ክመፅእ ኢሉ ዝመፀ ግን ፀገም የብሉን። ኤርትራዊ እዩ፣ መፂኡ ክሰርሕ ክሳተፍ ይኽእል እዩ። ነቲ ናቱ ሓሳባት ኣብዚ ከተግብር ክመፅእ ግን የብሉን ማለት እዩ። ስለዚ ከምኡ እንተሎ ኣብ ቀፃሊ ዝረአ ክኸውን እዩ። ንኡ ዝኸውን ቱልስ ከዓ ኣለና ማለት እዩ። ኣቐዲሙ ግን ኣብዚ መፂኡ ዘሎ ስቕ ኢሉ ብሃንደበት ብስምዒት ወይ ገለ ዝመፀ ዘይኮነ ነቲ ሚሳቅ ኣንቢቡ ብኡ ተቐይደ ክሰርሕ እየ ኢሉ ኣሚኑ ዝመፀ እዩ። ነዚ ከዓ ተጠንቂቕና ሒዝናዮ ምስቲ ኖሚኔት ኮይኖም ዝነበሩ ኣብ ምርጫ ከይወረዱ እውን ተዘራሪብናሉ። ስለዚ እሱ ክሕግዘና እዩ። ካብኡ ሓሊፉ ከዓ ኣብቲ ውሽጣዊ ሕግታትና እውን ክሕግዘና እዩ ንብል። ኣይመፅን እዩ ክትብል ግን ኣይትኽእልን ኢኻ። ክመፅእ ይኽእል እዩ። ከመይ ጌርካ ትሕዞ ግን ከምቲ ዝበልኩኻ ዓቕምና ብዘኸኣሎ ምድላዋት ጌርና ኢና ክብል እየ ዝኽእል። Thank you። የቐንየልና ኡስታዝ ረመዳን። ኡስታዝ ግርማይ፣ ቅድሚ ናባኻ ምትርጓም ናባኹም እየ ክዳ መመስግና ናባኹም። ኦኬ፣ የቐንየለይ ዶክተር። ኣነ መጀመርያ ጋሻና እንኳዕ ደሓን መጻእካ፣ የቐንየልና። ጽቡቕ ምንቅስቓስ እዩ፣ ክትዕወቱ ከዓ ደስ ዝብለኒ። ኣነ ሕቶይ ንጋሻ ኣይኮነን፣ ንምምሕዳር እዩ። ኣብዚ ዝሓለፈ መድረኽ ይኣክል ድዩ፣ ብሪገድ ንሓመዱ ድዩ፣ ዝተፈላለየ ሰባት ኣብ ቃልሲ ይመፁ ነይሮም። ሊቼንሳ ዝህብ እተን ሕቶታት ዝወርዳ ዝነበራ ሃሰይቲ ሕቶታት እየን። ክሕተታ እውን ኣይነበረኒ ከም ናተይ ርእይቶ። ነቲ መድረኽ ማለት ከምዚ ሊቸንሳ ዝህብ ኣሎ ድዩ? ንስኻ ተቃለስ፣ ንስኻ ኣይትቃለስ ዝብል ኣካል ኣሎ ድዩ ብተቃውሞ ደንቦ? ስለምንታይ እቲ ሕቶታት ዘይተደላይ ጸብለልትነት ዘለዎ ሕቶታት እዩ ይወርድ ነይሩ? ስለዚ ክእለ ነይርዎ ዝብል ለበዋ እዩ ዘሎኒ። የቐንየለይ። የቐንየልና ኡስታዝ ምስግና። ኡስታዝ ግርማይ ናባኻ። ኡስታዝ ግርማይ ኣለኻ? ሰምዓን ኣለኻ? ተዘይ ኣለኻ። ኦኬ፣ ኡስታዝ ግርማይ ዓጺኻ ኣለኻ ማይክሮፎንካ። ኤኒወይ፣ ኣሚር ክትሓግዘኒ። ተዓጽያ ድያ ነይራ? እወ፣ ተዓጽያ ኣላ። ኦኬ፣ ግርማይ፣ ታንክ ዩ። ኣይረኣኹዋን ጸኒሐ፣ ኣይረኣኹዋን ጸኒሐ። ኦኬ፣ ዋላ እዚ እውን ክንከፍቶ። بالنسبة لرد الأخ إبراهيم، أنا أتفهم القلق والتحفظ الموجود، ولكن نحن نؤمن من ينتسب إلى الحراك لم يأتي من خلال رد فعل معين، نؤمن ذلك، ولكن من الصعب أن نجزم إنه من يأتي هو يعني ليس له يعني دوافع أخرى، ولكن يعني من يأتي إلينا يجب أن يقرأ تماما وأن يكون عنده فكرة من الميثاق والعمل والقوانين والضوابط التي نعمل بها. فبالتالي بعد أن يتطلع إلى هذه المسألة ممكن أن ينتسب إلينا. ولكن هنا أيضا كما قلت إنه لا يمكن أن نقول إنه لا يوجد شخص أتى بردود أفعال اللي موجودة في الساحة التي ذكرتها، وإن كانت وتوجد هنالك أشياء غير مسؤولة دائما، يعني هي ظاهرة موجودة في منصات التواصل الاجتماعي، فبالتالي هذه أيضا يعني تحرض الاتجاهات يعني باتجاه غير صحيح. فلا يمكن أن نقول أنه لا توجد اتجاهات ممكن أتت نتيجة لهذه الشعور بهذه المسائل، ولكن هنالك ضوابط محكمة تمنع ذلك. فمن يأتي إلى الحراك لتمرير بعض الأشياء التي يحس بها والذي يريد أن يقوم بعملها من خلال الحراك يكون مخطئ، لأنه سوف لا يحقق شيئا مما يريد أن يحققه ما لم يكن ينسجم مع الوثيقة وبرامج عمل للحراك. بالاختصار، أقدر أقول إنه لا يمكن أن تقول إنه كل الناس اللي تندوي تحت هذا التنظيم أو ذلك التنظيم هي يعني تؤمن بمبادئ وبالوثيقة وبالنظام الداخلي، ولكن في النهاية إنه العمل المنضبط والضوابط للعمل اليومي، هذه هي اللي تحدد إنه مين هو الذي أتى وسوف يستمر إيمانا بوثيقة الحراك ومبادئه، ومن هو الذي أتى أن يستعمل أو يمتطي التنظيم وتحقيق مآربه، وبالتالي سوف لا يجد أرضية، وأيضا حيحس إنه موجود في مكان غير صحيح بالنسبة له، فبالتالي من إمكانه أن يترك الاتجاهات. ولكن بالتأكيد كل الناس الذي أتت، يعني حسب رؤيانا وحسب تطلعاته وحسب الاطلاع الذي رأيناه، أنه هي أتت من خلال فهم لما نقوم به، ولكن هذا لا يعني أنه لا توجد هناك أيضا من لا تفهم ومن لها أجندات خاصة، ولكن في النهاية سوف لا تكون موجودة إلى النهاية مع الحراك. Thank you، أستاذ كريم. ኡስታዝ ግርማይ፣ ኣብኡ ከለካ እባ ሓዘለይ ለያ ሓንሳእ፣ ሓንሳእ። ሕራይ፣ ክስታይ ክንገብር ኢና። እቲ ሕቶታት እውን ይደጋገም ስለ ዘሎ፣ ካልእ ብርእይቶ መልክዕ እውን ብዙሕ ስታይ ክመጽእ ስለ ዝኽእል፣ ነቐፌታዊ ርእይቶ ድዩ፣ ካልእ ርእይቶ ድዩ ክወሃብ ስለ ዝኽእል፣ ናብኡ ከነብል ድሕሪ ዓሊ ሹማሊ ኦር ሶማሊ። ወዲ ሸሪፍ ኣለካ። እወ፣ ድሕሪ፣ ኖ፣ ኖ፣ እቲ መወዳእታ እያ፣ ድሕሪ ዓሊ ሹማሊ፣ ዓሊ ሹማሊ። ናይ ሕቶን መልክዕ ይደጋገም ስለ ዘሎ ሓድሽ ሕቶ እውን ነምጽእ የለናን። ስለዚ ኣብቲ ካልእ ናይ ርእይቶ ጉስታይ ክትኣቱ። መወዳእታ ዓሊ ሹማሊ እዩ። እስታዚ ወድ ሸሪፍ፣ ትፈደል። يا قبل أستاذ قرماي، قبل ما تمشي، كانت الوصية مهمة جدا من الأستاذ المتداخل. لا، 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 سمعناها أمير، ما سمعناها الوصية. هنا ما في، اعتقد أنا مع كل الاحترام، إنه ما في شخص قاعد يقول، يعني، لازم أن تمروا بهذا المكتب وبذلك المكتب، كله من شواغله قاعد يطرح الأسئلة. طبعا كل الذي نتخوفه هو إنه، ولكن أنا لم أشتم هذه رائحة إنه يجب أن لا يكون الحراك. ما في حد طرح هذه المسألة، وإن طرحت تكون مرت علينا ونحن مخطئين، مررنا سؤال من هذا القبيل. እንታይ ዝብል ዘለኹ፣ እቲ ሓው ምስግና ዘቐመጦ እቲ ሕቶ ዘሎ ካብ ዝኽፍታታት ዝብገስ እምበር፣ ብኣና ኣቢልኩም እንተዘይሓለፍኩም ኣይነፍቅደልኩምን ኢና፣ ወይ እውን መን ኣፍቂድልኩም ዝብል ሕቶ መሊቑና እንተዘይኮይኑ፣ እንድዒ ከምኡ ዝበለ የሎን። ግን እቲ ኩሉ ካብቲ ዘለና ፍርሂ ዝተላዕለ ሓድሽ ውድብ ድዩ፣ እንታይ እዩ ዝብል፣ ኣብዚ ክስታያት ዘተኮረ እዩ ነይሩ ይመስለኒ፣ ምስ ኩሉ ኣኽብሮት ነቲ ዝቐረበ ትዕዝብቲ። ስለዚ ከምኡ ክብል ዝኽእል የለን። ንሕና እውን ኣብዚ ቦታ እዚ እውን ኣይነፈቅድን፣ ንስኻትኩም ክትህልዉ ኣይነበረኩምን ዝብል ሕቶ እንተ ደኣ መፂኡ፣ ብትሪ ካብ እንነፅጎ ሕቶ ወይ ብትሪ ካብ እንነፅጎ ርእይቶ እዩ። تفضل أستاذ والشريف፣ በሪሃ መስለኒ። أهلا وسهلا جميعا. أولا كنت أتمنى زي ما قال الأخ أمير أنه السؤال اللي سأله أخونا من مسكينة اسمه اللي قبليه اللي كان، هذا سؤال مهم جدا وكان موجه للغرفة وفيه إشارة تكاد تكون خطيرة من وجهة نظري، فكان مفروض الغرفة تجيب على هذا السؤال بالتفصيل يعني، لكن هذا ليس موضوعنا. لكن هو السؤال يجب الغرفة أن تعيد النظر فيه يعني، لأنه فيه إشارة خطيرة جدا. بالعودة إلى أستاذ والشريف، ممكن توضح حتى بعدين عشان نتناولها، ما هي الإشارة؟ أوكي، أنا حسب فهمي المتواضع للتجرينيا، الرجل كان بيقول لما كان في تجي جماعات أخرى وأشار إلى يأكل وإلى برجيد نحمدو، كانت هنالك أسئلة قاسية للناس اللي كانت هناك. فبالتالي أنا بفهم من سؤاله أنه الغرفة في انحياز لتوجهات معينة يعني. فكان مفروض الغرفة تقول لا، نحن غرفة حرة وغرفة غير منحازة وغير كده. أنا فهمت كده يعني. أيوة، فاهم، بس أنا عشان نعالج الموضوع، عشان ما يمر مرور الكرام، هل في سؤال بعين أستاذ ግርማይ፣ أستاذ ግርማይ፣ ሓንቲ ደቂቕ ኣነ ከብርሃ። እወ። ጽቡቕ ኣላ፣ ቦታ ኣላ። እወ። ኣብ ዝኾነ፣ ኣብዚ ተቃውሞ ደንበ ሊቸንሳ ዝህብ ንስኻ ከምዚ ግበር ገለ ዝብል ኣይሰማዕናን ቅድሚ ሕጂ። ዝኾነ ምንቅስቃሳት ትመጽእ ነይሩ። እቲ ሕቶታት ዝወርድ ዝነበረ ካብቲ ናይ ፌስቡክ ጀሚሩ ግን ነዚ ምንቅስቃስ እዚ ስለምንታይ ተበጊሱ ኢልካ ተሪር ዝኾነ ሕቶታት ኣስጋኢ ዝኾነ ይወርድ ነይሩ። ንኡ እየ ነተቃውሞ እዩ። ኣነ ነቲ ንጋሻ ኣይኮንኩን፣ ንመደብ ትመርሑ ዘለኹም ንዓኹም እየ እዚ ጉዳይ ዘይተኣለ። እቲ ሕቶታት ሲ ብጣዕሚ ፈላላይ ወይ ከዓ ጸለልትነት ዘለዎ ሕቶታት እዩ ዝቐርብ ዝነበረ። وشكرا. ኦኬ። أنا أواصل في الموضوع بتاعي. واصل، ممكن بعدين نعالج المسألة هذه. ماشي. وحتى نرجع المسألة للأخ رمضان، إذا كان ورد سؤال يعني بذلك المعنى، ومر دون أن نحس به، هذا يرجع إلينا. لكن هل أنتم امتداد؟ هل أنتم تنظيم جديد؟ ووضح فيه ما فيه الكفاية. أعتقد ممكن هذه المسألة نتناولها فيما بعد، بعد ما تنتهي شو اسمه في مسألة الآراء، والغرفة أيضا توضح وجهة نظرها، لأنه لا يمكن أن نتحمل ما لا يمكن تحمله. وشكرا. تفضل والشريف. أوكي. نحن دائما في نقاشاتنا كناس مهتمة دائما نقول يا جماعة نحن محتاجين إلى تنظيم جديد يؤطر العمل السياسي بتاعنا ويعمل، لأنه التنظيم الأخرى أو الحركات الأخرى لم تقدم شيء. في المقابل كل ما يبدأ حراك جديد أو حراك أو تنظيم سياسي جديد برضو يطرح نفس السؤال، الصاحة نأس تنظيم، نحن مش عارف إيه العدد في الليمون، بنقول كلام زي ده يعني. هو كلام متناقض. لكن أنا عايز أوضح يعني، هو طبيعي جدا أن الناس، عندما يقال في علم السياسة، وعندنا في الغرفة ناس بتاع علوم سياسية ممكن يصححوني، أنت لما تفشل في تغيير عقلية القادة بتاعك كرجل مؤطر اتجاه تنظيم معين وحاجات زي دي، فبالتالي وضع طبيعي هو أو تنفصل أو تأسس تنظيم جديد. لكن استمراريتك مع عقلية قديمة لا تتماشى مع التحديات ولا تتماشى مع الواقع الجديد، هذا يعتبر يعني استمرار غير سليم يعني. فتأسيس تنظيم جديد أو الانفصال عن تنظيم قديم لم يقدم شيء هو شيء طبيعي جدا وليس غريبا يعني. أوكي؟ إحنا دائما مفروض قبل أي تنظيم أو أي حراك جديد يبدأ، نحن نراقبه ونلاحظ، أولا نقرأ خطابه السياسي وبعدين نراقب نشاطه يعني. ومن خلال هذا النشاط أن احنا نحكم عليه، هل هو قاعد يكرر المتكرر ولا هو قاعد يقدم شيء ولا هو ما عندوش أي حاجة يقدر يقدمها ذاته. لكن لا نستطيع أن نحكم على أي حراك جديد. أنا على المستوى الشخصي ما عنديش أي إشكالية مع أي حراك جديد يعني. وقد وضحت هذه المسألة حتى مع جماعة برغيد نحمدو، رغم أن عندي أنا لحد دلوقتي تحفظ شديد يعني. والفرق أنه برغيد نحمدو يعني خطابه السياسي، الخطاب الموجود، مش في خطاب سياسي، الخطاب الموجود في الحراك ذاته شوية مقلق يعني. لكن حتى هذا الشيء المقلق أن احنا لا يعطينا الحق أن نحكم عليه من البدايات كده. دي أول النقطة. فأي تنظيم، تأسيس تنظيم ده وضع طبيعي. احنا لو نظرنا لتجربتنا النضالية السياسية حنلاقي كل المسائل دي. النقطة الثانية اللي أشار عليها أنه قالوا يا أخي هذه القيادة، شوف في تنظيم وفي قيادة، هذه القيادة، هذه الأسماء، هذه الوجود لا تعبر عن المشهد السياسي الإريتري بكل مكوناته واختلافاته. كان في سؤال زي ده والأخ رمضان جاوب عليه، لكن أنا عايز أضيف نقطة. مش بالضروري أن القيادة لازم تكون من كل المكونات في بداياتها على الأقل يعني، في تقديري أنا يعني، لأنه أي عمل سياسي مؤثر تقوم به المجموعة الواعية أو المجموعة الفاعلة. هذه المجموعة الفاعلة ممكن تكون من مكون واحد، وممكن تكون من جماعة معينة، يعني ممكن تكون أطباء فقط، مدرسين فقط، فلاحين فقط. هي الجماعة الواعية التي تبدأ، وبعد ذاك نحن هذه الجماعة الواعية التي وعت بالأزمة والتي بدأت قاعد تخاطب مين؟ هي دي القضية. هل هي قاعد تخاطب نفسها ولا هي قاعد تخاطب كل المكونات الإريترية؟ أوكي؟ أنا أستطيع أن أتفهم، لأنه نحن في مرحلة صعب جدا نبدأ ونصحح ومش عارف، لأنه ليس لدينا الوقت لهذا الشيء يعني. فأنا أستطيع أن أتفهم هذا القلق، لكن كونك أن القيادة لا تشكل كل المكونات الإريترية، أنا ما شايفة مسألة شديدة أو مسألة مقلقة، برغم أنه تكررت يعني كثير جدا جدا. لأنه نحن حتى لو رجعنا لتاريخنا، لأنه تجاربنا المفروض نحن نستفيد منها. مرجعيتنا نحن في العمل السياسي هي الثورة بتاعنا. نحن ما عندناش شيء موروث، by the way، غير الثورة اللي هي 30 سنة الكفاح المسلح يعني. أوكي؟ حتى هذه بدت بمكون معين، بجماعة معين، وتطورت، تطورت وبدأت تخاطب، أو خطاب من الأول كان يخاطب الجماهير كله. المهم ما عايزين نختلف ونتفق في الحتة دي، لكن القيام بمجموعة معينة ده وضع طبيعي، أنا ما أشوفه خطير. لكن أنا يهمني هذه الجماعة هتعمل إيه، وقاعد تخاطب إيه، وما هي قدراتها للتغيير، هو ده اللي يهمني يعني. لكن من هي قيادتها لا يهمني، لأنه في النهاية هم إريتريين. نحن النظام الإريتري، النظام في إريتريا لم في بدايته على الأقل وحتى هذه اللحظة لا يشكل كل المكونات الإريترية، لا يمثل كل المكونات الإريترية، كان يكاد يمثل مكون واحد ذات أو ثقافة واحدة. لكن نحن مشكلتنا ما كانت مع المكون الواحد أو الثقافة الواحدة مع النظام، مشكلتنا أنه النظام ده نظام مستبد. هي دي قضيتنا نحن. فنحن برضو نحكم على هذه الجماعة، هل هي قادرة أن تستطيع أن تخاطب كل الجماعة ولا غير قادرة؟ ده نقطة. نحن برضو مشكلتنا الأخرى لم تكن في تأسيس تنظيمات جديدة دائما. مشكلتنا كانت أنه التنظيمات الجديدة دائما من خلال التجربة، أنا حديكم إكزامبلات يعني، كانت تخرج كرد فعل لعملية معينة، وكأنها تريد أن تعطل شيء. هذه التجربة تقول لنا مثلا، as example، أنا لم أتهم هذا الحراك بأي شيء، بس أنا داير أديك example. في 2013 حركة فورتو، على طول بعديها جو ناس المدرخ المنتدى. وعلى فكرة خطاب المنتدى حسب ما سمعت الأخ رمضان في خطابه هو نفس الشيء، نحن لا نشكل، نحن قوة، لا نطرح نفسنا كبديل، نحن ليس تنظيم سياسي، نفسه هي كأنه الفيلم قاعد يتكرر. أوكي؟ فحركة فورتو بدأت كان ردها فعل جماعة المدرخ اللي كان بيقودها محي الدين شنقب وعند برهان والجماعة الأخرى. أوكي؟ بعديها بعد حراك جنيف 1 وجنيف 2 وجنيف 3 وجنيف 4 حسب قراءاتي أنا بقول، جات على طول ظهرت تأكل يعني، وكأنه هي رد فعل هنا. وبعد ده دلوقتي لو شفنا مثلا في برجيد نحمدو على طول بعديها جاء حركة أداليا. أوكي؟ أنا يعني أشك أحيانا في بعض الحركات، أنا ما عنديش مشكلة في تأسيس أي تنظيم جديد، لكن تحفظي دائما أنه ممكن يكون هذه صناعة النظام. أوكي؟ لأنه الصراع في إريتريا لو دققنا فيه تدقيق شديد جدا جدا في ال30 سنة كان صراع من أجل السلطة. الناس كثير تتكلم عن صراع ديني، طائفي، ثقافي، مش، لا، هو صراع من أجل السلطة. عندما تحس مجموعة معينة مهددة أنه هي حتصل للسلطة بجماعة جديدة أو قديمة، فتقوم هي تبدأ في تعطيل أي حراك جديد. هذا الموضوع بدأ برضو مع المجلس الوطني، وهذه برضو حنتكلم فيها بشكل منفصل يعني. أوكي. فنحن مشكلتنا مش مع مشكلة التأسيس بقدر ما هي مع مشكلة في أي أجواء قاعد تقوم هذه التنظيمات الجديدة، في أي أجواء وفي أي مناخ يعني. اثنين، والصراع هو صراع من أجل السلطة. كل مجموعة قاعد تحاول تعطل المجموعة التي تحس بأنه هي قاعد تهددها. أوكي؟ النقطة الثانية، نحن مشكلتنا في التأسيسات الجديدة والحركات الجديدة، نحن نخلط بين العمل السياسي والعمل المدني الحقوقي. لما أنا أقول سياسي، لأنه المدني الحقوقي برضو سياسي، لكن السياسي بمعنى تنظيم سياسي أو حزب سياسي يطرح نفسه كبديل للسلطة الحالية. أوكي؟ وفي جماعة حقوقية، نحن لا نفصل، نلقاها جماعة سياسية وتتحدث عن حقوقية، وبعدين تقلب اليوم الثاني بحاجة. أديك اكزامبل مثلا، يعني الجماعة السياسية أو التنظيم السياسي ممكن يكون عنده حسابات سياسية ويعمل أولويات ويعطل وحاجات زي. إنما الجماعة الحقوقية المدنية عندها مبادئ وثوابت لا تتجاوزها. في 2018 مثلا لقينا نفس الجماعة لما صاحبنا قام بالسلام الناقص ذاك، أوكي، في جماعة كتير من المعارضة أيدت وبقت مع النظام وقالت أولويات وما أولويات، وهي نفسها الجماعة كانت تتقدم كأنها حقوقيين وأي حاجة يعني. ما كانوا يتحدثوا عن الاستبداد وعن السجون وعن الاعتقالات وعن الحقوق وعن الاستحقاقات. أنا كرجل حقوقي وكجماعة حقوقية وكجماعة مدنية عندي التزامات اتجاه هذه الأشياء. لو لم ألتزم بها، إذن أنا ما قاعد أعمل. ما تجيش بقى تقول لي النهاردة سياسي وبكرة حقوقي يعني. فمشكلتنا في الحركات الجديدة أنه هي لم تكن واضحة، لا توضح لنا أنه هي سياسية وتقول أنا تنظيم سياسي أطرح نفسي كبديل، أو أنا جماعة حقوقية أو جماعة مدنية وعندي، لا يهمني، أنا ضد الحرب مثلا في الحروب الأخيرة، عندي موقف من الاستبداد، عندي موقف من الظلم، عندي موقف من أي نظام غير شرعي، بغض النظر البلد قاعد تواجه سلطة هنا أو هناك يعني. الثالثة والأخيرة، سوري أنا طولت عليكم، المجلس الوطني مشكلته هي دي في تأسيسه على الأقل، من خلال قراءاتي يعني، خلط بين كان في داخله سياسيين ومدنيين وحقوقيين ولخبطوا لنا الدنيا يعني. أوكي؟ اثنين، احنا مفروض يكون عندنا مواقف واضحة من بعد الشخصيات ومن بعد المنابر الإعلامية كناس حقوقيين على الأقل يعني. مثلا أديك اكزامبل يعني، أنا في تقديري أنا راديو أسنة ولا تلفزيون أسنة لا أراه إعلام وطني. أوكي؟ لأسباب واحد، اثنين، ثلاثة ممكن نقول عليها. فمفروض يكون عندنا مواقف واضحة كحقوقيين وكمدنيين، لكن كسياسيين ممكن يعملوا معاه ترتيبات، دي قضية تانية نختلف معهم فيها. فالمفروض الأخ رمضان لما يقول احنا لسنا سياسيون، هي نفس الكلام اللي قالوها ناس محي الدين شنقة في بداياتهم، وبعدين طلعوا سياسيين يعني. أوكي؟ فنحن لابد أن نقول نحن مدنيين وعندنا التزام اتجاه الحقوق. إذن أولوياتنا، أنت لو ما سياسي وأنت حركة حقوقية، حركة، المفروض يكون عندك موقف واضح من الاستبداد والظلم والنظام الحالي الغير شرعي. يكون عندك ده يكون مدخلك أولا. أوكي؟ فما تقول نحن حنعمل أولويات وترتيبات، ده أعتقد خطاب سياسي أكثر منه خطاب حقوقي، وأكتفي بذلك وشكرا، ومعليش أنا طولت. ብጣዕሚ ነዊሕ እዩ ነይሩ። ኣብዚ ንሕና ቅድም ኣቢልና ክንዛረብ እንከለና ሓድሽ ውድብ የድልየና ኣሎ። ምክንያቱ እቶም ዝነበሩና ውድባት ሓላፍነቶም ክወፁ ስለ ዘይከኣሉ ኢልና ንዛረብ። ተመሊስና ከዓ ሓድሽ ውድብ ወይ ሓድሽ ምንቅስቃስ ኣብ ዝመፅእ ድማ እዚ ስለምንታይ ተፈጢሩ ኢልና ንዛረብ። ስለዚ እዚ ኣተሓሳስባ እዚ ግርምቢጥ ዝኾነ ኣተሓሳስባታት ኣሎና። ንሕና ብዝኾነ ይኹን እቲ ዝነበረ ውድብ እንተ ደኣ እቲ መሪሕነቱ ዓቕሚቲ ናይቲ ክስራሕ ዘለዎ ስራሕ ዘይኮይኑ ወይ ንዕኡ እውን ከምዚ ብፅቡቕ ክመርሕ ክገብሮ እንተ ደኣ ዘይክኢሉ፣ ንኣተሓሳስብኡ እውን ክልውጦ እንተ ደኣ ዘይክኢሉ፣ ነቲ ዝነበሮ ድሑር ወይ ኣረጊት ኣተሓሳስባ ክልውጥ እንተ ደኣ ዘይክኢሉ፣ ሓድሽ ኣይኮነን ሓድሽ ፖለቲካ ምፍጣር ወይ ምፍንጫል፣ እዚ ዝረአ እዩ። ስለዚ ኣነ ኣብዚ ጉዳይ እዚ ዕቃቤ የብለይን። እንተ ደኣ ዘይሰርሕ ኮይኑ ወይ እቲ ዝነበርካዮ እንተ ደኣ ምስራሕ ከሊኡካ፣ ኬድካ ንክትሰርሓሉን ንኸስርሓካ ዝኽእልን ሓድሽ ነገር ናይ ምፍጣር ዋላ ብዙሕ ዘሰክፍ ስክፍታታት እንኳ እንተለዎ ብዙሕ ዘሰክፍ ኣይኮነን። ዋላ እውን ኣነ ብወገነይ ገለ ዕቃቤታት እኳ እንተሎና ኣብ ብርጌድ ንሓመዱ ግን ከም ምምፅኡ ከም ሓድሽ ተርእዮ ዝቕበሎም ኣብኡ ዝኾነ ይኹን ርእይቶ ዘይብለይ ሓድሽ ምፍጣር ሽግር ኣይኮነን። ብርእይቶይ ኣብ መጀመርታ ንኩሉ ዝውክል ኣብ ዝወርድ ዝነበረ ሕቶታት እውን ነዚ ውድብ እዚ ሕጂ ነዚ ሕጂ ተፈጢሩ ዘሎ ንኩሉ ዝውድብ ዝውክል ወይ ንሕብረተሰብ ኤርትራ ዘንፀባርቕ መሪሕነት የብሉ ዝብል ነይሩ። ኣብዚ ግን ኣነ እቲ ፍልይ ዝበለ ርእይቶ ነቶም መስረቱ ጥራይ ዝውክል ኣብ መጀመርትኡ ነቶም ግዱሳት መስረቱ ጥራሕ ዝውክል ክኸውን ይኽእል። ግን እቲ ቀንዲ ዘገድሰና እቲ ኣተሓሳስብኡ እዩ ዘገድሰና። ንሱ ከዓ ንኩሉ ዝውክል ኣተሓሳስባን ንኩሉ ዝጠመተን ንኩሉ ዘማእከልን ዝኾነ ይኹን ካብ ኣካላት ህዝቢ ኤርትራ ዘየዋስንን ምዃን ጥራሕ እዩ ዘገድሰና። ተመክሮና እውን ኣብ ሰውራና ነዚ እዩ ዝርእየና ዘምህረና ወይ ነዚ ነገራት እዚ እዩ ዘንፀባርቐልና። ስለዚ ስጋብ ኩሉ ጌርኩም ኣማሊእኩም ኩሉ ዝውክል ንኩሉ ዘንፀባርቕ ውድብ ስጋብ ዝህልወኩም ግን ስጋብ ነዚ ኩሉ ተኣኻኽቡ ደው ኢልኩም ፅንሑ ክበሃል ግን ኣይክከኣልን። ምክንያቱ እቲ መፍረዲና መትከሎምን ፕሮግራሞምን ምንቅስቃሳቶምን ክኸውን ኣለና። ግን እቲ ቀንዲ ዘሰክፍ ኩሉ ሓድሽ ዝፍጠር ግብሪ እምበር መልሲ ግብሪ እምበር ግብሪ ኣይኮነን። ንሱ ከዓ ዋላ ገለ ምሳሌታት ንክጠቅስ ኣብ 2013 ናይ ፎርቶ ምንቅስቃስ ምስ ተረኣየ ብቐጥታ መድረክ እዩ ተፈጢሩ፣ በዓል ሸንገብ በዓል ዓንደ ብርሃን ዘለዎ። ስለዚ ከይዱ እውን ብድሕሪኡ እውን እንተ ደኣ ርኢና ንሳቶም እውን ነዚ ሕጂ ዝሰማዕክዎ ቃላት ዝመስል እዩ ዝዛረቡ ነይሮም። ንሕና መተካእታ ኣይኮናን፣ ንሕና መቐፀልታ ናይቲ ዝነበረ ኢና፣ መቐፀልታ ኮይንና ኢና ክንቅፅል ዝብል እዩ ነይሩ። ከምኡ እውን ጅኔቭ 1 2 3 ኣብ ዝተረኣየሉ ከም መልሲ ግብሪ ናቱ ይኣክል መፅዩ። እንደገና እውን ድሕሪ ናይ ይኣክል እውን ድሕሪ እዚ ኩነታት እዚ እውን ናይ ይኣክል እውን ኣብቲ ዝበፅሖ ምስ በፅሐ እውን ብርጌድ ንሓመዱ ከም ምንቅስቃስ ተራእዩ። ከም ናይ ብርጌድ ንሓመዱ ምንቅስቃስ ድማ ናይ ኣዳል ምንቅስቃስ ከም መልሲ ግብሪ ናቱ መፅዩ። ኣነ ስክፍታ ኣብዚ ኩሉ ጉዳይ እዚ የብለይን። ምክንያቱ ስራሓት እዚ ግን እቲ ቀንዲ ዘፍርሃኒ ግን እዚ ስራሓት እዚ ብድሕሪኡ እቲ ስርዓት ከይህሉ እዚ ከምዚ ንሕና ኩሉ ግዜ ብመልሲ ግብሪ ጥራሕ ክንሰርሕን ክንውደብን ክንንቀሳቀስን ዝገብረና ንሱ እውን ካብዚ ኩነታት እዚ ርሑቕ ኣይኮነን እብል። ኣበየናይ ሃዋሁ ይፍጠር ኣሎ እቲ ዝፍጠር እንተ ደኣ ርኢና ድማ ኩሉ ግዜ ምስ ናይ ቃልሲ ምስ ናይ ስልጣን ቃልሲ ዝተኣሳሰረ ኮይኑ ንረኽቦ። ኣብዚ እውን ክልተ ዝተሓዋወስ ነገር ኣሎ። ፖለቲካዊ ስራሓት ዝሰርሓ ፖለቲካውያን ውድባትን ሕጋውን ሲቪካውን ምንቅስቃስ፣ እዚ ከዓኒ ኩሉ ኣብቲ ሕጋውን ሲቪካውን ምንቅስቃሳት ሕቶታት ናይ እሱራት ድዩ ብዙሕ ብዙሕ ካልእ ሕቶታት ክልዕል ዝግብኦ ሸነኻት ኮይኑ ክኸውን ዝግብኦ ኢልካ እናገመትካዮ እንከለኻ እንደገና ከዓ ኣብቲ ፖለቲካዊ ስራሓት ከዓ ክቆራቐስ ትሪኦም። ስለዚ ስርዓት እዚ ስለ ዝኾነ ድማ ኣብዚ ዝሓለፈ እዋናት ንገዛእ ርእሱ ገለ ሲቪካውያን ምንቅስቃሳት ወይ ንሕና ናይ ሕጊ ወይ ናይ ሞያ ምንቅስቃሳት ኢልካ ትሪኦም ምልስ ኢሎም ድማ ምስቲ ስርዓት ጎደሎ ሰላም ጥራሕ እዩ ይመፅእ ዘሎ፣ ስለዚ እዚ እንተገይሩ እዚ ተፈጢሩ ኢልካ ምስኡ ናይ ምኻድ ኣንፈት ድማ ክሕዞ ስርዮም። ስለዚ ኩሉ ብሩህ ኣይኮነን። ግን ኣብዚ ክበርህ ዘሎ እንተ ደኣ ፖለቲካዊ ምንቅስቃስ ኮይንካ ኣነ ብግልፂ ፖለቲካዊ ስልጣን እየ ክትብል ክትክእል ኣለካ። እንተ ደኣ ሲቪካዊ ምንቅስቃስ ኮይንካ ድማ ኣነ ሲቪካዊ ምንቅስቃስ እየ ኢልካ ከዓ እቲ ሲቪካዊ ምንቅስቃሳት ክንቀሳቀሰሉ ዘለዎን ክዓሞ ዘለዎ ዕማማት ክትዓሞ ክትክእል ኣለካ። ዋላ እውን ኣብዚ ሸለል ኢልካ ክሕለፍ ዘይክእል ሃገራዊ ባይቶ ንገዛእ ርእሱ ሓደ ሽግሩ ኣነ ካብቲ ዝረአኽዎ ፖለቲካውን ሲቪካውያንን ምንቅስቃሳት ኣብ ውሽጢ ሓደ ፖለቲካዊ ፅላል ሒዙ ክኸይድ ብምፍታኑ ንመዛእ ርእሱ ካብቲ ሓደ ስራሓቱ ብግቡእ ክሰርሕን ክኸይድን ስለ ዘፀገሞ እዩ። ዋላ እውን ኣብዚ ከም ፖለቲካዊ ስታያት ዋላ እቶም ዜና ማእከናትና እውን እንተኾኑ ከም ሬድዮ ኣሰና ሕጂ ኣነ ከም ሃገራዊ ዜና ማእከል ክቕበሎ ይፀግመኒ እዩ። ኮይኑ ግን እተን ፖለቲካውያን ማሕበራት ንጥቅመን ኢለን ድየን ብኡ ቢለን ስታያን ከብላ ድየን ክጥቀማሉ ክኽእላ ይኽእላ ይኾና። እቲ ፖለቲካ እቲ ሕጋውን ሲቪካውን ንሕግን ዝንቀሳቐስ ወይ ንግዝኣተ ሕጊ ዝንቀሳቐስ ሲቪካዊ ምንቅስቃሳት ግን ከምኡ ክኸውን ኣይክእልን። ሕጂ እውን ኣብዚ እውን ረመዳን ክብሎ ዝፀንሐ ንሕና ፖለቲካዊ ውድብ ኣይኮናን ይብል። ግን ከዓ በቲ ካልእ ከዓ እቲ ኣወዳድባን እቲ ውሽጣዊ ሕግታቱን እቲ መትከላቱን እንተ ደኣ ርኢኻ ከዓ ናይ ውድብ ኣገባብ ኣሰራርሓ ዝሓዘ እዩ። ስለዚ እዚ ብንፁር ኩሉ ተነፂሩ ክቕመጥ ኣለዎ። እቲ ኩሉ ፀገማትና ከዓ ንኩሉ ነገር ኣነፂርካ ዘይምቕማጥ እዩ። ስለዚ ኣብ ኩሉ እንገብሮ እንተ ደኣ ፖለቲካዊ ምስቲ ኩሉ ኣነ ፀገም የብለይን ሓድሽ ክመፅእ ወይ ሓደ ነብሱ ሰሪዑ ስታይ ግን ብንፁር ኣነ ከምዚ እየ ኢሉ ነቲ ዘነፀሮ ዕማማት ዘንፀባርቕን መትከላቱን ስራሓቱን ድማ ንዕኡ ዘንፀባርቕን ንዕኡ ዝመስልን ክኸውን ኣለዎ ይብል። ኣብቲ ካልእ ድሒረ እውን ከልዕሎ ዘለኒ ነጥብታት ኣሎኒ፣ ድሒረ የልዕሎ ይብል። ሸሪፍ ኢድካ ውርዳ። ጀሚል፣ ጀሚል ኣማን። ግርማይ። ጀሚል ኣማን ናይ ቀደም ድያ ኢዱ? ኦኬ፣ ሕራይ እምበር፣ ዓብደላ። أستاذ جرماي، يا ريت تديه لرمضان شوية إذا عنده تعليق وكده يعني في الموضوع. ኖ፣ ኖ፣ ታዕሊቅ ኣይኮነን። ሓደ እቲ ክዛረብ ዶ ግርማይ? ሕራይ፣ ሕቶ ንፁር እስታይ ስለ ሕቶ ኣይኮነን ሓቲቱ ስለ ኖ፣ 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 ተረዲእኒ። ናብ ናይ ኣይኮነትን። ኣብቲ ናይ ምስግና ብዙሕ ዘሰክፍ ሕቶታት ኣይነበረን። ምናልባሽ እሱ ካብ ሓልየት ምናልባሽ ከምዚ ፑሽ ባክ ወይ ከዓ ፕሬጀር ዝተፈጠረ መሲልዎ ክኸውን ይኽእል እዩ። ገለ ሓደ ክልተ ሕቶ መን ስለ ዝኾንኩም ኢኹም ንስኹም ገለ ዝብል ስለ ዝፀንሐ ካብኡ ተበገሰ ክኸውን ይኽእል እዩ። ግን I think it's ብጣዕሚ ከማን ሓልየት ዝመልኦ እዩ። ኣብ ፓብሊክ ወፂኻ ትዛረብ እንከለኻ ብጣዕሚ ቨሪ እንታይ ሽሙ ስለ ዝኾነ ኮንትሮቨርሻል ዝኾነ ሕቶታትን ርእይቶታትን ኤክስፐክት ክትገብር ኣለካ። ከምኡ እዩ ከዓ ፓብሊክ ወፂኻ ትዛረብ እንከለኻ እቲ ኤክስፐክትድ እዩ። ሓጋዚ እዩ ከዓ፣ ሓንቲ ግዜ ሓጋዚ እዩ ከዓ ማለት እዩ። ከምኡ ዓይነት ሕቶታት ሰብ ኦፐንሊ ኮይኑ ናቱ ሕቶታት ክሓትት ቅቡል እዩ። ምናልባሽ በባህርያትና ክህልወና ክእል፣ ገሊኡ እቲ ሕቶ ይቀርብ እንከሎ ከምዚ ኦፈንሲቭ ዝዓይነቱ ኮይኑ ክቀርብ ክእል፣ ግን ንኩሉ ብፖዘቲቭ ብፅቡቅ ወሲድና መልሲ እንተኮይኑ ሕቶ እንተኮይኑ ክንምልስ፣ ርእይቶ እንተኮይኑ ከዓ ተቐቢልና ክንጥቀመሉ ብዙሕ ደሰክፍ የብሉን። እንተዘይኮይኑ ቴንክ ዩ ምስግና። ኣብዚ ናይ እንታይ ሽሙ ናይ ሸሪፍ እንተኮይኑ I think all is ርእይቶ እዩ። እቲ ንሕና ሓንቲ ክንርዳእ ዘለና ግን ኩልኹም ኣነ ዝብላ ማለት እዩ፣ እዚኣ ናይ ምንቅስቃስ ዘይኮነት ከም ረመዳን ክብላ ዝደሊ፣ ኣብዚ ክሳብ ለውጢ ዝመፅእ ኩላትና ሓደ ስራሕ ኢና ንሰርሕ። ኣክቹሊ ሲቪክ ኣይኮነን፣ ሲቪክ ኦርጋናይዜሽን ኣይኮነን እዚ ምንቅስቃስ ናትና። ህዝባዊ ምንቅስቃስ ኣብ ፖለቲካ ኤርትራ ለውጢ ዝጠልብ ምንቅስቃስ እዩ። ሕጂ ካብቲ ፖለቲካ ርሒቁ ዝኸይድ ኣይኮነን። ፖለቲካ እዩ ዝሰርሕ። ብኸመይ እዩ ዝሰርሕ ንዝብል ኣቐዲመ ገሊፀ እየ ፀኒሐ። ክሳብ ለውጢ ዝመፅእ ግን ዝኾነ ኤርትራዊ ዝገብሮ ናቱ ኣበርክቶ ለውጢ ክመፅእ፣ ኤርትራዊ ኣብ ዓዱ ከቢሩ ክነብር ዘኽእለና ስራሕ ጌርና ዓድና ክንምለስ እዩ። እዚኣ ፖለቲከኛን ዘይፖለቲከኛን ተብል ሓንቲ የብላ። ህዝባዊ ምንቅስቃስ ኩን ውድብ ኩን ስራሕካ ሓደ እዩ። ከመይ ጌርካ ነዚ ስርዓት ተኣሊ በብዓቕምኻ፣ ክኢላ ኩን፣ ምስ ዓለማት ርክብ ድዩ፣ ምስ መንእሰያት ምንቃሕ ድዩ፣ ምስ ውሽጢ ምዝርራብ ድዩ፣ ብምሉኡ እንታይ እዩ ኣበይ ዝወስደና፣ ነዚ ስርዓት ከመይ ጌርና ንኣልዮ። ምናልባሽ እቲ ካሊእ ክኢላታት ውድብ ኣብ ፖለቲካ ዘይኣተወ ግን ክኢላ ናይ ሕጊ ዝኾነ ኣብቲ ናይ ሕግን ናይ ዘድልየና ኣርቲክልስን ክሕንፀፅ ዘለዎ ክስራሕ ዘለዎ ንድሕሪ ለውጢ ዝጠቕመና ኣብኡ ከበርክት ይኽእል። Does not mean that ፖለቲሻን ወይ ከዓ ፖለቲካዊ ውድብ ኣሎ ማለት ግን ኣይኮነን። እቲ ንሱ ዝሰርሐ ግን ከምኡ እዩ። ስለዚ ኩሉ ግዜ እዚ ፖለቲከኛ ናይ ስልጣን ናይ ገለ ንብል ዘለና ኣብኡ ኣይበፃሕናን። We are too far። ካብ ፖለቲካ ካብ ስልጣን ርሒቕና ኢና ዘለና። ንሕና ንገብሮ እንታይ እዩ? ከመይ ጌርና ከም ህዝቢ ብሓንሳብ ንሰርሕ እሞ ንኩሉ ከም ህዝቢ ካብዚ ዘለናዮ ኩነታት ዘገላግለና ስራሕ ከመይ ጌርና ንሰርሕ ኣብኡ ኣተኪርና ክንዛረብ ፅቡቅ ኮይኑ ይስማዓኒ። At the end of the day ድሕሪ ለውጢ እንታይ ክኸውን እዩ ብሓንሳብ ኣብ ሓደ መድረክ ክንዛረብ ምስ ጀመርና ጥራሕ ኢና ንዛረበሉ ክብል እየ ዝደሊ። ይቐንየለይ። ግን ግርማይ፣ ሓደ ርእይቶታት ድዩ ዝመፅእ ዘሎ? ኣነ እውን ኦልሞስት 2 ሰዓት 3 ሰዓትን ፈረቓን ጌርና ኣለና። ርእይቶ ጥራሕ እንተኮይኑ እቲ ሕቶታት ዓፅዩ እንተሎ እንታሽም ክኸውን ፅቡቅ ነይሩ። ምክንያቱ ሕጂ ዝመፅእ ዘሎ ርእይቶ እዩ። ሕቶ ጥራሕ እንተኮይኑ ጥራሕ ክመፀና ፅቡቅ ነይሩ። Thank you። ሕራይ፣ ኦኬ። እወ ኣነ እኳ ድሕሪ ዓሊ ሹመሊ ወይ ዓሊ ሾማሊ ድሕሪኡ ናይ ሕቶን ስታይን ዓፅየ እየ። ኣሚር ኣሎ ድሕሪኡ ኣብ ርእይቶ ክዛረብ ይኽእል ይኸውን። ሓደ ግዜ እውን ሓቲቱ ነይሩ። على العموم، طبعا، أولا مشكورا لسعة صدره الأستاذ رمضان بيقول: أنا الأسئلة التي وردت هي أسئلة كلها مشروعة، ولم أحس إنه لها، يعني، ليس هي أسئلة جارحة أو أسئلة فيها التعدي لحقوقنا في أن نناضل وكيف نناضل. ولكن كانت سؤال طبعا بتقول إنه من أنتم حتى تعملوا هذه المسألة، وهذه ممكن أن تكون ذلة لسان أو طرح السؤال بشكل ما. فيمكن الأخ مسكينة يعني انطلق من هذه المسألة، ولكن كل المسائل هي لا بأس. وأيضا نحن بدورنا أيضا يمكن قد يكون تملكنا نفس الإحساس. أنا فعلا أيضا حسيت بهذه المسألة، لكن لفهمي للشخص الذي طرح السؤال ولفهمي لتوجهه، أعتقد لم أعيرها كثيرا من الاهتمام. وده يمكن يكون يعني شيء خطأ. أما بالنسبة للحراك، هو حراك شعبي من أجل التغيير بالنسبة للأخ والشريف، فعليه، وهو يعمل في السياسة، ولكن السياسة حتى أن نزيل النظام ثم نأتي إلى المرتبة الثانية. ولكن فاليوم كل عمل، سواء كان تقوم به جهات اختصاص، سواء كانت قانونيين أو جهات أخرى متخصصة ذو صلة بالنضال الوطني أو العمل من أجل إزالة النظام، كله هو عمل سياسي لا يمكن فصله بعضه عن بعض. لا يمكن أن تقول إنه هذا هو منظمة مجتمع مدني فهي لا تعمل في السياسة، ولا ممكن هذه هو تنظيم فيعمل في السياسة ولا يعمل فيما تقوم به الاتجاهات التي تقوم به الجهات الحقوقية أو النشطاء الحقوقيين. فكل العمل اليوم ينسب حتى إزالة هذا النظام في العمل السياسي. وهكذا نرى نحن أيضا حراك شعبي من أجل التغيير، والعمل والمجال الذي نعمل فيه هو مجال السياسة، وما نقوم به هو عمل سياسي فقط لا غير. أيضا طبعا كنا نقول أنه من بعد الأخ شوملي حنقفل باب الأسئلة والأجوبة، حتى قلت أنه الأسئلة كلها هي متكررة، هي نفسها، فبالتالي ما في جديد. وأيضا الضيف أيضا قد يكون وقته محدد، قد يكون عنده انشغالات أخرى. ግርማ ሓወይ፣ ሹም ዓሊ እዩ፣ ሹም ዓሊ። ሹም ዓሊ ከምዚ ትፅሓፍን እያ ግን። ብሓንሳእ እትዋ ኣሎ ሹም ዓሊ። ኦኬ፣ ሹም ዓሊ። وإن كان السلام عليكم. لا، لحظة، الأخ شوم علي، في قبلك عبد الله جمال. جمال أمان. جميل أمان. عبد الله جمال، هل موجود عبد الله جمال؟ طيب، تفضل شوم علي. نكسب الزمن. خلاص. افتح المايك. والله فتحته. أوكي. أيوة، هي الآن دلوقتي مفتوح، مسموع أنت. أولا، أسعد مساءكم وأشكركم على إتاحة هذه الفرصة. وأنا اسمي علي محمد صالح. شوم علي. أستاذ علي محمد صالح، شوم. نسينا معلمنا وأستاذنا، خلطنا الاسم كلها مع بعض. عفوا. جزاك الله خير، جزاك الله خير. وفعلا أنا تابعت كل المداخلات، وكويس، هذا إحساس وطني. والمهم الكل حسب فهمه ورأيه يعبر عن رأيه، حق مكفول هو يعني. أنا بس يعني عندي أشياء بسيطة ما عاوز أكرر، والأستاذ شريف ما قصر، ذكر كل المراحل بتاع قوى المعارضة أو قوى المقاومة اللي كانت تجتهد. وأنا في تقديري للأسف خلال 30 عام من عمر النظام، يعني الناس ما وفقت يعني، والمسألة ما تحتاج لها لهذا الزمن الطويل يعني. وللأسف نحن ما قاعد نتأثر أو نتألم بمعاناة شعبنا في الداخل يعني. كم من مناضلين اليوم يقبعوا في سجون بتاع النظام، وشبابنا تحت مسميات أهو طبعا راحوا ضحية، وهذا النظام دائما يفتعل قضايا وكلنا متابعين يعني. وعليه ما دام كلنا هدفنا هو إسقاط هذا النظام وتغيير النظام، في إيش نختلف يعني؟ المفروض الناس تعمل في برنامج بتاع حد أدنى، برنامج مرحلي. في المستقبل من يحكم إريتريا هذا يحدده الشعب الإريتري يعني. وعليه أنا ما عندي أي التزام مع أي فصيل، لكن كإريتري، كمواطن إريتري، أحب أن أعبر وأنصح في حدود إمكانياتي وقدراتي. وهذا النظام أنا عملت معه يعني. الناس أخذوا منه نظام بعبع، ما بعبع، لكن نظام ده من أجل بقائه واستمراريته ويوظف كل الإمكانيات يعني. واخترق المقاومة وله ناس يعني، ومن أجل ذلك قاعد يدفع ملايين الدولارات يعني. وللأسف يعني كان ذكر ضمن الحديث موضوع فورتو أو حركة ود علي. أنا في ذلك الحين كنت في البلد يعني. للأسف يعني كان عرس في كرن وكنا حاضرين هناك. واحد كان سكران ويصرح يقول: "إسياس بكرة ما حيسبح". تسرب الموضوع، وصل للنظام، والنظام استدرج هذه القوى تدخل للفورتو. والهدف من فورتو كان، مجلس الوزراء كان عاوز يعقد اجتماعه وكانوا عاوزين يهاجموه هناك، إلا أنهم هم حصلوا على معلومات مسبقة واستدرجوا الجماعة دي وتابعتوا انتوا الوضع اللي حصل يعني. وعليه النظام عنده ناسه، نظام ما بسيط، من أجل استمراريته يعني قاعد يعمل كل شيء يعني. والناس لو اتفقت في برنامج حد أدنى، إزالة هذا النظام مسألة بسيطة يعني، ما تحتاج لهذا الجهد ولا لحمل السلاح يعني. وعليه أنا أوصي كل المناضلين وكل المواطنين الإريتريين أن يعملوا في إطار واحد، وناس تتجاوز الحساسيات. وأنا ما أعرف يعني رأيي، ما دام المجلس الوطني هناك موجود ويحتضن حوالي كم 20 فصيل، ليش ناس ما تعمل ضمن هذا الإطار؟ وهذا المجلس الآن حيعقد مؤتمره الثالث، الناس تشارك هناك يعني وتطرح رؤياها وبرنامجها يعني. ولذا يعني تشتيت قوانا السياسية دي قاعد تجي من مصلحة هذا النظام يعني. وعليه أنا أوصي الناس ما تكون عندها حساسيات. وصحيح أي إنسان عنده طموح عشان يحقق طموحاته، لكن مش على حساب هذا الشعب الطيب، هذا الشعب المعطاء اللي قاعد يعاني معاناة. وشكرا لحسن استماعكم. كان بودي أطول، ولكن وقتكم يعني ما عاوز أخذ من وقتكم. وشكرا والسلام عليكم. وأستاذ قرماي، معليش، لا، لا. مشكور وجزاك الله خير، ما قاعد تقصر وقاعد تلعب دور كبير. موفق إن شاء الله. شكرا ኣያና ኡስታዝ ዓሊ መሓመድ ሳልሕ ሹም፣ ገዲም ተጋዳላይ እዩ፣ ኩላህና ከም ንፈልጦ። ኩሉ ግዜ ምስቲ ኩሉ ዘለዎ ኩነታት ኣብዚ ምሳና ከምስ እንከሎ ድማ ሙቐት ይስምዓና። እንታይ ክብል ጸኒሑ? ኩሉ ርእይትኡ ምግላጽ ኣገዳሲ እዩ። መሓመድ ሸሪፍ እኳ ኩሉ ገሊጽዎ እዩ። እንተኾነ ግን ኣነ ብርእይቶይ ን30 ዓመት ቃልሲ ኣብዚ ናይ ተቃውሞ ቃልሲ ኣካይዳ፣ ንሕና ብዝግባእ እኳ ተቃሊስና እንተዘይበልና፣ እዚ ቃልሲ እዚ ግን ስጋብ ሎሚ ዓወት ኣየመስገበን። በቲ ካልእ ሸነኽ እውን ህዝብና ዝሓልፎ ዘሎ መረረን ጸገምን ነንብቦ ዶ ኣለና? ብሓቂ ነንብቦ ነርና እንተንኸውን፣ ኩላህና ዝሓዝና ሒዝና በብዘሎና ነቲ ስርዓት ንምውዳቕ ምተቃለስና ነርና። እቲ ስርዓት ድማ ዓቢ ሓይሊ ወይ ዓቢ ኣጸጋሚ ኣፍራሂ ክትንከፍ ዘይክእል ኣይኮነን፣ ብቐሊሉ ክዕሎ ዝኽእል ስልጣን እዩ። እዚ ግን ብከምዚ ዓይነት እንካይዶ ቃልሲ ጌርካ ዘይኮነ፣ እንተወሓደ ኩሉ ነገራትና ገዲፍና ኣብ ዝተሓተ ነጥቢ ስምምዕ ተሰማሚዕና፣ ኣብ ዝተሓተ ነጥብታት ተሰማሚዕና ብሓባር ምዕያይ እዩ ጥራሕ ከዕውተና ዝኽእል። ኣነ ምስዚ ስርዓት እዚ ሰሪሐ እየ። ብዙሕ ዘፍርህ ስርዓት ኣይኮነን። ኮይኑ ግን ንህልውንኡ ዘይኣልዕሎ እምኒ የብሉን። ኩሉ ዝከኣሎ እዩ ዝገብር። ብፍላይ ከኣ ኣብ ውሽጢ ኣትዩ፣ ኣብ ውሽጢ ንኩሎም ንዕኡ ዝጻረርዎ ሸነኻትን ወይ ዘፍርህዎ ሸነኻትን ብደረጃ ስለያ ኣብ ውሽጦም ኣትዩ ፋሕፋሕ ናይ ምባል ክእለቱን ንዕኡ ዘጥፍኦ ገንዘብን ማእለያ ዘይብሉ ገንዘብ እዩ። ምንቅስቃስ ናይ ፎርቶ ከካየድ እንከሎ ኣብ ከረን እየ ነይረ። ከም ኣጋጣሚ ሓደ ሰኽራን ጽባሕ እዚ ስርዓት እዚ ኣብታ ናይ ጽባሕ መዓልቲ ኣይክህሉን እዩ፣ ኣይክወግሓሉን እዩ እንዳበለ ዘረባ ይዛረብ ነይሩ። እዚ ንገዛእ ርእሱ ሓደ ምትንባህ ነይሩ። ምልስ ኢልና ሽዑ እንተ ደኣ ርኢና ኣብቲ ናይ ፎርቶ ምንቅስቃስ ዝግበር እንከሎ እቲ ዝነበረ ሓሳብ ካቢነ ሚኒስተራት ኣብቲ መዓልቲ እቲ ኣኼባ ክገብሩ ነይርዎም። ስለዚ ኩሎም ኣብቲ ኣኼባ እንከለዉ ኣብ ልዕሊኦም ሓደጋ ምውዳቕ ወይ ማለት ንዕኦም ኣብ ቁፅፅር ምእታው እዩ ነይሩ። ግን ኩሉ ኣይተዓወተን። ስለዚ ኣነ ኣብዚ ከም ዝኾነ ይኹን ፖለቲካዊ ፀግዒ ወይ ፖለቲካዊ የብለይን፣ ግን ከም ሓደ ኤርትራዊ ብሃገረይ ዝግደስን ከምኡ እውን ንስኻትኩም ብሃገርኩም ዝትግደሱን ኣብዚ ዘለኹም ኩልኻትኩም ኣነ ሓደ ለበዋ ክላበዎ ዝደሊ ወይ ሓደ ምኽሪ ክመኽሮ ዝደሊ፣ ንሕና ሎሚ ኣብ ዝተሓተ ነጥቢ ስምምዕ ኩሉ ፕሮግራማትና ገዲፍና ብዝተሓተ ነጥቢ ስምምዕ ተሰማሚዕና ብሓባር ነቲ ስርዓት እቲ ናይ ምእላይን ድሕሪኡ ከዓ ድሕሪ እቲ ስርዓት ድሕሪ ምእላይ ከዓ ነቲ ዝግበር ነገራት ምግባርን ክንዓዪ ክንክእል ኣሎና። ነዚ እውን እቲ ባይቶ ኣሎ። እዚ ባይቶ እዚ ኣብኡ ኣቲኻ ነዚ ከምዚ ዓይነት ስራሓት እዚ ናይ ምምዕባል እቲ ዝሓሸ ነይሩ። ብከምኡ ይላወ። ኩላህና ሃረርታ ክህልወና ናይ ግድን እዩ። ምክንያቱ ግን ሎሚ እቲ ንሕና ዘሎና ጥሙሕ ወይ እቲ ንሕና ዘለና ድልየታት ንዕኡ ንምምላእ ዘይኮነ እቲ ኩሉ ህዝብና ዝጠልቦ ድልየት ንምምላእ ናብኡ ገፅና ክንከይድ ኣለና። እንተ ፖለቲካዊ ስልጣን ኮይኑ ግን ናይ ፅባሕ ጉዳይ እዩ። ንሱ ከዓ ናቱ ኣገባባትን ናቱ መስርሕን ኣለዎ። ስለዚ እቲ ሓደ ክዕውተና ዝኽእል ኩሉ ዘለና ዓቕምታት ኣብ ሓደ ንምምፅኡ ብዝተሓተ ብደረጃ ተሰማሚዕካን ተወዲብካን ምቅላስ እዩ ይብል። የቐንየለይ። ነዚ ትውድቡ ዘለኹም ከዓ ምስጋና ይኹንኩም ይብል። ሕጂ ናብ እተን ሕቶታት ወዲእና ኢና መስለኒ። ኣብ ናይ ርእይቶ ወይ እውን ብኸመይ ዓይኒ ነዚ ኩነታት እዚ ኣብኡ ዘለና ሓሳባት ክንገልፅ ከምቲ ኣቐድም ኣቢሉ ስታይ ዘበለ ግን ኩሉ እነቕርቦ ሓሳብ ወይ እንቕበሎ ሓሳብ ኣብዚ ንምብራህን ነዚ ተፈጢሩ ዘሎ ኩነታት ከዓኒ ኣብ ሓድሽ ሓደ ናይ ቃልስና ኣብቲ ናይ ቃልስና ምዕራፍ ወይ ኣብቲ ናይ ቃልስና ባይታ ኣብ መዕረፊኡ ዘብፅሓና ምንቅስቃስ ንክኸውን ብዘሎና ትምኒት ብኩሉ ሸነኻቱ ንምፍላጥን ፈሊጥካ ከዓ ዘሎካ ርእይቶን ዘለካ ለበዋን ንምሃብ እምበር ካብ ዝኾነ ይኹን ኤርትራዊ ብዛዕባ ኤርትራ ዝኾነ ይኹን ተበግሶ እንተ ደኣ ሃልዩ ክብገስ የብሉን። ዘሎ ተበግሶታት ይኣክል። ካብዚ ዘሎ ተበግሶ እዚ ካልእ ተበግሶ ኣይቅበልን እዩ። እዚ ባይታ ናይ ተቃውሞ ካብ ዝብል ከም ዘይኮነ ናይቲ ገዛ ርእይቶን ናይቲ ገዛ ተበግሶን ብሩህ ክኸውን ኣለዎ። ስለዚ ብከምዚ ክንርድኦ ክንክእል ኣሎና። طبعا نحن دلوقتي أعتقد الأسئلة انتهت على ذلك. كل الناس اللي رافعة أيديها إذا طبعا يكون عندها آراء أو إضافات أو رؤية نقدية. رؤية نقدية، عندما نقول رؤية نقدية لا نقصد إنه انتقاد الظاهرة، بل تقويمها وتوجيهها أو إضافة رأي إليها. وأيضا أن نقول لو كان حصل هكذا كان أفضل، ولو لم يحصل هذا كان أفضل. وهذا من أجل الصالح العام وليس لشيء آخر. ولكن نؤمن تماما أننا لسنا مخولين، وليس لدينا التوجه أن نحجر رأي الآخر ونقدم رأي الآخر. فهذا يجب أن يكون واضح. كل ما يقال هنا وكل ما يسمح أن يقال هنا هو من أين، يعني هو الأخ أستاذ رمضان تحدث في الحراك ومبادئه واتجاهاته وممارساته ورؤياه للمستقبل. في إطار هذه المسألة ممكن الاستفسار والتوضيح، وأكثر من ذلك هو غير مسموح وغير مقبول. وشكرا. عبد الله جمال. ኣሎ፣ ዋዮ፣ መርሓባ። ትሰምዑኒ ኣለኹም? ቅድሜኻ በስ ጀሚል ኣማን ናይ ቀደም ድያ ዛኢትካ? أعتقد ናይ ቀደም እያ የውረዳን ጀሚላ። ممكن إذا كان الإخوة ينزلوا جميل أمان. تفضل عبد الله، عبد الله جمال. ኣነ ጀሚል ኣማን። ኦኬ፣ ጀሚል፣ ብዙሕ ግዜ ፀዊዕናካ። ዛኢትካ ናይ ዓንተቦይ ድያ ሓንቲ? ላ ወላሂ ናይ ዓንተቦይ ኣይኮነትን፣ ግን እቲ መልስታትን ሕቶን ዝተሓተተ ብድሕሪኡ ክሓቶ ዝሓሰብኩ ስለ ዝኾነ ኣነ ስሒበ ኣለኹ፣ ከውርዳ እየ ሕጂ። ኦኬ፣ ሕራይ። طيب، جميل، تفضل. عبد الله جمال، تفضل. ኦኬ፣ ጀሚል፣ ሙምኪን ኣብ ርእይቶ ታሕት ከም ሕቶ ኮይና ክትቀርብ ትኽእል እንተ ደኣ ኣሎ ኮይኑ ምሳና ረመዳን እውን ይማልኣ ኸውን ከም ሕቶ። ሒዝካያ ጽናዕ ደሓን። ዓብደላ ጀማል፣ تفضل. شكرا، شكرا. መርሓባ፣ ከመይ ኣለኹም ኩለኹም ኣሕዋት? أهلا وسهلا أستاذ ረመዳን፣ ብጻይ ረመዳን። ኣነ ብጻይ ረመዳን ኣብ ካናዳ እኳ ብሓንሳብ ኣብ ይኣክል ብሓንሳብ ንሰርሕ ነርና። ክልቴና እውን almost the same time ኣይኮነን፣ ግን ቅድሚኡ ኣነ ካብቲ ይኣክል ወፅየ ማለት እዩ። ሕጂ እዚ ምንቅስቃስ ኣዳል ተመስሪቱ ዘሎ ከምቲ ብፆት ዝሓትዎ ዝነበሩ ሓደ ዓይነት መልክዕ ዝሓዘ፣ ሓደ ዓይነት ሕብሪ ይመስል ኣሎ። ከምቲ ክሪቲሳይዝ ዝግበር ነበረ ይኣክል ኮይኑ ወይ ከዓ ብርጌድ ንሓመዱ ሲሚላር ይመስል። እሞ ከመይ ጌርካ ሀዚ ሃገራዊ ምንቅስቃስ ወይ ከዓ ሃገራዊ መልክዕን ሕብርን ዝሓዘ ክኸውን ይኽእል? ዋላ ንዑ እኳ መልሲ ዝተዋህበ ሕቶ ኣይኮንኩን ዝሓትት ዘለኹ፣ ግን እቲ ኦፒንየን ናተይ ከመይ ጌርና ነዚ ክንዕርዮ ንኽእል? እቲ ሓደ ምንቅስቃስ ወይ ከዓ ሓደ ውድብ፣ ሓደ ሃገር፣ ሓደ ህዝቢ ሓደ ዓይነት ዳይሬክሽን እንትሒዙ፣ እቲ ዳይሬክሽን ሒዝዎ ዘሎ consciously or unconsciously ይቕፅለሉ እንተሎ ናቱ ኔቸር እዩ። እቲ ምንቅስቃስ፣ እቲ መገዲ ሒዝካዮ ዘለኻ by nature expand and grow ይገብር ማለት እዩ። Whatever ዓይነት ዳይሬክሽን ሒዝካ ዘለኻ፣ in term extremism ክትከውን፣ ኣብ ናይ ሃይማኖት፣ ኣብ ናይ ብሄር፣ ኣብ ናይ ኣውራጃ ኣተሓሳስባ ዝሓዘ እንተኮይኑ፣ እሱ ባዕሉ ኤክስፓንድ ይገብር። እንታይ እዩ ሕጂ ንሕና ሃገርና ንኤርትራ ክንቃለስ ከሎ እቲ ህዝቢ ኩሉ ኣብ ሓድነት ይኣምን ስለ ዝነበረ፣ ኣብ ሓድነት ኣሚኑ እቲ ብ91 እዚ ንሕና ኣረኪብና ማለት እዩ። ሃገርና ናፅነት ተረኪባ። ድሕሪኡ ሪፈረንዶም ዝተባሃለ ከዓኒ እቲ ህዝቢ ሓድነቱ ኣርእዩ። ንምንታይ፣ ከመይ ጌርካ ነዚኣ ትዕውት፣ ከመይ ጌርካ መደምደምታ ትገብረላ፣ ከመይ ጌርካ መስዋእቲ ትኸፍለላ፣ ኩሉ ከዓኒ እቲ ጎኒ ገዲፉ ናይ ሃይማኖት፣ ናይ ኣውራጃ፣ ናይ ዝኾነ ናይ ብሄር ጎኒ ገዲፉ ከመይ ጌርካ ነዚኣ ትዕውት ዝብል ነይሩ። ስለዚ እቲ ዳይሬክሽን ናብኡ ነይሩ ማለት እዩ። ድሕሪ ናፅነት ግን እንታይ ኮይኑ? እቲ ህግደፍ ኣነ የምፅእያ ወይ ከዓ እቲ ካብ ህዝባዊ ግንባር ናብ ህግደፍ ዝተቀየረ ኣነ የምፅእያ፣ እዚኣ ሃገር ናተይ እያ፣ ከምዚ እዩ፣ ካብዚ ንኔው ኣይሰምዕን እየ ክብል ምስ ጀመረ እንታይ ኮይኑ? እዚ ዳይሬክሽን ናቱ ምስ ሓዘ፣ ነዚኣ ዳይሬክሽን ዝሓዛ ከዓኒ ፐርፌክትድ ገይርዋ ማለት። He perfected to the point ሬኮግናይዝ ኣይገብርን እዩ ተቃውሞ፣ ብዛዕባ ተቃውሞ ኣይዛረብን እዩ። ኣብ ውሽጢ ዓዲ እውን ዝኾነ ዓይነት መልክዕ ሕብሪ ዲሞክራሲያዊ መልክዕ ዝሕዝ መሰል ናይ ካልእ ናይ ብሄራትን ናይ ሃይማኖትን ናይ ዝኾነ ናይ ውደባን ኣየፍቅድን ኮይኑ፣ ንዓ ከዓኒ እቲ ኢሳያስ ኣፈወርቂ ባዕሉ ከይኮነ ነዚኣ ነዚ ፐርፌክት ዝገበራ፣ እቲ ምስኡ ኣብ ህግደፍ ዝቃለሱ፣ ኣብ ህግደፍ ዘለዉ ኣባላት ናይ መርሕነቱ ኮይኑ ወይ ከዓ ውድብ ኣባላት ተወደቡ ኣብቲ ውድብ ወይ ዝኣምንሉ ንዓ ነዚኣ ነገር እውን ፐርፌክትድ ገይሮማ ማለት እዩ። ስለዚ እዚ ዳይሬክሽን ኣብቲ ሓደ ሸነኽ ናይ ተቃውሞ ከዓኒ ካብቲ ጀብሃን ሻዕብያን ዝበሃል ነበረ ከመይ ኮይና ማለት እዩ? እዚ ቀስ እናበለ ኣንኮንሽስሊ ንሕማቅ ዓላማ ከይኮነ ግን እቲ ምፍልላይ ካብ ኣይዲዮሎጂን ካብ ናብ ብሄርን ናብ ሃይማኖትን ካብኡ እናተማቐለ ዋላ እቲ ብሄር እውን ባዕሉ ኣብ ሓደ ውድብ ነበረ ኣብ ክልተ ክምቀልን ሸነኽ ናይ ኢትዮጵያ ዝወስድን ወይ ከዓ ሸነኽ ናይ ኤርትራ ዝወስድን ናይ ኩናማ ዶ ናይ ዓፈር ዶ ናይ ብሌን ዶ ናይ ገለ እናበለ እንታይ ኮይኑ ማለት እዩ? ኤክስፓንድ ኮይኑ to the point ንሕና ክንእክቦ እውን ዘይንኽእለሉ ኮይኑ። ስለዚ ሕጂ እዚ ኣዳል መፂኡ ዘሎ ክንርኢ ከለና እቲ ከምዚ ዝበሃል ነበረ፣ እቲ ናቱ ዓላማ ከምዝን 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 ይብል ኣሎ። እሞ እዚ ደኣ ከምዚ ከዓ ተባሂሉ ነይሩ እንድዩ፣ መድረኽ ደኣ ከምኡ ኢሉ እንዲ ነይሩ፣ እቲ ደኣ ከምኡ ኢሉ እንዲ ነይሩ። ስለዚ keep fall into the same trap, the same ሽግር ንኣቱ ማለት። ስለዚ ከመይ ገይሩ እዩ እሞ እዚ ኣዳል? ንምንታይ ንሕና ክሊርሊ ብሓደ ወገን ንርኢ ኣለና። ኣብ እቲ ኤክስፓንድ ዝገበረ፣ ኣንኮንሽስሊ ኤክስፓንድ ዝገበረ ንሪኦ ዘለና፣ እቲ ብሃይማኖት ክሊርሊ ኣብ ክልተ ተመቂልና ዝመስል ኣሎ፣ ኢንተርም ኣብዚ ምንቅስቃሳት ዝግበር ማለት እዩ። ከመይ ጌርና ነዚ ሃገራዊ ዝኾነ ዓላማ ክንእክብ ንኽእል? ከመይ ጌርና ነቲ ትራዲሽን ተረዲኡና ወላ ኣይተረድኣናን ኤክስፓንድ ዝገብር ዘሎ ከመይ ጌርና ብሬክ ዳውን ጌርና ኣብ ሓደ ዘ ራይት ዳይሬክሽን ንመፁ፣ ከምቲ ኣብ ቃልሲ ናይ ህዝቢ ኤርትራ ነበረ ቅድሚ ናፅነት ማለት እዩ። ከመይ ጌርና ኣብኡ ንምለስ? እዚ ኣዳል ፅቡቅ ዓላማ ኣለዎ፣ ፅቡቅ ሃገራዊ ዝኾነ ምንቅስቃስ ክኸውን ይደሊ ኣሎ። ከመይ ገይሩ እሞ ካብቲአን ቅድሚ ሕጂ ዝነበራ ፌል ክገብራ ወይ ከዓ ናብ መገዲ ናብ ፎል ዝኸዳ ዘለዋ ንክንዕርዮ እንተኮይና እንታይ ክገብር ኣለዎ? ኣነ ብንርእቶ ናተይ ቼንጅ ክንገብር ኣለና። እቲ ዝነበረ ትራዲሽን ክንሰብሮ ኣለና፣ ሓድሽ ትራዲሽን ክንምፅእ ኣለና። ምእንታን እቲ ህዝብና እስላማይ፣ ክስታናይ፣ ከበሳይ፣ መታሕት ኩሉ ኣብ ሓደ ተኣኪቡ ክቃለስ ማለት እዩ። ስለዚ እዚኣ ከመይ ክትከውን እያ ብናተይ ኦፒኒየን? እንታይ እቲ ምንቅስቃስ መሰረት ንምስራት መሰልካ እዩ። ኤርትራዊ ኢኻ ንስኻ፣ ሓደ ምንቅስቃስ ንሃገር ከርብሕ፣ ንሃገር ካብ ዘላቶ ከድሕን ክትምስርት መሰልካ እዩ። ግን ኣብቲ ዘሎ ነገር ንኸይትወድእ ከመይ ጌርካ ትዕርዮ? ኣነ ኣብ ህዝቢ ቅድሚ ምውራድ እዚ ምንቅስቃስ ንህዝቢ ንሕና ከምዚ ምንቅስቃስ ኣሎ፣ ኣብ ውሽጢ ዘሎን ኣብ ደገን ዘሎን ምልዓል ናይ ዲፕሎማሲያዊ ርክባት ቅድሚ ምግባር፣ እዚ ምምስራት መሰልካ ካብ ዝኾነ፣ እቲ ካልኣይ ሸነኽ ተሪፉ ዘሎ ኣካል ናህካ፣ ፍርቂ ኣካል ናህካ ናይ ህዝቢ ኤርትራ እስላማይ እንተኮይኑ፣ እዚ ማለተይ እሱ ይብል ኣለኹን፣ ግን ከምቲ ዝበሃል ነበረ እቲ መርሒነቱ፣ ፈፃሚ ሽማግልኡ፣ ባይቶ ናቱ፣ ኣባላቱ ከምኡ እንተኮይኑ እቲ ካልኣይ ኣካል እዩ። ስለዚ እቲ ካልኣይቲ መድረክ ክትከውን ዘለዋ ናይዚ ምምስራት ምንቅስቃስ ቅድሚ ኣብቲ ናይ ቃልሲ ዓለም ምእታው ከመይ ጌርካ ናብቲ ካልኣይ ሸነኽ ናህካ ምውህሃድ ትገብር፣ እሳ ቀንዲ ቃልሲ ክትከውን ዘለዋ። እቲያ ቀንዲ ቃልሲ ቅድሚ ናብ ናይ ህግደፍ ምትኳር ምልጋስ ከመይ ጌርካ ይቃለስ፣ ነቲ ካልኣይ ኣካል ናተይ ዘሎ ብሓንሳብ ኮይና ንቃለሰሉ መገዲ ንምስርት። ስለዚ ካልኣይ ዓላማ ናይዚ ኣዳል ምንቅስቃስ ክኸውን ዘሎ ነቲ ካልኣይ ኣካልካ ከመይ ጌርካ ነዚ ካልኣይ ኣካልካ ኣብ ሓደ ተምፅኦ፣ እስፔሻሊ ንስኻ ኣብ ሓደ ፀዋዒን ተፀዋዒን ክኸውን ስለ ዘይብሉ ማለት እዩ። ኩላና ሃገራውያን ኢና፣ ኩላና ኤርትራውያን ኢና፣ ኩላና ከዓኒ በቲ ንኣምነሉ ክንቃለስ ንክእል ኣለና። ስለዚ ኣብዚ ኣነ ከም ዝርኢ ዘለኹ ሕጂ ኣብቲ ሊስት ኣትሊስት ኣብዚ ዘሎ 45 እኳ ሕጂ ወሪዱ 55 ዝኣክል ሰባት ዝነበሩ ክንደይ ክኢላታት ዓቕሚ ዘለዎም፣ ተመክሮ ዘለዎም፣ ኣብ ቃልሲ ክንደይ ዘሕለፉ ኣሕዋትናን ኣቦታትናን ኣብ እስልምናን ክርስትያን ዘለዉ ነዚኦም ፀዊዕካ ከመይ ጌርካ እዚ ኣዳል ዝበሃል እቲ ጌጋታት ዝተገበረ ቅድሚ ሕጂ ኣልጊስካ ከመይ ጌርካ ሓደ ኤርትራዊ ዝኾነ ምንቅስቃስ ክትገብሮ ትኽእል? ስለዚ እንታይ ማለት እዩ? እዚ ምንቅስቃስ ተመስሪቱ ኣሎ። ቅድሚ ኣብ ቃልሲ ናይ ህግደፍ ምእታው፣ ናብኡ ምዕላም፣ ኣብ ዲፕሎማሲያዊ ስራሕ ምእታው፣ ከመይ ጌርካ እቲኣ ካልኣይቲ ሰክሽን ናይዚ ምንቅስቃስ ክኾን ዘሎ ከመይ ጌርካ በዚኦም ክኢላታት ሰባት ፀዊዕካ ዓዲምካ ነዚ መንእሰይ ዘሎ ኩሉ ፍትሕን ዲሞክራሲን ማዕርነትን ዝደሊ ኣብ ሓደ ክእክበና ዝኽእል ልሳን ናይ ህዝቢ ክኸውን ዝኽእል ከመይ ጌርና እዚ ክንገብሮ ንኽእል? እዚኣ ክትከውን ክትክእል ኣለዋ። ነዚ ኢና ቼንጅ ክንገብሮ ዘለና። ንምንታይ እዚ እንተነዊሑ እንተሪሑ እንተ ከምዚ እንተዘሎ እንተቐፂሉ እቲ ካልኣይ ሸነኽ እንተዘይተሳቲፍዎ it's just doomed to fail ማለት ከም ኩለን ክደኽሙ እዮም። እቲ ካልኣይ ሸነኽ ክመፅእ ኣይኮነን። ስለዚ ኣብ መጨረሻ ኣብቲ ከምቲ ቅድሚ ሕጂ ምንቅስቃስ ዝመፃ ዝሓለፋ ከምኡ ከይከውን። ስለዚ እቲ ክንገብሮ ክግበር ዘሎ ርእይቶ ናተይ እዩ። በዓል ረመዳን ኮይኖም ነዚኦም ዓበይቲ ተቃለስቲ ክኢላታትን ኣብ ውድባት ዘለዎ ዘየለውን ዓዲምካ ከመይ ጌርካ እዚ ኣዳል ከመይ ጌርካ ሃገራዊ ኩሉ ሸነኻት ዘለዎ ከም ዝግበር ናብኡ ንዕድም ናይ ዝዕድም ክኸውን ኣለዎ። እቲ ኣዳል ኣይኮነን ዝዕድም፣ እቲኦም ክኢላታት ብኩሉ ወገን ዘለዉ ክኢላታት ተቃለስትን ምኩራትን ነዚ ነገር እዚ ሃገራዊ ቃልሲ ክገብሩና ክኽእሉ ኣለዎም። ንምንታይ እዚ ኣድላይ እዩ። ድሕሪ በዚ ንኸዶ ዘለና ትራዲሽን፣ በዚ ንኸዶ ዘለና መገዲ ኢንኮንሽስ እንተዘይኮይንና ናብኡ ናይ ብሓቂ እቲ ውሽጢ ዘሎ ኣክሰፕት ኣይገብርን እዩ። ኢን ቶታል ደሉዥን እዩ ዘሎ። ካልእ ኣይቅበልን እዩ። ዋላ ካብኣቶም ለውጢ እንተመፂኦም ቀሊል ክኾነሎም ኣይኮነን ንካልእ ቼንጅ ክቕበሉ። ኣይለመድዎን ኣይፈልጥዎን እዮም። ንክትቅበል እውን መዓት ኢሞሽን፣ መዓት ሜንታል፣ መዓት ናይ ልብን ናይ ሓንጎልን ናይ ኣተሓሳስባን ናይ ሃገራውነትን ስለ ዘለዎ ስቕ ኢልካ ትማሊ ትቕበል ኣይነበርካን፣ ንፅብሒታ መፂኻ ክትቅበል ኣይትኽእልን። እቲ ኣብ ደገ ዘሎ ከዓ ቨሪ ኢዚሊ ኢን ሲምፕሊ ፍራክሽን ዝኸውን ዝመቃቀል ኮይኑ ኢንተርም ኣብ ናይ ሃይማኖታዊ፣ ዓሌታዊ፣ ኣውራጃዊ ብቀሊል ኢቭን ሜንታሊ ኖት ካፓሲቴትድ ማለት ሶሪ ካፓሲቲ ክእለት ናይ ዓቕሚ እውን ንህዝቢ ክእክቡ ዘይክእሉ ሰብ እዮም ዝእክቡ ዘለዉ በቲ ብፀርፍን ብሕማቕ ዘረባ ብቀሊል ንምቀል ኮይና። ስለዚ ኣብ ክልተ ኤክስትሪም ዘሎ ህዝቢ እዩ እሞ ንሕና ኣይ ሆፕ ኦኬ ሶሪ ኤኒወይ እሳ እታ ቀንዲ ናተይ ብሓሳብ በፂሓ ኣላ ኣነ ከም ዝረአየኒ ግን ንኸተጠቃልላ ሓደ እወ እታ ድምድማ ዝደሊ ኣይ ሆፕ እዚ ኣዳል ነቲኦም ክኢላታትን ዓቕምትን ዘለዎም ሰባት ዓበይቲ ዓዲሙ እዚኦም ነዚ ተፈላለዩ ዘሎ ህዝቢ ኣኪብና ናብቲ ራይት ዳይሬክሽን ንወስደሉ ይትምነ። ቴንክ ዩ። ኦኬ፣ ሽክረን ኡስታዝ ዓብደላ ጀማል። طبعا أستاذ عبد الله جمال كان يعني هو رأي بيقول إنه الحراك الشعبي هو أشبه، أو الحراك الذي ظهر، أو حراك أدال هو أشبه بالحركات التي سبقته، فكيف وصفه، وكيف وصف هذا الحراك هو خلاف لما ظهر حتى الآن؟ هذا تساؤله هو، ويقول ليس لي، أطرح هذا السؤال وأنتظر الرد عليه. طبعا لو عدنا إلى وضعنا قبل التحرير، إنه في الثورة الإريترية تجاوزنا كل الأشياء ما دون الوطنية، سواء كانت الطائفية أو القومية أو المناطقية أو الجهوية أو الفئوية، فبالتالي عملنا في اتجاه واحد، ألا وهو مسألة أنه العمل من أجل دحر الاستعمار وتخليص شعبنا من برسان الاستعمار. فعملنا في هذا الاتجاه، يعني، وكل العمل الذي كان، كل ما كنا نقول به كان إنه من أجل الاستقلال، ولا نعرف غير ذلك شيء آخر، وتحقق ما كنا نصبو إليه. ولكن بعد الاستقلال الجهة التي، يعني، الذي تم استقلال الوطن على أيديها أصبحت تقول: "أنا لا أعرف غير ذاتي ولا أعرف اتجاه آخر، فكل من يريد أن يعمل يجب أن يعمل تحت أقدامي وبما أؤمن به وبما أراه"، فبالتالي من يرى خلاف ذلك لا يمكن أن يكون له شأن في هذا البلد، وهذا اللي حصل. ومن هذا بغت المقاومة، ولا بد كان من المقاومة، ولكن في معسكر المقاومة أيضا هذه المقاومة بدأت تتكاثر على خطوط كثيرة، منها مناطقية، قومية، جهوية، قبلية. فهذه الاتجاهات أوصلت الوضع المقاومة إلى وضع، يعني، لا يمكن أن يتحقق أهداف ما كان يريده الشعب الإريتري، اللي هو تخلص من النظام وثم الإتيان بتغيير بوضع أفضل. وأيضا أصبحت هنالك حركات تعمل إعادة الوضع الوطني. أولا، أن نفكر كلنا بإزالة النظام كوطنيين دون الاكتراث أي أهمية للمناطقية أو للقبلية أو للقومية. أنا قاعد القومية حاجة لا أؤمن بها، لكن لابد أن أتفوه بها طالما تفوه بها الآخرين. فهذه الأشياء حصلت، واليوم لابد من إعادتها إلى نسابها أو إلى وضع وطني، ومن خلاله ممكن أن نغير الوضع. فكيف عمل هذا الشيء هو المهم. أنا أرى أنه ما قامت به الحركة أنه بدلا أن تقوم بالموجود أو بما قامت به من اتصالات، كان من الأفضل التريث والعمل من أجل لما كل الاتجاهات التي لم تأتي إليها حتى الآن، والتي أصبحت تعطي انطباع أنه هي حراك لجهة معينة، كان من الأفضل جمع كل هذه الاتجاهات في وعاء تنظيمي واحد، ثم العمل إلى الأشياء التي تم ذكرها، سواء كان إزالة النظام أو التفكير ما بعد النظام. هذا يجب أن يسبق كل الأعمال التي ذكرتها، وأنا كنت أرى يجب أن يكون هذا. وكيف يكون هذا؟ طبعا الكيفية، لا يجب أن يكون هناك داعي ومدعو لهذه المسألة، الكل هو صاحب الشأن، لكن أصحاب الاختصاص وأصحاب الرأي وأعيان الذي ممكن يستمع إليهم الكل، يجب أن يقوموا بهذا العمل لجمع كل هذه الاتجاهات. فمن الأفضل كان في النهاية، يعني، خلاصة الكلام هو بدلا أن نبدأ بما لدينا، كنا من الأفضل أن نكمل المسألة ثم بعدين أن نبدأ العمل، لكن أن نبدأ بالعمل ثم ننتظر الأشياء الأخرى أن تأتينا، من الممكن أن توقعنا في اتجاهات ما لا يجب أن نقع فيها ووقعوا فيها الآخرين. هذه هي خلاصة كلام الأستاذ عبد الله جمال، وإن كانت مطولة. أمير. أوكي، شكرا جزيلا أستاذ قرماي. أستاذ رمضان موجود لسه ولا خرج؟ لا، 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 ما في. أستاذ رمضان موجود، ممكن على يجمل الآراء، وين السؤال ما موجود. أمير، أنت ما ممكن تتابعنا أعتقد. لا، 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 ما، مش عشان السؤال يعني. أنا ممكن قلت إنه يعمل مداخلة وبعدين لا، لا، هو حيجمع مداخلة، مداخلتين ممكن يرد. أوكي، أوكي. هذا طيب، ما حطول. ممكن بعض الكلمات تكون مكررة، لأنه حدثت فيها في الأول وكده يعني. أولا أشكر أستاذ رمضان والشاب رمضان على سعة صدره وإجابته ودبلوماسيته أيضا في اليوم. رجل هادي، وأهني حركة الآدال إنه اختارت رجل فعلا يعني يتحمل المسؤولية من خلال إجابته لبعض الأسئلة المحرجة. من خلاله ممكن نقول في أمل في حركة آدال للتغيير. عموما إذا أنا حرجع، طبعا رأيي أنا حكون بلب الأمسية والندوة والحركة يعني. طبعا الحركة، معظم ممكن من 27 المختارين أعضاء المجلس، تشرف معظمهم، أكثر من 15 شخص يعني تشرف بمعرفتهم، نعرف بعض، وفي بعض الملتقيات ممكن تلتقي وتعرف وطنيتهم وتعرف حرصهم الوطني. هذا كمان يدينا طمأنينة أكثر، ممكن ما نشك في الحركة، لكن الخوف عليها فقط. الخوف عليها هو الوضع الموجودين نحن في المرحلة هذه. من خلال سؤالي رد عليه طبعا، عندنا انضباطات وعندنا إلى ما آخره، وعندنا الأشياء ممكن نقدر نعالجها، دي ممكن تكون موجودة صحيحة، لكن أشوفها كمان كل الحركات اللي رأيناها في الساحة عندها نفس الانضباطات، ولكن الوضع والانضباطات بحد ذاتهم هم اللي بيغلطوا، يعني مش الشخص اللي جاي، يعني بيكون فيه الأخطاء. أتمنى إنه الحركة تاخد عبرة من الحركات اللي قبلها اللي كانت موجودة وحصل انشقاقات في داخلها. وأتمنى كمان زي ما قال أستاذ جمال، حس في مين هو اللي كان يقول، أستاذ جمال ولا أستاذ شريف، ما بتذكر، تقريبا أستاذ جمال في الأخير، إنه يكون في، يعني، يوسعوا الاستشار مثلا، تشاور مع ذو الخبرة، يعني حتى مع التنظيم السياسية، مع الأشخاص اللي عندهم خبرة في العمل الوطني، استشارتهم كيف تعاملهم في المسائل. معظم الشباب الموجودين، يعني حماس الشباب والتناحر الشباب في الساحة بنقراها دايما، موجودين، كلنا موجودين في التيك توك، موجودين في الآراء، موجودين مين هو بيقول ومين التاني موجود. وحتى الأشخاص بتعمل لايفات، ما دار أذكر أساميهم، بيكونوا موجودين كمان في آدال وتصريحات غير مسؤولة زي ما ذكرت قبل في مداخلتك، في تصريحات كثيرة إنه نشوف منهم كنا بننتقدهم من خلال تيك توك ولا من خلال لايف حقهم، كان مسائل غير اللي هنا. والسبب اللي خلى كمان الحراك الشبابي، شباب للوطن التغيير، الاختلافات اللي حصلت، ما داير أذكر الاختلاف اللي حصل في داخل الشباب، لكن أكيد أستاذ جمال بوعي، أستاذ رمضان بوعي بهذه المسائل، وأتمنى إنه الأدال تستفيد من هذه التجاربات. وأتمنى إنه كمان وكوصية إنه ما يعني الناس اللي عندها مثلا كان لايفات وتعمل وانتقادات في جماهير وعندها آراء جماهير، رغم إنه ما في قوانين تمنع إنه يكون أي شخص إن كان إنه ياخذ مسؤولية في أي حراك، لكن الناس تنتبه في تكوين المسؤولية وطرحهم للأشخاص مثل هذا في الساحة. وشكرا، إن شاء الله هذا هو رأيي في الندوة اللي كانت موجودة، وشكرا جزيلا، وشكرا على سعي. أوكي. ኡስታዝ ረመዳን፣ ናይ ክልቲኣቶም ኣኪብካ ትህቦ ነገር እንተሎ ኣብቲ ርእይቶ ዘቕረብዎ፣ ከምኡ እውን ምሳኻ ካልኦት እንተ ደኣ ሃልዮም ኮይኖም፣ ሳይቕ ሪኦ ነይረ፣ ናይ ግድን ኣይኮነን ኩልኹም ተተሓጋጊዝኩም ጽቡቕ እዩ፣ ንስኻ ኣብ ትንቀሳቐሰሉ። እወ፣ ኩሉ ግዜ እቲ ርእይቶታት ብጣዕሚ ኣገዳሲ እዩ። ካብቲ ሕቶ ንላዕሊ እቲ ርእይቶ ዝያዳ እቲ ጌጋታት ዘሎ፣ ንባዕሉ እቲ ሓሳባት እውን ከምቲ ኣቐዲመ ዝበልክዎ፣ እቲ ፓብሊክ ኦፒንየን ርእይቶን ድሌትን ናይ ህዝቢ ብጣዕሚ ኣገዳሲ እዩ። ስለዚ ሓደ እቲ ሞራል ብጣዕሚ የመስግን። እቲ ካልእ እቲ ሓሳባት ካብ ዓብደላ ጀማል ዝመፅእ ዝፀንሐ፣ ንቀፃሊ ከመይ ጌርክና ነዚ ምንቅስቃስ ናይ ኩሉ ንገብሮ። ምክንያቱ እዚኣ ብጣዕሚ ኣገዳሲት ነጥቢ እያ። መን እዩ ካልእ እውን ዓሊ ሹም እውን ኣምፂእዎ ነይሩ፣ ገለ እውን ኣብ ቴክስት እውን ፅሒፎም ነይሮም። ሕጂ እቲ you know ነንሕድሕድካ ዘይምትእምማን ዝብል ብዙሕ ግዜ ንዛረበሉ፣ ግን ኩሉ ግዜ ሕማም እንተሎ፣ እቲ ሕማምካ ድሕሪ ፈሊጥካዮ፣ ድሕሪ ፈውሲ እንተዘይረኺብካሉ፣ ነቲ ምፍላጡ ጥራሕ እኹል ኣይኮነን። ስለዚ ከመይ ጌርና ከም ኤርትራውያን ብሓንሳብ እዩ እቲ ሶሉሽን ናትና፣ እቲ ጸገምና ብሓንሳብ እዩ ዝፍታሕ፣ በበይንኻ ዝፍታሕ ኣይኮነን። ኩላትና ንፈልጦ ኢና። ነዚ ግን ከመይ ጌርና ነማእክሎ ዝብል፣ I think ከምቲ ጀማል ዝበሎ፣ ኣድቫይዘሪ ኮሚቴ፣ ክኢላታት ኣምፂኻ፣ ቀስ ኢልካ ንቅድሚት ክስርሓሉ ዘለዎ ነገራት ከም ዘሎ ርዱእ እዩ። ሓዊ ኣሚር እውን ዝበሎ እውን ኣብ ቀፃሊ ነቲ ኣብ መንጎ መንእሰያት ዘሎ ዘይሓላፍነታዊ ኣካይዳ፣ ብፍላይ ኣባላት ባይቶ፣ ኣባላት ምንቅስቃስ፣ ኣባላት ሓደ ኦርጋናይዜሽን ድሕሪ ኮይኖም በቲ ፖሊሲታት ናይቲ እንታይ ሽሙ ክቕየዱ ክኽእሉ ኣለዎም። ካብ ምዕንዳር ስቕ ኢልካ ከም ድሌትካ ምኻድ ናቱ ፅልዋ ኣለዎ። ሃሳይ እዩ ነቲ ምንቅስቃስ፣ ነቲ ሕብረተሰብ ይሃስዮ። ብፍላይ ብዙሓት መንእሰያት ኣለውና ግዳያት ናይዚ ስርዓት፣ ብዙሕ ናይ ትምህርቲ ናይ ካልእ ዕድላት ዘይረኸቡ፣ ስለዚ ካብ ሶሻል ሜድያ ይምገቡ። ሕጂ እቲ ኣብኡ ዝፀንሖም ከዓ ይሃስዮም፣ ፅቡቅ እንተዘይኮይኑ ይሃስዮም። ስለዚ ኣብኡ ሓላፍነታዊ ክኾኑ እትዮም ኣባላት ባይቶ ኩሉ ግዜ ንዛረበሉ እዩ። ናይ ኩላትና ሓላፍነት እዩ ከዓ ናይ በብወገና ነቲ ዘይሓላፍነታዊ ኣይፋል ክንብል ናይ ኩላትና ሓላፍነት እዩ። እንታይ ዝግበር፣ ሓደ ሰብ ብሽም ሓደ ሕብረተሰብ ወፂኡ ምስ ተዛረበ፣ እሱ እቲ ተዛረባ ኣይኮነን እቲ ጌጋ፣ እቲ ካሊእ ብምሉኡ ብሽም ሙሉእ ሕብረተሰብ እዩ ዝፅውዖ ማለት እዩ። ወይ ኣውራጃ ወይ ገለ ኢሉ እንተተዛሪቡ፣ ደቂ ኣውራጁ ወይ ደቂ ሃይማኖቱ ወይ ደቂ ናቱ ቀቢላ ብምሉኦም ኣብቲ ናቱ እንታይ ሽሙ ይኣትዉ። እዚታት which is not፣ ኣነ ብወገነይ ናይ ሓደ ሰብ ርእይቶ ጥራሕ እዩ ክትብል ትኽእል። ሕጂ እዚታት ብዙሕ ሃስያ ይወርድ ኣሎ። ነዚ ናይ ኩላትና ሓላፍነት እዩ። ንሕና ከዓ ከም ምንቅስቃስ ዝተኻኣለና መጠን ከነማእክሎን ነቲኦም ኣባላትና ሓላፍነታውያን ክኾኑ ምግባርን ናትና ሓላፍነት እዩ ማለት እዩ። ብዝተረፈ ብጣዕሚ ፅቡቅ ምሸት ኢና ኣምሲና። ጌና ኣይተወዳእን ኣሎ መስለኒ። ንውሕ ዝበለ እዩ ፕሮግራም ናይ ኣልዋዒ ልሙሽተረክ፣ ቀልጢፋ ይውዳእን እዩ። ግን so far so good, thank you. ኦኬ። ደሓን መዓስ ክትከይድ ምዃንካ እንድሕሪ ስታይ ኣቢልካና ከማን ፀገም ኣይኮነን። እንተ ስታይ ኣቢልካ ሃሊኻ፣ እቲ ስምምዕ ኣብ መንጎኹም ስጋብ ክንደይ ከም ዝነበረ፣ ኣቡ ናስር ኣሎ ዋላ የሎን እንድዒ፣ ፀገም ኣይኮነን። ኦኬ፣ ደሓን ስጋብ ዘለኻ ኣለኻ። ኣለኹ፣ ኣለኹ፣ ግርም ኣለኹ። ايوه، لغاية الساعة كم حنمسك الأخ رمضان؟ هل في والله في زمن يعني ما زمن أعرف. مسبق؟ إذا أخذنا الأربعة أنفار ده سريع يكفي. أوكي. أنا قاعد أختصر كثير من الكلام بقدر الإمكان. ممتاز. بيقول الأستاذ رمضان الآراء هي مهمة أكثر إن لم تكن مهمة أكثر من الأسئلة، فنحن يعني نتقبلها بصدر واسع، لأنها هي تقوم العمل الذي نقوم عليه، فبالتالي تفيدنا كثيرا وحنجعلها محل اهتمام. كيف يمكن جعل الحراك جامع ولا يستثني أحد؟ هذه هي لب السؤال، وهذا هو السؤال الذي نطرحه ويطرحه ويطرحه الكل. فهذا يعني كل عملنا هو من أجل أن لا نستثني أحد، ومن أجل أن لا يحس أحد أنه هو تم إبعاده من هذا الحراك. فنحن هذا هو سعينا، وهذا هو تفكيرنا، وهذا هو توجهنا. بحد ذاته إنه معرفة المشكلة إنه الحراك لم حتى الآن لو يستوعب الكل، الكل يعرفها، نحن نعرفها وأنتم تعرفوها، لكن معرفة المشكلة في حد ذاتها ليس هي الحل، بل إنما معرفتها والعمل لمعالجتها. وفي هذا أيضا أثني، وأيضا أرى من الضروري الاستفادة من هذا الرأي الذي ذكره أيضا دور آراء ومساعدة الأعيان والخبراء المختصين في جمع شمل كل الإريتريين في إطار تنظيمي واحد. هذا أيضا حنعمل به. أيضا ما ذكره الأخ أمير، إنه المواضيع الغير مسؤولة التي يتناولها البعض في منصات التواصل الاجتماعي، هذه هي مواضيع فعلا تسبب كثير من المشاكل، ومعالجتها هي من ضمن أولوياتنا، ويجب أن تكون أيضا معالجتها أولويات كل الاتجاهات الفاعلة، لأنه أيضا يجب أن نفرز ما بين من يأتي إلى منصات من التواصل الاجتماعي ويقول رأي باسم طائفة معينة أو باسم قبيلة معينة أو باسم قومية معينة، فبالتالي الآخرين أيضا يتناولوا كل القبيلة بدلا أو كل الطائفة أو كل الجهة التي أصلا ينتمي إليها هذا الشخص. يجب أن لا يكون هكذا، إنه ما طرح هذا الشيء لا يمثل ولا طرحه باعتباره مخول من هذه الاتجاهات لكي يقول باسمهم هذه الملاسنة الغير مسؤولة أو التصريحات الغير وطنية. فبالتالي يجب أن نتناول ويجب أن نحصرها أن ما يقول هذا الكلام هو هذا الشخص بعينه، لكن بدل أن يكون هذا الرد فعل أيضا يأتي بتناول كأنه الجهة أو القبيلة أو الطائفة هي التي فوضت هذا الشخص وهو الذي أتى ليتحدث باسمها كأنه هو الناطق الرسمي لها. هذا يجب أن لا يكون، ولكن بصفة عامة يجب محاربة هذه المسألة وأيضا إيجاد الحل لها. وأيضا هذه ليس هي مسؤولية الحراك أو حراك أدال أو أي حراك أو أي تنظيم، هي مسؤولية الكل، والكل يجب أن يعمل لترميم هذا الخلل وهذا العيب الذي موجود. وشكرا. ባሻይ። ኦኬ፣ ይስማዕ ኣለኹ? እወ። Thank you. መጀመርያ ጋሻ ሮመዳን፣ thank you very much፣ የቐንየልና። ገዛ ኸዓ ከምኡ ብዓቢኡ፣ ከምኡ እውን ተሳተፍቲ ኩልኻትኩም ሰላም። ብዙሕ ካብ ዝዛረቦ ኮምፕሊሜንታሪ ናይ ገሊኦም ክኸውን እዩ፣ ተወሳኺ ናይ ገሊኦም ክኸውን እዩ ማለት እዩ። ሓደ ሓደ ነገራት ግን ምናልባት ዝያዳ የቐምጥ ይኸውን። ኣዳል ዝበሃል ምንቅስቃስ ክመጽእ ከሎ፣ ስለምንታይ መጺኡ ኢልና ኢና ክንሓትት ዝግባኣና መጀመርያ። ንዓይ ኣመጻጽኡ ዘይዕግበታት ስለ ዘለዎ እዩ። ካብ ዘለናዮ ሃለዋት ኣገባብ ኣቀላልሰና ዕግበት ስለ ዝሰኣነሉ እዩ ማለት እዩ። ኢንሰኪሪቲ ስለ ዝተሰምዖ ማለት እዩ። ዝኾነ ይኹን ኣካል እንተ ደኣ ውሕስነት ዘይተሰሚዕዎ ገለ ነገር እዩ ዝፈጥር ማለት እዩ። ወይ ምንቅስቃስ ይፈጥር፣ ወይ ናብ ድሑር ዝንባሌታት እውን ይጽጋዕ። ኣውራጃነት ድዩ፣ ካልእ ዓይነት ሃይማኖት ድዩ፣ ወይ ወገን ድዩ፣ ገለ ድዩ፣ መሕብኢ ይደሊ ማለት እዩ። ከም ናይ ሮሞዳን ኣገባብ ኣገላልጻ ዝረኣኽዎ፣ ኣነ ሕማቕ ነገር ኣይረኣኹሉን። ምኽንያቱ ዘይዕግበቱ ግን ዘበገሶ ዕላምኡ ይገልጽ ነይሩ። ዕላማ ናይ ምንቅስቃሱ ይገልጽ ነይሩ ማለት እዩ። ከነስተብህለሉ ዝግብኣና ሕጂ ንሕና እንታይ እዩ ኢሉ፣ እንታይ እዩ ተዛሪቡ እዩ፣ እንታይ እዩ ኣቐሚጡ፣ ብዛዕባ ነብሱን ምንቅስቃሱን ከላሊ ከሎሲ እንታይ ነጥብታት ኣቐሚጡ እዩ ዘገድሰና። እሱ ኸዓ ሓደ ካብቲ ዝበሎ ባክግራውንድ ናቱ ዋላ እውን ኣብ ይኣክል እንቀሳቐስ ነይሩ ማለት እዩ። ንምንታይ ኣብኡ ስቲክ ዘይገበረ? ኣየዕገቦን ስለ ዝኾነ። ከምኡ እውን ብርጌድ ንሓመዱ ተጠቒሱ። ስለምንታይ ኣብኡ ከ ዘይተጸግዐ? እቲ ምንቅስቃሱ ናብኡ ዘይተጸግዐ ስለምንታይ? ዕግበት ስለ ዝሰኣነሉ እዩ። ንምንታይ ካብዘን ኣሽሓት መዓት ዝኾና ውድባት ዘለዋ ዘይተጸግዐ? ዕግበቱ ብምልኣት ክረክብ ስለ ዘይከኣለ እዩ። ስለዚ ከድና ከድና ዲዳክት ክንገብሮ ንኽእል ነገር እንተልዩ፣ እዚ ምንቅስቃስ እዚ ዘይዕግበት ዝወለዶ ምንቅስቃስ እዩ ማለት እዩ። ምንቅስቃስ ንበሎ፣ ውድብ ንበሎ፣ ገለ ንበሎ፣ ውልቀ ሰብ ንበሎ፣ ከምዚ ከማይ ገለ ንበሎ፣ ዕግበት እንድሕር ስኢኑ ሓደ ነገር ኣገባብ ኣቀላልሳ እዩ ዝምህዝ ማለት እዩ። እንድሕር ብዛዕባ እቲ ዘለዎ ቁፅሪ ውሒድኩም በዚሕኩም ዝበሃል ኣዘራርባ ኮይኑ ድማ ኣነ ንዓይ ካብ ሒደት ናብ ብዙሕ ኢኻ ትኸይድ እምበር ብዙሕ ኮንካ ኣይትፍጠርን ኢኻ። ታሪኽ ናይ ሰውራ ኤርትራ ከዓ ንሱ እዩ ዝነግረና። ብዛዕባ ሂደት ናቱ፣ ኮምፖዚሽን ናቱ፣ ክስታናይ፣ ኣስላማይ ወይ ገለ ካልእ ወይ ዓሌት ዝተፈላለዩ ዘይምዃኑ ኣገዳሲ ረቋሒ ኣይኮነን። ከምቲ ዝበሎ ንሱ ዝላለዩ ሰባት እዮም ንቃልሲ ዝጅምሩ። ቃልሲ ከዓ ካብ ዝፋለጡ ሰባት ጀሚርካ ኢኻ፣ ምትእምማን ትረኽበሎም ሰባት፣ ሌላ ዘለካ ሰባት ጀሚርካ ኢኻ ዝጅምሮ። ግን ዲፋይን ዝገብሮ ነቲ እንታይ ዝበሃል እቲ ዕላምኡ ዝዛረቡ እዩ። ኤርትራዊ ትሕዝቶ ድዩ ዘለዎ ዋላ ናይቶም ኣባላት ሕጂ ተኣኪቦም ዘለዉ ዕላማ ንኽዕውት ጥራሕ እዩ ዝፍጠር? እዚ ኢኻ ክትሪኦ ዘለካ ማለት እዩ። እቲ ዝገለፆ ነገር እንተልዩ ኤርትራዊ ትሕዝቶ እዩ። ብዛዕባ ፎሬን ዝምድናታት ጠቒሱ ኢንተርቨንሽን ከም ዘይቅበል ከዓ ጠቒሱ ማለት እዩ። ኢድ ኣእታውነት ናይ ማንም ካልኦት ከም ዘየድልየና ኤርትራውያን ብኤርትራውያን ክንገብሮ ከም ዘለና ገሊፁ ማለት እዩ። ካብኡ ንላዕሊ ኣብዚ ክንቀሳቐስ ከሎ ኣዳል ከዓኒ ዕላምኡ ምስ ውሽጢ ዘሎ ምትእስሳር እዩ። ምስቲ ኤርትራዊ ምትእስሳር ወተሃደሩ ይኹን ህዝቡ ይኹን ኣለዓዒልካ ለውጢ ምፍጣር እዩ። ምስ ካልኦት ከዓ ዝምድናታት ምግባር እዩ። We are ready to negotiate ይብል ኣሎ ማለት እዩ። ንዘተ ይኹንን የለን፣ ግን እንተ ደኣ ዕግበት ዘይብሉ ኮይኑ ምስ ካልኦት ከዓ ሎጂካሊ እንታይ ይነግረና ኣሎ ማለት እዩ? ምስ ዝመስልዎ እዩ ክዝቲ ዝኽእል። ምስ ዘይዓግበሎም፣ ምስ ኢንተርቨንሽኒስትስ እንድሕር ኮይኖም፣ ብኢድ ኣእታውነት ዝጥቅዑ እንድሕር ኮይኖም፣ ዘይሰማምዑ ምዃኖም ኦልሬዲ ኣቐሚጥዎ ኣሎ ማለት እዩ። ስለዚ ኣነ ትኽክል ዝኾነ ኣቀራርባ እዩ ዘምፅእ ዘሎ። እንተ ብዛዕባ እቲ ሓደ ዓይነት ምዃኖም ግን ፅባሕ ንግሆ በቲ ዕላምኦም ሪኡ እንተ ደኣ ቀፃልነት ኮንሲስተንሲ ኣለዎም ኤርትራዊ ሂደት ብኩሉ ዓይነት ሸነኻቱ ክሕወሶም ምዃኑ ወይ ከዓ ንሶም ተሓዊሶም ምስ ከምኡ ዝኣመሰሉ ከማልእዎ ምዃኖም። እቲ ጠለብ እቲ ትሕዝቶ እዩ። ቀመም ናይ ሰባት ዘይኮነስ ቀመም ናይ ዴሞክራሲያዊ ትሕዝቶታት እዩ ዘድልየና ዘሎ። ሕጂ ተቓለስቲ ከዓኒ እንታይ እዩ ምቅላስ ድማ ናይ ተወፋይነት እምበር ናይ እዚኦም ውሒዶም እዚኦም በዚሖም ኣይኮን። ኣብዚ ደንበ ተቃውሞ ኣሎ ገለ ሸነኻት 50 ኣስላማይ 50 ክስታናይ ንግበሮ ዝብሉ ኣለዉ። እዚ መስሓቕ ዝኾነ ዕሸላዊ ፖለቲካዊ ትሕዝቶ እዩ። ከምኡ ጌርካዮም ምፍታሕ ድዩ ማለት ድዩ? ወይ ክስታን ጥራይ ጌርካዮም ምፍታሕ እዩ ትሕቶ ማለት ድዩ? ወይ ኣስላም ጥራሕ ጌርካዮም ምፍታሕ እዩ ትሕቶ ማለት ድዩ? ህዝቢ ኤርትራ ብኩሉ ሸነኻቱ፣ ብዓሌቱ፣ ብሃይማኖቱ፣ ብኩሉ ሸነኻቱ ተበዲሉ ስለ ዘሎ ንሱ ዝደልዮ ጠለባት ናይ ዲሞክራሲ ጥራይ። እቲ ቀመም መዓስ ክመጽእ እዩ? እቲ ቀመም ናይ ሰባት መዓስ ክመጽእ እዩ? ፈቲና ከይፈተና ኤርትራዊ ባይቶ ክትከል ከሎ ኣብ ኤርትራ ሽዑ ከካብ ሪጅኑ፣ ከካብ ዓዱ፣ ከካብ ኣውራጅኡ፣ ከካብ ወረድኡ ስለ ዝምረጽ እቲ ሰብ እቲ ቀመም ናይ ሰብ ኣብኡ ክትረኽብዎ ኢኹም። ሽዑ ዘድሊ ብቕዓት ደኣ እዩ ደድልየና እምበር እቲ ቀመም እሞ ባዕሉ ክመጽእ እዩ። ክርስትያን ጥራይ ኮይንና እንታይ ቁም ነገር ጌርና ዲና? ወይ ኣስላም ጥራይ ኮይንና እንታይ ቁም ነገር ጌርና ዲና? እዚ ይኮነን እቲ ጠለብ ናትና። ጠለብ ናትና እቲ መትከላዊ ትሕዝቶና ከመይ ዲሞክራሲያዊ ልብሲ ለቢሱ ዓዲ ይኣቱ እዩ። እዚ እቲ ንዓና ዘድልየና ዘሎ። ካልእ እቲ ክንጠቕሶ ዝግብኣና ብዛዕባ ውድብ ምዃን፣ ምንቅስቓስ ምዃን፣ ገለ ምዃን እዩ። ዝኾነ ይኹን ምንቅስቓስ፣ ዝኾነ ይኹን ምንቅስቓስ ከይተወደበ ክሰርሕ ኣይክእልን እዩ። ዝኾነ ይኹን ውድብ እውን ንባዕሉ ህዝባዊ ምንቅስቓስ ኣብ ግምት ከየእተወ ኣይከይድን እዩ፣ እንተ ደኣ ጀንዊን ኮይኑ። ስለዚ ኩሉ ተኣሳሲሩ ዝኸይድ ጉዳያት እዩ። ብምሉኡ ከ እንታይ እዩ ጠለቡ እንድሕር ኢልና፣ ናይ ስልጣን ሕቶ ምፍታሕ እዩ። ንሱ ክመጽእ ኣብ ስልጣን ወይ ንኣብነት ሮመዳን ኣነ ፕሬሲደንት ክኸውን ኢሉ ይኮነን ዝቃለስ ዘሎ፣ ግን ሕቶ ስልጣን ክፈትሕ ግን ይቃለስ ኣሎ። ምኽንያቱ ሕቶ ዲሞክራሲያዊ ስልጣን፣ ንስልጣን ምቅላስካ ዋላ ሓንቲ ሓጢኣት ኣይኮነን። ንስኻ ሃንጀማ ናይ ስልጣን ምዃንካ ኣብ ዲ ዓቕምኻ ወይ ህዝባውነት ብዘይብሉ መንገዲ ክትመጽእ እንድሕር ፈቲንካ ግን ድሓር ሓጢኣት ይኸውን እቲ ነገር ማለት እዩ። ንስልጣን ምቅላስካ፣ ንለውጢ ንስልጣን ምቅላስካ ግን ዋላ ሓንቲ ሓጢኣት ኣይኮነን። ስለዚ ኣብዚ እውን ጀንዊን እዩ ዘሎ ማለት እዩ። ካልእ ዝውስኾ ነገር ንእሽተይ ማለት ስኽስታ ክገብሮ ከተባብዖ ዝደሊ ንሮመዳን እንተልዩ፣ ቱ ማች ዲፕሎማቲክ ክትከውን ክትብል ነቲ መርገፅካ ከይትሕሽሽ። ቢ ታፍ፣ ስትሮንግ ኢናፍ። ኣብ ሓያለይ ሸነኻት ዲፕሎማቲክ ክትከውን ንቐላፅምካ ከተትሕቶ ዘለኻ ኮይኑ ስለ ዝተሰምዓኒ፣ ኣብቲ ትሕዝቶ ጀሚርካያ ዘለኻ ከም መራሒ መጠን ታፍ ኮንካ ጠጠው በል ማለት እዩ። ንዓይ ዘየድልዩኒ ኣይቀርቦምን እየ። እዞም ከምዚ ዝኣመሰለ ጠባያት ዘለዎም፣ እዞም ኢንተርቨንሽኒስትስ፣ እዞም ከምዚ ዝመሰሉ ኣይቀርቦምን እየ ኣነ ኢልካ ኣብ ዲሞክራሲያዊ መትከላትካ ብትብዓት ጠጠው ክትብል የተባብዓካ ወይ ይሕግዘካ ማለት እዩ። ካልእ ነገራት እቲ ሸሪፍ ዝበሎን ከምኡ ድማ ምስግና ዝበሎን ቅቡል እዩ። ሸሪፍ ሓያለይ ነጥብታት ኣቐሚጡ፣ ኣገዳሲ ዝኾነ ማለት እዩ። ምስግና እውን እታ ቅሬታ ዝተዛረባ ቅንዕቲ እያ። ምኽንያቱ ስለምንታይ እዚ ውድብ ክፍጠር ከሎ ትፀልእዎ? ስለምንታይ ወይ ከዓ ስኽፍክፍ ዝብለኩም እዩ ዝብል ዘሎ ማለት እዩ። ካልእ እቲ ብዛዕባ ናይዚ ናይ ሃይማኖት ይኹን ናይ ቁፅሪ ይኹን ናይ ገለ ይኹን ንዛረቦ ዘለና፣ ኪዱ ሃሰስ በሉ። ኣብ ዓዲ እንግሊዝ ዘሎ ምንቅስቃሳት እንታይ እዩ? እንዳ ክርስትያን ዘይኮነን? ኣብዚ ንኣሽቱ ዙማት ዘሎ መሊኡ ዘሎ እንታይ እዩ? እንዳ ክርስትያን ዘይኮነን? ስለዚ ንሕና ክንሪኦ ዘለና እንታይ ዓይነት መትከል ኣለና፣ እንታይ ዓይነት ዕጥቂ ኣለና፣ ኤሪትራዊ ኣንደርስታንዲንግ ዘለዎ ኣለና ኢና ክንሪኦ ዘለና። ስለዚ ክርስትያን ክትደልዩ ክትብሉ መትከልኩም ከይትሕሽሹ፣ ወይ እቶም ክርስትያን ከዓ ኣስላማይ ክትደልዩ ክትብሉ መትከልኩም ከይትሕሽሹ። እዚ እዩ ዘድልየና ዘሎ እንዳበልኩ፣ ኣጆኹም። ፅባሕ ንግሆ እንተ ደኣ ዓጢቕኩም ኮንሲስተንትሊ ንቕድሚት ገፅኩም ተበጊስኩም፣ ቃልስኹም ኩሉ ዝሓዘለ ንኩሉ ዘዕግብ እናኾነ ክኸይድ እዩ። ካብ ታሕቲ ንላዕሊ እምበር ካብ ላዕሊ ንታሕቲ ዝስራሕ ቃልሲ የለን እንዳበልኩ የቐንየልና። أوكي، أي أبدأ من وين؟ أولا أشكر الأخ رمضان وغرفة الحوار والحضور. كثيرا ما سوف أتناوله أو أذكره قد لا يكون شيء جديد وقد يكون مكرر، ولكن أيضا قد يكون فيه بعض النقاط الجديدة. لماذا أتى أدال؟ طبعا هذا السؤال الذي كان يطرح، وأيضا لماذا أتى أدال؟ السبب هو عدم رضا بالموجود. فرمضان ذكر عدم رضاه وعدم رضا تنظيمه بالشيء السائد، وأيضا ذكر أنه كان في حراك يأكل، فلم يقتنع به، وأيضا كان أمامه برقيد نحمدو لم يقتنعوا به، وأيضا أمامهم تنظيمات لم يقتنعوا بها، وفي النهاية ظهر هذا التنظيم هو نتاج لعدم رضا بالآخرين. أما كونهم يعني هم قلة في هذه اللحظة، طبعا دائما تبدأ بالقليل ثم تذهب إلى الكثير، وهذا هو يعني شيء يعني ليس هو جديد. عدم جمع كل المكونات الإريترية أيضا، هذا يعني لا يأتي في وقت يعني واحد، ولكن تبدأ العمل، وهو ذكره الأخ رمضان، بالذي تثق فيهم وبالذي هم يعني ليس بعيدين منك، فبالتالي تبدأ من هذه النقطة وتصل للآخرين. لكن ما يحدده ليس هو هذه الشكل وهذا الظاهرة التي ظهر بها التنظيم، سواء كان ظهر أنه هو يشبه مكون واحد أو جهة واحدة أو طائفة واحدة، لكن ما يجب أن نقيمه هو أن نحدد من هو من خلال الوثيقة ومن خلال العمل. وأيضا هو تميز في رؤياهم أنه عدم إشراك أي قوة خارجية في إزالة هذا النظام، وهذه هي يجب أن يتمسكوا بها. وأيضا أشار بارتباطهم بالداخل، فهذا أيضا هو نقطة جميلة يجب التمسك بها. العمل مع الآخرين أيضا سوف يجب أن يكون من يتوافقون معه في المبادئ، فيجب أن تتمسكوا بهذه المسألة، يجب أن تعملوا مع من يبادلكم الرأي ومبادئكم ومبادئه تتوافق. أيضا المبادئ أن تكون مبادئ ديمقراطية وبرامج وطنية. المهم أن هذه المسائل هي التي توصل إلى الوطن، فبالتالي المبادئ، مسألة أن يكون التنظيم يكون مرآة للمكون الإريتري لا يتم في هذه المرحلة. هذه المسائل ممكن أن تتم إذا كان هنالك موجود بعد أن ندخل الوطن عمل وطني وعمل مؤسساتي ومن خلال الانتخابات، وكل هذه الأشياء ممكن تكتمل. والسلطة أيضا، حل قضية السلطة أيضا تحدث فيها، حل قضية السلطة هي ضروري. يجب حل قضية السلطة، يجب أن نتحدث فيها أن كيف تكون هنالك سلطة، وما هي السلطة، وكيف تكون شرعية. هذا أيضا تحدثتم عليه، لكن طبعا ينصح الأستاذ باشاي أن لا تكونوا دبلوماسيين بثمن المبادئ التي تؤمنون بها، فلا تنحنوا من أجل أن تكونوا دبلوماسيين. ففي النهاية يجب أن لا تتنازلوا عن مبادئكم لكسب رضا أو كسب قبول الآخرين. هذا لابد أن تتمسكوا بها. فأيضا ما ذكره الأخ مسكنا والأخ شريف أنا أيضا أثني عليه. ففي الختام البحث، يعني من أجل البحث عن المسيحيين أو من أجل البحث عن المسلمين، هذا البحث يجب أن لا يكون على حساب المبادئ التي تؤمنون بها. شكرا. ሓው እስማዒል። ኦኬ፣ ኦኬ። ሰላም፣ ሰላም ኩልኩም። እንታይ እዩ ዝበሃል? ደንጉዩ ዝመፀኒ፣ ድሕሪ ኩሎም እተዛረበን ሲ እንታይ እዩ ዝበሃል? ደንጉዩ ዝመፀ ወይ ተረፍ ተረኺቡ ይበልዕ ወይ ከዓ ፆሙ ይሓድር። ደንጉዩ ኣብ መጨረሻ ዝዛረብ ከዓ ወይ ዘረባ ይደግም፣ ወይ ማለት ካብ መስመሩ ይወፅእ እየ። ዝኾነ ኮይኑ ኣነ I applaud፣ ከምቲ ኣሚር ዝበሎ፣ ጋሻ ናይ ብሓቂ ናይ መሪሕነት ስታሚና ወይ ከዓ ናይ መሪሕነት ሓይሊ ስለ ዘንፀባረቐ፣ ኣነ ናይ ብሓቂ ዓጀብኒ። ማለት እቲ ባሻይ እኳ ብዙሕ ኣይዓጀቦን እቲ ዲፕሎማቲክ ምዃን፣ ግን ከዓ ከምዚ very controversial ዝኾነ ወይ ከዓ ኣካታዒ ዝኾነ ዛዕባ እንድሕሪ ኣውዲትካ ትዛረብ ኣሊኻ፣ ገና ዘይተረጋግአ ጉዳይ ትዛረብ እንተለኻ መዓት ኢሞሽን ስለ ዘሎ፣ ኣነ ኣብ ዘይግዚኡ ኣብ ኮንፍሮንቴሽን ወይ ከዓ ኣብ ምርፃም እንተኣቲኻ ከዓኒ ቁም ነገር ይበላሾ ማለት እዩ። ሕጂ ኣነ ኣብቲ ኩሉ ክብሎ ዝደለኹ ተዘሪቡ እዩ፣ ባሻይ ብሕልፊ ሓውና ዓብደላ ጀማል። ኣነ እታ ዓብደላ ጀማል ዝበሉ ዋላ ሓንቲ ክውስኸሉ ከማን ኣይኮንን፣ ግን ሓንቲ ነጥቢ ኣላ፣ ካብቲ ትዕዝብታት ወይ ከዓ ካብዚ ተመክሮታት ሲ ዝረኣየካ ነገር እያ። ንኣብነት ኩሉ ትካላት፣ ፖለቲካዊ ትካላት ኣብዚ 30 ዓመት ዝኸደ ዘይሩ ዘይሩ ሓደ መገዲ፣ ኣብ ሓደ መገዲ እዩ ዝፀፍፍ። እሱ ከዓኒ ኣብዚ ውደባ ዝበሃል ነገር እዩ። ኣብ ውደባ ማለት ከምቲ ክላሲካል ውደባ ወይ ከዓኒ እቲ ንቡር፣ ከም ንቡር ተራእዩ ዘሎ፣ ኣነ ካብ ታሕቲ ንላዕሊ ስትራክቸር ዘለዎ፣ ባይቶ ሓጋጊ ኣካል ዘለዎ፣ ፈፃሚ ኣካል ዘለዎ፣ ናይ ፀጥታ ዘለዎ፣ ናይ ኢኮኖሚ ዘለዎ፣ ከምኡ ይኸይድ። ሕጂ ባጋታ ዓብደላ ጀማል እንታይ ኢሉ ነይሩ? ኣነ ኩሉ ግዜ ዝዛረበላ ነጥቢ እያ። እዚ ኣገባብ ንሰርሓሉ ዝነበረ ኣገባብ ናይ ግድነት ይቕየር ኣለዎ። ምክንያቱ እንድሕር ደኣ ከም ምንቅስቃስ ጀሚርካ ይኣክል ድዩ? ሕጂ ከዓ እዞም ብፆትና ኣዳል ድዮም ዋላ ገለ ድዮም፣ ቅድሚኦም ከማን ዝኾኑ ነገራት ከም ህዝባዊ ተኣሽሙ ይገብር፣ ንሕና ህዝቢ ኢና ይበሃል። ግን ዘይሮም ዘይሮም ኣብ ሓደ መገዲ ኣብቲ ትራዲሽናል ውድባት ዝመፅኦ መገዲ ኣብኡ እዮም ዝኸዱ። ኣብኡ ስለ ዝኸዱ ከዓኒ እቲ ሓንቲ መገዲ ስለ ዝኾነት እሞ ከዓኒ ክሳብ ሕጂ ካታትታ ተጀመረላ መሓጣ እንተዘይኮይና፣ ትበፅሓ ወይ ከዓ ክትበፅሓ ዘለካ መሓጣ ወይ ከዓ ስቴሽን ኣይትበፅሕን እያ። ምክንያቱ ገለ ፀገማት ኣሎ ማለት እዩ። ፀገማት ኣሎ ማለት እዩ። ብዙሕ ነገር ዘይኮነካ ዝተንተኖ፣ እዚ ዓብደላ ጀማል ዝተንተኖ፣ ወላ እውን እቲ ሚኒመም ዝኾነ ወይ ከዓ ብዝተሓተ ኣገባብ ብሰውራ ኣቢሉ ወይ ከዓ ብፅኑዕ ዝኾነ ናይ ውድባት፣ ሽዑ ዝነበረ ውድባት፣ ኣብ ብረታዊ ቃልሲ ዝነበረ ውድባት ዝፈጠሮ ኣገባብ ሃገራዊ ስጥመት ኮይኑ፣ ዋላ እውን ነብሱ ኣብቲ ናይ 93 ናይ ሬፈረንዳም እንተገለፀ፣ እቲ ስርዓት ህላዌ ናቱ ኣብቲ ኩነት ናይ ኤርትራ ንገዛ ርእሳ ከም ስቴት ወይ ከዓ ከም ሃገር ኣቑማቶ ዘላ እሞኒ ዘሎ ወሰናስን፣ ቦርደርስ፣ ውሽጣዊ ቦርደርስ፣ ፎልት ላይን ዝበሃል ነገር ኣሎ። ገና ዘይተራኸበ ዘሎ፣ ኣብቲ ናይ ደገ ቦርደርስ እዩ ዓለምን እንታይ ተፈሊጥዎ ዘሎ። ኣብቲ ውሽጢ ዘሎ እታ ሃገር፣ ሃገር ምስ ኮነትኒ ብኢኮኖሚ ድዩ ብገለ ድዩ ገለ ድዩ ምስ ተወሃሃደት እዩ እቲ ውሽጣዊ ቦርደርስ። ውሽጣዊ ቦርደርስ ክንብል ከሎ እንታይ እዩ? ማሕበራዊ ቃል ኣሎ፣ ሃይማኖታዊ ኣሎ፣ ቀቢላዊ ኣሎ፣ ኩሉ ነገራት። ሕጂ በቃ እዚ እዩ ተጠቂሙሉ እቲ ስርዓት ኣብ 30 ዓመት ናብኡ እዩ መሊሱ። ምክንያቱ ኣብኡ እዩ እቲ ጥቕሙ፣ ንሱ እዩ እቲ ክቕፅል ዝኾነ። ሕጂ በቃ ከምቲ ዓብደላ ጀማል ዝገለፆ፣ ኣብ ከምዚ ዓይነት ኩነት እንድሕሪ ደኣ ትውደብ ኣሊኻ፣ ክትውድብ ኣሊኻ፣ it is very difficult። ስጋብ ሕጂ ከዓኒ ብተግባር ርኢናዮ ኢና፣ ከምዘየዋፅ፣ ከምዘይኽይድ። ሕጂ በቃ እቲ ክንሪኦ ዘለና እንታይ እዩ? ንኣብነት ምንቅስቃስ ይኣክል ስለምንታይ ናብ ውደባ ከይዱ ኣብ መጨረሻ ከምቲ ዝተወድኦ ወዲኡ? እዚ ሕጂ ከዓ ከም ህዝባዊ ምንቅስቃስ ኢና ኢሉ ጀሚሩ ዘሎ ኣዳል ከዓኒ ከምኡ ንከይከውን እንታይ ክኸውን ኣለዎ? ኣሰራርሕኡ እዩ ዝብል ዘሎ። ሞድ ናይቲ ኣሰራርሕኡ ወይ ከዓ ሞድ ናይ ሜንታሊቲ ናቱ ወይ ኣገባብ ናቱ እቲ ትራዲሽናል ክላሲካል መገዲ ዘይኮነ ካልእ መገዲ ክኸውን ኣለዎ። እዚ ከዓኒ ኣብ ክትዕን ኣብ ጣውላን ወሪዱ ብዙሕ ሰብ ይዛረበሉ ኣሎ። ዋላ እውን እንተዘይሰጎመ ይኸውን ኣሎ። ሕጂ እዚ መገዲ እዚ ከመይ ጌርና ኢና ክንቅይሮ? እሞ ዋላ እውን እቲ ሕጂ ዘሎ ኣብ ባይታ ዘሎ ትካላት እውን ከም ህልዊ ኩነታትን ከም ምዃኑ ህዝቢ ወይ ከዓ ኣባላት ዘለዎ፣ ንሕና ኣባል እዚ ህዝቢ ኢና ወይ ንህዝቢ ንውክል ወይ ህዝባዊ ኢና ገለ ዝብል ጌጋ እዩ። ንኣብነት ህዝባዊ እየ ክትብል፣ ወል ህዝቢ ርእይቱ ገሊፁ ሲ ብድሕርኻ ከም ዘሎ መረጋገፂ ክህልወካ ኣለዎ። ኣነሲ ግሩፕ እዩ፣ 10፣ 20፣ 30፣ 50፣ 60 ወይ ከዓ 200 ውድብ ስለ ዝገበርካ ህዝቢ እየ ወይ ከዓ ህዝቢ ይውክል እየ ክትብል ኣፀጋሚ እዩ። It's wrong። ኣይመስለንን። እዚ ልክዕ ኮይኑ ኣይረኣየንን ኣነ፣ ኣይረኣየንን። ስለዚ ሕጂ በቃ ካብዚ ሲ ከመይ ገይሩ እዩ ዝወፅእ? ካብዚ ሞዴል እዚ ሲ ናብ ካልእ ሞዴል ከመይ ገይርና ንግበር? ህዝባዊ ሞዴል፣ ህዝባዊ ሞዴል ንከውን እንተኮይንና፣ ሓደ ዕግበት ኣብዚ ሃዋህው ናይ ፖለቲካዊ ሃዋህው ናይ ተቃውሞ ኤርትራዊ ክሰፍን ዘለዎ ነገር ኣሎ። እታ መበገሲ በየን እያ ትኸውን ዘለዋ? እታ መበገሲ በየን እያ እሞ ትጅምር ኢና ዝብል። ንሳ ከዓኒ ኣብ ባይታ ዘላ ነገር እያ። ኣብቲ ባእታ ወይ ካነ ኣብቲ ውልቀ ሲቲዝን ወይ ውልቀ ዜጋ እዩ እቲ ቀንዲ መበገሲ ክኸውን ዘሎ እያ። ሕጂ ኣብኡ ተመርኪስካ እንድሕር ደኣ ቀፅርታት ጌርካ ወይ ከዓ ናይ ምርጫ ድዩ ናይ ገለ ድዩ ቀፅርታት ገይዳ ብኡ ኣገባብ እንድሕር ደኣ ክትውድቦ ኮይንካ ነቲ ህዝቢ ነቲ ዜጋታት ክትውድቦ ኮይንካ እሞ ክትውድቦ እንተኮይንካ ከዓኒ ያኒ ንሱ ክርእዮ ዝኽእል ተስፋ ክትቦ ኣለካ። ያኒ ብፕሮግራም ኣቢልካ ድዩ ዋላ ብገለ ድዩ ንሱ ክኾን ይኾን ንሱ ክቃፃፀሮ ዝኽእል ንሱ ክዓግበሉ ዝኽእል። ስለዚ ኣብኡ ነብሱ ሰሪዑ ክቃለስ ወይ ከዓ ነቲ ካብኡ ዝድለ ነገራት ከበርክት ዝኽእለሉ ያኒ ዝኽእለሉ ብርሃን ኢኻ ከተብርሃሉ ዘለካ። ያኒ ክርእዮ መታን ከተብርሃሉ ኣለካ። ካብዚ እንድሕሪ ወፂኻ በዛ ኣቢሉ ዝማዕበለ ህዝባዊ ምንቅስቃስ ክኸውን ይኽእል እዩ። ሙሽ ውድባዊ ወሲኑ ውድብ ማለት ያኒ ሓደ ጥርኑፍ ዝኾነ ኣይዲዮሎጂ ጥርኑፍ ዝኾነ ሓሳብ ዘለዎ ፕሮግራም ዘለዎ ገለ እዩ። ያኒ ህዝባዊ ምንቅስቃስ እንተኮይኑ ሓደ ናይ መድረክ ዝጠልቦ ፕሮግራም ሃኒፁ ንዕኡ ክመርሕ ዝኽእል እሞ ከዓ ህዝቢ ቆፅሊ ከውድቀሉ ዝኽእል ዲሞክራቲካሊ ድዩ ዋላ ብኣገባብ ያኒ ኣለልይዎ ብድሕሪኡ ብኡ ተመሪሑ ክኸይድ ዝኽእል ፕሮግራምን መሪሕነትን ከውፅእ ኣለዎ። ነዚ ከዓኒ ኣይዲዮሎግ ኣይኮነን ወይ ከዓኒ ናይ ፖለቲካዊ ፕሮግራም ናይ ምትግባር ኣይኮነን፣ ናይ ፅባሕ ፕሮግራም እዝን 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 ዝገብር ዘይኮነ ንውሱን ነገራት ነዚ ሕጂ ዘሎ መድረክ ክገጥም ዝኽእል ፕሮግራም ሒዙ ንዕኡ ክመርሕ ዝኽእል ከዓ ከም ዝበልናዮ ከዓኒ ህዝቢ ክኽተሎ ዝኽእልን ህዝቢ ክኣምነሉ ዝኽእልን ክቆፃፀሮ ዝኽእል መሪሕነት ወይ ከዓ ኣካል ፖለቲካዊ ኣካል ምስ ትሃንፅ ህዝባዊ ኣነ ህዝቢ እየ ንህዝቢ እየ ዝውክል ኢልካ ሾ ኣብቲ ግዜ እቲ ክትዛረብ ትኽእል ኢኻ። ያ ስለዚ እታ ትኸውን ዘላ እቲ ኣብ ባይታ ዘሎ ሽግር ብምንታይ በየን ጀሚሩ ብኸመይ መፅዩ እንታይ እዩ ከምኡ ገይሩና ዘሎ? ሕጂ ያኒ ብሎክስ ኢና ኮይንና ዘለና፣ ሶሻል ብሎክስ ኢና ኮይንና ዘይራኸብ ኣሎ። ያኒ ስለዚ ሓቁ እዩ ረመዳን ይብል ነይሩ ምስቶም ዘለዎ ክሰምዑኻ ዝኽእሉን እዝኒ ክቡኻ ዝኽእሉን እምበር እንድሕር ደኣ ዝነፅቁኻ ኮይኖም እዚ ከመይ ጌርካ ካብ ምዃና ክጅምር ኢሉ ሓቁ እዩ። ያኒ እንድሕር ደኣ ብሎክስ ኮይንካ ያኒ ባላ ሶሻሊ ከማ ይራኸብ የለን። ያኒ ዋላ ሓደ ኣይተንዲ ዘሎ ሓደ ሃይማኖት ዘለዎ ሓደ ታሽበ ዘለዎ ሓደ ይኸውን የለን። በበይኑ ብሎክስ ይኮይኑ ዘሎ። We are in a very bad shape። ያኒ መስ እዩ ዘሎ። ያኒ ናይ ብሓቂ ዝተሓዋወሰ ጉዳይ እዩ ኣብዚ ገጢሙና ዘሎ። ያ ስለዚ ሕጂ እውን እዚ ኣዳል ኮይንዎ ዘሎ እቲ ንሱ ሕጂ ክሪቲክ ዝገብሮ ዝነበረ ስለምንታይ ከምዚ ጀምረ ኣዳል ከምዚ እዚ እንታይ ዝብሎ ይኣክል ከምዚ ጀሚሩ ከምዚ ኮይኑ ከምቲ ኮይኑ ክሪቲክ ናቱ ክሪቲክ እዩ ፈጢርዎ እዩ። ሓደ ካብቲ መበገሲ ናይዚ ኣዳል ኮይኑ ከም ዘሎ እዩ ነጊሩና ረመዳን። ሕጂ ከዓ under the leadership of ረመዳን ከምኡ ንኸይከውን ናይ ኣሰራርሓ ሞት ናይ ኣሰራርሓ መገዲ ኣብታ ጃዳ ቀደም ዘላ ጃዳ ክላሲክ ጃዳ ኣብኣ ከይትኸውን ኣብኣ ጠጠው ክትብል እሞኒ ንቅድሚት ከይትኸይድ እሞ ሓደ ውድብ ኮይንካ ያኒ ከምዚ ሸውዓተ ብፅሕፍታት ዘለዎ 30 ባይቶ ዘለዎ ከምኡ ኢልካ እንትኸይድ ነርካ ከዓኒ ያኒ ግዜኻ ሓሊፉ ካልኦት መፂኦም ከዓ ከማኻ ዝኣምሰሉ ዋ ንሕና ኢና ንህዝቢ ንውክል እዚ ኩሉ ቅድመና ዝኾነ ኣዳል ዝገበርዎ ዋላ ይኣክል ዝበልዎ ዋላ ወድባ ዝገበርዎ ፈሺሉ እዩ ሓደሽቲ ንሕና ኣለና ክብሉኻ እዮም። ድሕሪ ክንደይ ግዜ ክመፁኻ እዮም። ያ ስለዚ ኣነ እቲ ምኽሪ ክወሃብ ዘለዎ እንታይ እዩ ነዞም መንእሰያት ያኒ ንሕና ታሪክ ከማ ሽወያ ከገድሰና ኣሎ። ያኒ ኣብ 45 46 ከምዚ ሕጂ ዘሎ ኩነታት እዩ ኣጋጢሙ። ያኒ ንኣነ ኩሉ ነናቱ ስርዒት ክገብር ዝብል ያኒ ግን ኣብ ዘተ ተኣትዩ ያኒ ኩሉ ፕሮግራሙ ኩሉ ተኣሽሙ መስኮን ኣብ ዘተ ኣትዩ ዳሕራይ ብሚኒማም ፕሮግራም ማለት ኤርትራ ናብ ክልተ ክትምቀል የብላን ዋላ ኣብቲ ትኹን ኣብቲ ትኹን ሓንቲ ኤርትራ ትኸውን ዝብል ሚኒማም ሓሳባት ዝሓዘ ኣብኡ ርዒሞም ናይ ኢንዲፐንደንስ ብሎክ ቀፅሪ ነፃነት ኣብኡ ተሰማሚዖም። ሕጂ ከዓ በዓል ረመዳን ክትገብርዎ ዘለዎ ምስዞም ናይ ብሪጌድ ንሓመዱ ድዩ ምስ ገለ ድዩ ብሪጅስ ክኽፈት ኣለዎ። እዚኦም ሕጂ ፕሮግራሞም ፅሩይ ኣሎ። ያኒ ያኒ ፕሮግራሞም ሃገራዊ እዩ ገለ እዩ፣ ኣነ ርእየ እየ፣ ያኒ ምስክር ኣነ ኣንቢበ እየ። ጸገም የብሉን፣ ያኒ ከምዚ ባሻይ ዝብሎ ዝነበረ ዋላ ሓንቲ ጸገም የብሉን። ሕጂ እቲ ዘሎ እቶም ብሪጌድ ንሓመዱ ዝብሉ ዘለዉ ከዓኒ ከምኡ ዝኣምሰለ እንድሕሪ ከይዶም እዚ ክልተ ፕሮግራም ከይዱ ሓደ ብሪጅ ከምቲ ኣቦታት ዝገበርዎ ኮፍ ኢልካ ኣብ ሓደ ብዳያሎግ ምእታዊ ናይ ብሓቂ ንኩሉ ክእክብ ዝኽእል ህዝባዊ ምንቅስቃስ ከመይ ንፈጥር ዝብል ከም ከሎ ካብዚ ክልቲኡ ሓደ ነዚ መድረክ እዚ፣ ነዚ ሕጂ ዘሎ መድረክ፣ ነዚ ህዝቢ ክገጥሞ ዘለዎ፣ ህዝቢ ከዓ ኣሚኑ ከዓኒ ኣሚኑ ተሰሪዑ ከውድቆ ዘለዎ ስርዓት ንምውዳቅ ጥራሕ ኣብኡ ዝጠመተ ያኒ ፕሮግራም፣ ሚኒማም ፕሮግራም ኣብኡ ክሰማምዑ ክፅዕሩ ኣለዎም። ያኒ ክፅዕሩ ኣለዎ። እቶም ተመክሮ ዘለዎም ከዓኒ ኣብዚ ክተሓጋገዝዎም ኣለዉ ዝብል ሓሳብ ኣሎኒ። ያኒ እቲ ናይ ፕሮግራማ ናይ ኣይዲዮሎጂ ናይ ገለ እንተኮይኑ ነቶም ውድባት ግደፉሎም። ያኒ ኣነ ጽባሕ ንግሆ፣ ኦኬ፣ ወዴ፣ እቶም ጽባሕ ንግሆ፣ ያኒ ሃገራዊ ድሕነት ድዩ ዋላ EPDP ድዩ ዋላ ገለ ድዩ ኣብቲ ህዝቢ ምስ ኣተወ ሽዑ ፕሮግራማቶም ከመይ ክሰርሑ ልዮ ንዖም ግደፉሎም። ያኒ ንዖም ንግደፈሎም። ስለዚ ሕጂ ላኪን እዚ ናይ ሕጂ መድረክ በዚ እንተዘይኮይኑ በቲ ቅድም ዝነበረ ዝመፃናዮ መገዲ፣ እታ መገዲ ክትቅየር ኣለዋ። እታ ከምታ ዓብደላ ጀማል ዝበላ ኣነ ንዓ እየ ዝዕሙቕ ዘለኹ። ወሹክረን ግርማይ፣ ሹክረን፣ ሹክረን። باختصار ممكن في ኣብ ክልተ መስመር ትርጉመን። ወይ ኣነ ደኣ ንዓኻ ኣሚነ እንታይ ከም ዝበልኩ ከማን ከመይ ዝብሎ። يعني أنا اللي قلته يعني بالاختصار، يعني أول شيء أنا أحيي، يعني أحيي المتحدث وأخونا رمضان. أنا بثني كلام بتاع أمير، يعني إنه سعي صدره وهذا يعني برهن أو كمان عكس في الجلسة، يعني صفات القائد، يعني فعلا القائد. أنا وإن كان يعني إنه أخونا باشاي ما محبذ يعني إنه يكون واحد دبلوماسي، لكن كان يعني الحدية والمواجهة في غير محلها، في غير وقتها، ممكن تدور، يعني خصوصا يعني عندما تطرح يعني مسائل جدلية، يعني ممكن تكون يعني سخنة خالص يعني. عشان كده أنا يعني عجبني وبهنيه يعني بسعي شو اسمه بتاعته يعني. فأنا يعني بالاختصار يعني في كلام اللي قالوه الأخ باشاي وعبد الله جمال، خصوصا عبد الله جمال، أنا يعني نفس الفهم عندي يعني. يعني الوضع اللي موجودين فيه هو يعني نتيجة بتاع الظروف الموضوعية للوطن. هو يعني الوطن يعني لسه يعني وإن كان يعني الثورة المسلحة، يعني ثورة مسلحة يعني عن طريق يعني تنظيمات مؤطرة، تنظيمات قوية ومركزة، يعني حد أدنى من الوحدة الوطنية كانت يعني، وهذا يعني انعكس في استفتاء 93 يعني. ولكن يعني إنه هذا اللي شو اسمه هذا النظام يعني ما عجبه هذا اللي شو اسمه هذا، والنظام مصلحته في تشتيت البلد، هو يعني تشتيت الوحدة الوطنية هو، وتلاعب على يعني على تكوين الموضوعي الذاتي للشعب. يعني البلد يعني طبعا هو دولة يعني خارجيا، يعني في حدود الخارجي هي الدولة معترف بها صح، يعني في داخل الاسم، لكن لسه يعني أن يعني ما دخلت في مرحلة التكون، يعني التكون يعني كدولة، يعني الدولة تكون دولة، يعني تكون دولة مواطنة وواجبات وأساسيات في ظرف معين، يعني ظرف قانوني اجتماعي واقتصادي يعني. فهذا اللي غائب يعني، والنظام اتلاعب في هذا ورجع البلد في بدايات تكوينه ذاته يعني. يعني الحدود الداخلية الاجتماعية لسه موجودة يعني، لسه موجودة، وحاسة يعني انعكاسه في الخارج نشوفه يعني، نشوفه في الانقسامات الموجودة وفي استقطابات الموجودة في ساحة المعارضة يعني. انسحاب المعارضة، يعني هذا واضح، واضح، واضح جدا، يعني. وأنا يعني عاوز أكمل في كلام بتاع الأخ عبد الله جمال. يعني هو يعني سرد وحلل بالضبط، يعني، في شو اسمه ده اللي قاعد أكرره بس الكلام هذا. وأنا عاوز أبني في النقطة، يعني هو قال في النهاية، يعني الطريقة اللي كنا نعمل فيها، يعني لحد حسه، يعني في الساحة السياسية، يعني الجادة اللي كنا ماشيين فيها، هي أصبحت كلاسيكي، يعني ما أنتجت، يعني. فالمشكلة اللي مفروض نحن نتابعها ونحللها ونجد فيها حل، هو ليش هي المجموعات اللي تقوم في الساحة، يعني كمجموعات شعبية، يعني شعبية، حزباوية، يعني. أول شيء عشان يكون حزباوي، يعني 20 نفر، 50 نفر، 100 نفر يدعوا إن أنا والله شعب وأمثل الشعب، هذا غير صحيح، يعني غير صحيح، يعني. هو الواحد يدعي إنه هو الشعب وراه، يعني في أسس وفي طرق وميكانيزمات، يعني ديناميكيات، يعني هو تجعله يعني يقوم بهذه الادعاء، يعني. فهذا ما موجود، يعني أصلًا غلط هو، يعني. فعشان كده هو، يعني ليش هو إنه الحركات الشعبية دي من يأكل ولا قبل يأكل وحس كمان إخواننا في الآدال، يعني يبدأوا كحركة شعبية أو كمان كحركة، بعدين ينتهوا بالضبط، يعني يمشوا في نفس الطريق اللي مشت فيه التنظيمات ويكونوا تنظيمات، يعني يكون عندهم مجلس من كذا نفر، ولجنة تنفيذية من كذا نفر، ومسؤول أمني، مسؤول اقتصادي، وحاجات كده. يعني هذا خلاص تأثير، هو تأثير شو اسمه، هو في النهاية ما يطلعوا من المألوف، يعني أصبح مألوف، يعني أصبح سنة، أصبح سنة سياسية ممكن تسميها، يعني أصبح سنة سياسية في الساحة الإريترية. فبقى يعني عبد الله جمال طرح، يعني ما مفروض الناس تطلع من هذه المعمعة. كيف تطلع؟ هو هسه بقى أنا اللي عاوز أتناوله، يعني يقال يعني إنه بدون تنظيم، بدون تأطير تنظيمي ما ممكن يعني العمل السياسي يمشي، يعني هذا صح هو، يعني لكن بأي طريقة هو، يعني كيف نحن نجعل الإطارات اللي تبدأ كحركات شعبية، يعني ما تنتهي إلى التنظيمات، إلى النمط التنظيمات الكلاسيكية دي، يعني كيف؟ هذا معناها لازم يعني تفكيرنا يتغير، يعني تفكيرنا يتغير. وكيف تغيره؟ معناها تمشي للأساس، يعني الأساس في عمل السياسي مين هو؟ هو المواطن. المواطن هو، يعني إذا نمشي للمواطن ده ونفتح له مجال يشوف مستقبله، يشوف شيء يقتنع به، يعني يقتنع فيه ويأطر نفسه في تجمعات انتخابية. وعبر هذه الانتخابات التجمعية يكون يطلع، يعني يطلع كده يعني بلاتفورم أو كمان منصة الانطلاق، منصة الانطلاق لحركة شعبية، يعني لحركة شعبية، مش حركة عندها أيديولوجية، عندها إيه، دي يخلوها للتنظيمات الموجودة، يعني عندها برامج، عندها بكرة. نشوف بكرة لما الوطن، ونأمل يعني الوطن يتحرر من هذه الأمور، من هذه المشاكل، وثم الشعب يشوف يعني البرنامج هذا يشوفه. لكن لديه مهمة الحركات الشعبية دي زي أدال واللي قبله، الحركات اللي أتت قبله وانتهت زي ما انتهت حس، يعني قاعد زي ما نشوف، يعني كيف تتجنب هذا المسير هذا، يعني كيف يعني ما تدخل في نفس النفق وتمشي تنتهي، يعني تمسك البداية، لكن ما في مجال توصل محطة، يعني ما وصلت، ما يوصلها المحطة. عشان كده، عشان تتجنب هذا الاسم هذا، يعني تكون الشيء اللي حصل سردته، يعني يكون هناك منصات انتخابية وشعبية، يعني والناس يعني تقتنع بهذا الاسم هذا، ويطلع منها برنامج وقيادة شعبية مهمتها محددة، يعني مواجهة والتزام بمرحلة التغيير، بمرحلة التغيير، وثم يعني الانتقال إلى ما بعدها، يعني إلى مرحلة ما بعدها، يعني عشان بالطريق كده، يعني وإلا يعني بكرة، يعني أدار حسه بادئين، والله قلنا الانتقاد حسه اللي ورانا فيها أخونا رمضان، أخونا رمضان في يأكل ولا كعصر كده في الكده ده، بكرة حيأتي عليهم كمان، بكرة كمان واحد يقول والله أدار ما نفع وفلان ما نفع، فلان ما، نحن الجدد اللي موجودين، نحن الصح يعني، نحن نمثل الشعب يعني، نحن الحركة الشعبية حيقولوا ليك يعني. عشان كده أنا أقول يعني، أنا أقترح وأنصح يعني الناس برضو كمان تقرأ التاريخ يعني. في أربعينات، 45 إلى 46، في كانت نفس الاستقطابات يعني، ولكن الآباء اتفقوا وكان جادلوا كل واحد ببرنامج وأجا، وفي اتفقوا في حد أدنى، حد أدنى بتاعتهم كان إريتريا دي سواء انضمت لإريتريا ولا إيش اسمه، ما تنقسم، بس تكون واحدة، إريتريا واحدة دي موحدة تكون يعني. اتفقوا على هذا وخلقوا يعني الكتلة الاستقلالية يعني. حسه كمان الجماعات زي أدار، زي رمضان دي، يعني يكون يعني إن شاء الله يوفقوا في ليدرشيب. يعني هنا عاوز لك ليدرشيب، عاوز لك قيادة حكيمة يعني، عندها صدر، عندها جسم يعني. يعني هم عندهم برنامجهم واضح، ونأمل يعني إنه البريجيد نحمدو كمان يؤطر نفسه ويضع برنامج زي بشو اسمه، هذا برنامجين دول يعني يدخلوا في شو اسمه، تخلق جسر يعني بيناتهم، ويوحدوا الساحة يعني، يوحدوا الساحة على ملخص البرنامجين يعني. إذا كان دي برنامج، عندهم برنامج وطني الأدار دي يعني. دي لا كمان برنامج وطني، برنامج وطنيتين ما في وطني، ما حيكون وطنيتين، حيكون برنامج وطني واحد يعني، وحيكون، حيتوفقوا يعني، يمسكوا، يعني ما ينحرفوا من طريق حركة شعبية يعني، ما ينحرفوا إلى تأطير الكلاسيكي دي اللي موجود، يتركوا المستقبل للمؤطرة حسه يعني، اللي عندها أعضاء، اللي عندها برامج، اللي عندها أيديولوجيات يعني. دي هو اللي قلته بالاختصار يعني. أوكي. وإذا نقص مني يا لا، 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 ما نقص. يا أمير، يا أمير وقرما يساعدوني يعني. لا، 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 كويس. الحقيقة ኣነ ኢደይ ኣልዒለ ነይረ ዓንተቦይ፣ ግን ዝመርሕ ስለ ዘለኹ ትወርድ። ግን ሓደ ነገር ክብሎ ዝደሊ፣ ንሕና ኣብ ዘይባህርያዊ፣ ኣብ ዘይንቡር ነገራት ስለ ዝነብር፣ ኩሉ ነገራትና ዘይንቡር። ስለዚ እዚ ከዓ ክንቅበሎ ኣለና፣ እቲ ዘይንቡር ንቡር ጌርና ክንወስዶ ኣለና። ኣነ እንታይ ይብል፣ ቀዳማይ ነገር፣ ሕጂ እቲ ናይ ምኽሪ ግዜ እንድዩ፣ እቲ ክወሃብ ዘለዎ ምኽሪ፣ እቲ ካብቲ ካልኦት ዝወድኡሉ እንተዝጅምሩ እምበር፣ ካብቲ ካልኦት ዝጀመሩሉ ንኸይጅምሩ፣ ከም መንእሰይ ክንዛረቦም ወይ ክመክር ይደሊ። እሱ ከዓ ከድካ፣ ልክዕ እቲ ድሕሪት ተመሊስካ፣ እቲ ቀዳሞት ዝገበርዎ፣ እቲ ኩሉ ዝተጓዕዝዎን ኣብኡ ከይንጓዓዝ። እንታይ ደኣ ኣብቲ ንሳቶም ዝወድኡሉን፣ ካብቲ ንሳቶም ዝውድኡሉን ክንጅምር። ካልኣይ፣ ዝኾነ ይኹን ፈተነ ሓያል ወይ ዝሓሽካ ምዃን፣ ሓያል ወይ ዝሓሽካ ምዃን ብናይ ካልኦት ድኽመትን ሕጽረትን ወይ ድኹማት እዮም ኢልካ ብምዝራቡን ወይ ብምቕማጥን ክኸውን የብሉን። ምኽንያቱ እዚ ኣገባብ እዚ ሓደ ካብቲ ሄልና ክንጅምር እንከለና ናይ ምፍንጫላትና ኣብኡ እዩ ዝምርኮስ። ኩሉ እቲ ዝፈናጨል ውድባት ኣብ ክልተ ዝምቀል፣ ኣብ ሰለስተ ዝምቀል ወይ ሓድሽ ዝፍጠር እውን እንተ ደኣ ርኢኻ፣ ካልእ ኣይጠቐመን፣ ካልእ ኣይረብሐን እንዳበለ ጥራሕ እዩ ዝጅምር። ስለዚ ካብዚ ነፃ ክንከውን ይግባእ። ስለዚ ሳልሳይ፣ ንሕና ማለት ኩሉ ዝፍጠር ሓድሽ፣ ሓድሽ ምፍጣር ንቡርና ካብ ኮነ፣ እቲ ዝፍጠር ሓድሽ ኣፍራዪ ምስቲ ቅድሚኡ ዝነበረ ኮይኑ ኣፍራዪ ዝኸውንን ክልቲኣቶም ብሓባር ኮይኖም ዝሕይሉሉን ኣገባብ ምድላይ። እቲ ሓደ ዘይንቡር ኣባና ኣብዚ ናይ ተቃውሞ ዘይንቡር፣ እቲ ሓድሽ ኣብ ማህፀን ናይቲ ኣረጊት ኣይውለድን። እኳ ደኣ ገሌና እውን ካብ ማህፀን ኣደ ወፃኢ ወይ ካብቲ ክትውለደሉ ዝነበረካ ማህፀን ወፃኢ ኮይንካ ተወለድ ኢልና ንመክር ውሑዳት ኣይኮኑን። ግን እቲ ንቡር ክኸውን ዝነበሮ እቲ ሓድሽ ንገዛእ ርእሱ እዚ የለን ኣይሰርሕን ኣይገብርን ኣሎ ኢልና እነቐምጦ እቲ ሓድሽ ኣብ ውሽጡ ተወሊዱ እንተዝኸውን እሞ ኣብቲ ውሽጢ እንተዝዓቢ ንዕኡ ናይ ምልጋሱን ወይ ንዕኡ ናይ ምጥፋኡን ናይ ተፈጥሮ ጉዳይ ግን እዚ ኣይተዓደልናዮ። እዚ ኣይተዓደልናዮ ከም ንቡር ወሲድና እምበኣር ነቲ ዝፍጠር ዘሎ ሓድሽ ክንቅበሎ ኩሉ ፃዕርታቱ ከዓኒ ደራኺ ሓይሊ ዲነሞ ናይቲ ቅድሚኡ ዝነበረ ኮይኑ ብሓባር ኮይኑ ንቅድሚት ዝኸደሉ ኣብዚታት ኩሉ ፃዕርታትና ክንገብር ክንፍትና። ዋላ እውን እዚ ናይ ቀረባ ተመክሮና ዘርእየና ብዙሓት ኢና ሓደሽቲ ፈጢርና፣ ግን እቲ ሓድሽ ንገዛእ ርእሱ ካብቲ እቲ ኣረጊት ዝጀመረሉ ስለ ዝጅምር ኣብቲ እቲ ቅድሚኡ ዝነበረ በፂሕዎ ዝነበረ ኣብኡ ምስ በፅሐ ጠጠው ኢሉ እሞ ካልእ ሓድሽ ከዓ ይፍጠር። ካብዚ ቨርቹወስ ሲርክል እዚ ክንወፅእ። أخيار، أنا خلاص أكملت حاجة إليك. ስለዚ እዚ ማለት ግን ዝኾነ ይኹን ተበግሶ ኣይሃሉ፣ ዝኾነ ይኹን ሓድሽ ነገር ኣይረአን ማለት ኣይኮነን። ግን ኣነ ብወገነይ ስጋብ ክንደይ ፅቡቕ ምኾነ ነይሩ ኩሉ እዚ መንእሰያት እዚ ነቲ ዝነበረ ቅድሚኡ ኣብኡ ነይሩ እሞ ንዕኡ ወሪስዎን ንዕኡ ወሲድዎን ሎሚ ንሱ ይመርሖ ነይሩ እንተዝኸውን እዚ ዓቕምታት እዚ ተበታቲኑ ኣይምተረፍን። ካብ ኮነ ግን ኩሉ ዝፍጠር ሓድሽ እውን እንተኾነ ሎሚ ከመይ ኢሉ ሓይሊ ናይቲ ቅድሚኡ ዝነበረ ኮይኑ ብሓባር ኮይኑ ከዓ ንቅድሚት ዝኸደሉ እንደገና ከዓ ንሱ ዝመርሖን ንሱ ግዚኡ ኣኺሉ እውን ካልኦት መፂኦም ከዓ ንዕኡ ተኪኦም ዝመርሕዎን ኣብ ከምዚ ዓይነት ሰንሰለታዊ ኣካይዳ ከነእትዎ ክንፍትን ኣለና እየ ዝብል። أنا طبعا كانت عندي بعد ثلاث أربع نصائح. النصيحة الأولى كانت أن لا نبدأ من البداية أو من النهاية، من البداية التي بدأوا فيها الآخرين، أي بل يجب أن نبدأ مما انتهوا إليها الآخرين. أيضا يجب أن لا نحاول أن نكون أقوياء أو نكون أفضل من خلال ضعف الآخرين أو من خلال ادعائنا أن الآخرين هم ضعفاء ولهم قصور. فبالتالي هذه التجربة كانت لازمت الثورة الإريترية منذ بدايتها. أي منشق أو أي مولود حديث لا يذكر إلا أنه ما كان قبله هو ضعيف، فبالتالي يحاول أن يكون قوي من خلال ضعف الآخرين. يجب الخروج من هذه المسألة، هذا الحراك الجديد، أو أن نكون إضافة مثمرة لما كانوا قبلها، وأن يكون أقوياء مع الآخرين، بالآخرين. طبعا نحن لو نكون محظوظين، لأنه الطبيعي كان أن يولد الجديد داخل القديم، ثم يتولى أمره، والحركة تستمر في هذه الطريقة، إنه دائما يتجدد القديم ويكون قوي من خلال الحديث. لكن هذه لم تكن حاجة طبيعية، لم توجد في ساحة المعارضة. وأيضا نجد الكثيرين هم اللي ينصحوا يجب أن يولد المولود الجديد خارج الرحم، يعني بعيد عن الرحم، وأن يترعرع خارج أحضان القديم. هذه موجودة، أنا لا أراها هي صحيحة، لكن طالما هذه بقى واقعنا، أيضا هذا الحديث يجب أن يكون قوي مع الآخرين، وأن يكون دينامو ومحرك للآخرين، وأن يتجه إلى الأمام. ولكن أتمنى أن تكون مترابطة هذه المسألة حتى لا يأتوا الآخرين أيضا يقولوا له أنت قديم، فبالتالي أيضا يبدأ شيء جديد وهو ينتهي إلى ما انتهى إليه، ويبدأ الجديد مما هو بدأ به ثم ينتهي إلى ما انتهى إليه، والمسألة تستمر دون تحقيق أي. أي تقدم أو أي انتصار. وشكرا. خيار، تفضلي. مساء الخير. مساء الخير. أهلا، مساء النور. مسموعة، صح؟ مسموعة، مسموعة خير. نعم، نعم. أولا، يعني، تحياتي لكم وللإدارة وكل الحضور وللضيف الأستاذ رمضان. طبعا، يعني، كان كلام جدا مهم، وكل الأخوة، يعني، نصائح كلها، يعني، مأخوذة من التجربة، ومشكورين جدا، يعني، تفيد. أنا طبعا من أنصار اللي كنت بتمنى الشباب ينضموا للتنظيمات السياسية حتى تكون تنظيمات ذات حيوية ويأخذوا دورهم داخلها، ولكن، يعني، الواقع هو الواقع، فطالما، يعني، ظهرت منظمة جديدة أو تنظيم جديد، فما علينا إلا نقول أهلا وسهلا وبالتوفيق إن شاء الله، يعني، لأن ما عندنا ما نقول أكثر من كده، يعني. لكن اللي أحب أقوله إنه أهم شيء طالما هناك تنظيمات جديدة بتظهر وكده، وده زي ما ذكر إنه هناك ما تكون في قناعات أو ظروف كثيرة، يعني، ظروف الشتات قد تكون، ويعني، والمعارف، والناس دائما تبدأ بمعارفها وبعدين تنتشر وكده، فده كله تبريرات مقبولة ومشروعة، يعني. لكن، يعني، كل ما أوصي به أنا إنه نحن علينا أن نفكر خارج الصندوق، زي ما يقول، يعني، خارج الصندوق بمعنى أولا أن نكون حاضنين التجربة النضالية للشعب الأريتري، وبالتالي، يعني، ما نحن فيه حاليا، وبالتالي الناس تجي بحلول جديدة، يعني، من خلال ارتكاز على التجارب بتاع نضال الشعب الأريتري، بتأتي بحلول إيه اللي نحن ما عملناه أو شنو اللي ما كانت هذه التجارب فيها كثير من عوائق وفيها كثير من أخطاء، وبالتالي الناس لما تفكر خارج الصندوق بالتأكيد قد تأتي بحلول، يعني، تكون فيها، يعني، فائدة كثيرة. برضو، يعني، عملية إنه نحن ما نعتمد في القديم في هذا العصر اللي نحن نعيش فيه، إذا ما اعتمدنا في تراثنا القديم ويكون هو السند الأساسي، قد نتوه، يعني، في كلمة حديث بتجر كثيرا والناس ممكن تتوه، يعني، ده بحر كبير وفيه كثير من الأمور، وأولها هو تعليم التجهيل والمعلومات الخطأ. يعني، نحن موجودين في، يعني، فضاء مفتوح فيه كل الأشياء وما، يعني، فالارتكاز بشكل واعي للتراث النضالي الصحيح للشعب الأريتري، والياتي برضو بحلول ده، دي مسألة مهمة. النقطة الثانية اللي أنا أحب أتناولها، يعني، إنه ذكرتوها، بعض منكم ذكر حكاية إنه حتى في الميديا في هناك، يعني، تفلتات شباب، والناس تتفاعل حسب مستواها، حسب وعيها، وتنفعل مع بعض الأشياء اللي تقال وكده. فده برضو مهمة الشباب، يعني، عملية توجيه الشباب والتعامل مع الأشياء اللي بتشوه نضالات شعبنا ومكوناته، يجب أن الناس ما تتعاطى معها. هي بنعرف إن هي، يعني، قضايا موجهة من النظام بالتحديد، يعني، وبتعني تفتيت الناس، وبالتالي هذه المفردات يجب الناس أن لا تتعامل معها وترد فيها وكده. أي إنسان يحمل أشياء تمس في الميديا، يعني، تمس مكونات شعبنا بأي شكل كان، إن كان بجانب تاريخي وإن كان، يعني، إعداد الأخطاء والهجوم، الأشياء دي كلها الناس المفروض ما تتعاطى معها، وتكون من مهمات الشباب في ضبط هذه الأشياء، يعني، ضبط بمعنى تجاهلها، يعني، الناس اللي يعني تعمل الأشياء دي بيتجاهلوها بحيث تنتهي نهائي، يعني ما يتفاعلوا منها. ودي طبعا عايز عمل سياسي واعي يعني في اسمه شنو. أنا بقول للأستاذ رمضان، ولو إنه أنا جيت متأخرة، لكن يعني كان راجل يعني بارك الله فيه في شرحه كان واضح، وعشان ما نمدحه كمان نخاف ما يكون ديكتاتور يمشي يعني، فالمدح برضه يعني. لكن ما أريد أن أقول، الإنسان دائما لما يكون ينطلق من مبادئ واضحة ورؤية واضحة، فبالتأكيد حيكون إنسان دبلوماسي ناجح، يعني لأن عنده رؤية واضحة وعارف قضيته، وبالتالي بالتأكيد يعني ما حيكون يعني العصبية والردود المنفعلة وسوء الظن في الناس وأسئلتهم وكده، الأشياء دي بالتأكيد ما حتكون موجودة يعني، لأن الأشياء دي بتأتي عادة من ضيق نفس أو من عدم وضوح رؤيتك أنت تعمل فيها، ودي برضو ظاهرة جميلة جدا يعني، والناس تبشر بها يعني. فشوية نصائح دي يعني، لكن يعني بالتأكيد نحن ما عندنا ما نحكم على ناس طالما كل واحد يعني عنده حرية الاختيار وعنده حسب الظروف اللي مر بها يعني يناضل ويشارك في النضال الأريتري. فزي ما يقول المثل الشعبي يعني: "سمح سمح لو زرعت عيش ينقلب قمح"، يقول يعني. فالأصيل دائما في الساحة يفضل، والأشياء اللي ما تمثل الشعب الأريتري تأخذ أسبوع وتنتهي، يعني ما عندها اسم شنو. فهو في النهاية المحك العملي هو اللي بيزهر الناس ومبادئها، وإنه تطرح القضية الحيوية، قضية الشعب الأريتري وكده. فهو بيناتنا هو المحك العملي، ونتمنى كل هذه التجمهرات وكل هذه القوى الموجودة في الساحة السياسية الأريترية أن تكون يعني ناضجة وتتجه جهة يعني تكون تخدم الكل، وعشان نصل كلنا لوطننا ونرتاح، يعني كل واحد يكون مرتاح في وطنه، وأريتريا تكون يعني عندها اسم فعلي بين الأمم، بدل ما هي باقية يعني مع نضال العظيم لشعبها، ولكن باقي اسم ما عنده أي معنى يعني لغاية هسه. وشكرا. ኦኬ፣ ብመጀመርታ ንዝገዛን ከምኡ እውን ነቶም ኣብዚ ገዛ ዘለኹምን ካልኦት ተኸታተልትን ከምኡ እውን ንጋሻና ንረመዳን የመስግን። እቲ ክወርድ ዝፀንሐ፣ ክወሃብ ዝፀንሐ ምክርታት እውን ፅቡቅ እዩ። ኣነ ትምኒተይ፣ ከም ትምኒተይ እንተኮይኑ ኣካል ናይቲ ዝነበረ ክኾኑ ይምነ። ኮይኑ ግን እዚ ካብ ዘይከውን ከዓ ከም ሓድሽ ውልዶ እንቋዕ ደሓን መጻእኩም ምባል እንተዘይኮይኑ ካልእ ዝብሎ የብለይን። ንሓድሽ ምምፅኦም ወይ ከም ሓደሽቲ ኮይኖም ክመፁ ንዝገበሮም ዝተዋህበ ምክንያታት ቅቡል ይኸውን። ከም ኤርትራውያን ግን ንሕና ሎሚ ወፃኢ ካብቲ ንቡር ኣተሓሳስባ ወይ እውን ወፃኢ ካብቲ ሳንዱቅ ክንሓስብ እውን ኣለና። እዚ ክበሃል እንከሎ ግን ኣብቲ ነባር ዘይምምርኳስ፣ ኣብቲ ባህልናን ናይ ቃልሲ ባህልናን ኣብኡ ንዕኡ ዘይምውካስ ማለት ኣይኮነን። ምክንያቱ ካብዚ ወፃኢ እንገብሮ ክንጠፍእን ጨሪሽና እውን መኣዝንና ከነጥፍእን ስለ እንኽእል፣ እዚ እቲ ዝነበረና ናይ ቃልሲ ታሪኽን ናይ ቃልሲ ልምድን ካብኡ ወፃኢ ከዓ ክንከይድ የብልናን። ብዛዕባ እቲ ናይ ሜድያ ሽግር ዝበልኩሞ ኣብኡ ብዙሕ እዩ እቲ ዝበሃል፣ ብዙሕ ዘይሓላፍነታዊ ነገራት ይወሃል እዩ ካብ ብዙሓት መንእሰያት። ግን ነዚ ንገዛእ ርእሱ ከም ኣገዳሲ ነገር ወሲድካ ኣብቲ፣ ማለት ኣብቲ ንሳቶም ዝብልዎ ምምልላስ ንገዛእ ርእሱ ንዓታቶም እውን ዋጋ ምሃብን ኣብቲ ናቶም ወይ እውን እቲ ካብ ኣበጋግስኡ እውን እቲ ስርዓት ዘበግሶም ወይ ብድሕሪኡ ዝደፋፍኦም ክኸውን ስለ ዝኽእል ኣብ ናይ ካልኦት ሜዳ ወይ ኣብቲ ዝደልይዎ ነገራት ምእታውን ነቲ ንሳቶም ዝብልዎ ዘለዉ ከዓ ኣገዳስነት ከም ዘለዎ ኣብኡ ክትመላለስ ምውዓልን እንትርፎ ንዓታቶም ንኻልእን ነቲ ቃልስን ዝጠቅም ኣይኮነን። ስለዚ ንጎኒ ገዲፍካዮም ምኻድ እቲ ዝሓሸ እዩ። ረመዳን ኣብ ኣገላልፅኡ ብሩህን ግልፁን ነይሩ፣ ብጣዕሚ ዝምስገን እዩ። ብዙሕ ምስጋና ከዓ ናብ ካልእ ከብፅሕ ስለ ዝኽእል በዚ ዘሎ ምስጋና ክዓፅዎ ይደሊ። ኣነ ከዓ ነቲ ኣቀራርብኡን ነቲ ፅፈት ናይቲ ኣተሓሕዝኡን ንኩሉ ምስጋና ይግብኦ ይብል። ግን ኣብ ዝኾነ ይኹን ነገር እቲ ስራሕ እዩ እቲ ፈተነ ወይ ከዓ ኣብቲ ስራሕ ተፈቲንካ ኢኻ እቲ ቁኑዕን ትሕዝቶ ኣለዎ ወይ ሕማቕ ትሕዝቶ ኣለዎ ክበሃል ዝከኣል። እቲ ስራሕ ቁኑዕን ፅፉፍን እንተ ደኣ ኮይኑ ነባሪ ክኸውን እዩ። እንተ ደኣ ፅፈትን ብቕዓትን ዘይብሉ ከዓ ከምቲ ኩሉ ካልእ ዝወደቐ ስራሓት ክወድቕ ስለ ዝኽእል፣ ስለዚ እቲ ጉዳይ ገና ንቕድሚት ኣብ ስራሕን ኣብ ተግባርን ዝምዘን፣ ብተግባርን ብስራሕን ብቕዓቱን ቁኑዕነትን እንተ ኣረጋጊፁ ከዓ ቀፃልነቱ የረጋግፅ እሞ ኣብ መወዳእትኡ ከዓ ናይ ቃልሲ ህዝቢ ኤርትራ ዓወት ኮይኑ ነዚ ህዝብና ዝሳቀዮ ዘሎ ስቅያት ቀንጢጡ እፎይታን መዕርፎን ናይ ፀገሙን ናይ ፀበብኡን ዝኸውን ይኸውን። ስለዚ በዚ ከሕፅሮ እቲ ናተይ بس نقطة أستاذ جرماي، الدبلوماسية يعني شيء مهم جدا يعني. ونجاحه بالإنسان بيأتي، الدبلوماسية الجيدة هي بتأتي من وضوح في رؤية الإنسان يعني، ووضوح في مبدأه. وبالتالي، أيوة، وبالتالي يعني هي مهمة جدا، لأن العمل الدبلوماسي يأتي من وضوح الرؤية ومن وضوح المبدأ. ومسألة مهمة يعني، طالما الإنسان واضح، فمش معناها إنه أنت تبقى دبلوماسي بتكون يعني بتضحي بمبادئك، العكس هو يعني الصح. እቲ ዲፕሎማስያዊ ስራሓት ወይ እቲ ዲፕሎማሲ ኣገዳሲ እዩ። ንስኻ ብፍላይ ድማ ንፁርነትን ግሉፅነትን ናይ ርእይቶን ናይ ዕላማን ምስ ዝህልዎ እቲ ኣገዳሲ እቲ ዲፕሎማቲካዊ ስራሓትን ዲፕሎማስያዊ ተግባራትን ምክያድ ጠቃሚ እዩ። ግን እዚ ጠቃሚ ዝኾነሉ ምስ ንፁር ርእይቶን ግሉፅን ቁኑዕ ዓላማን ምስ ዝህሉ ንዕኡ ዘንፀባርቕ ዲፕሎማሲ ከዓ ኣገዳሲ እዩ። ስለዚ ነቲ ዲፕሎማስያዊ ስራሓት እያ ተስምረሉ ዘላ ኣገዳስነት ከም ዘለዎ። መንግስተኣብ። ሰላም ሰላም፣ ስማዕ ኣለኹ ዶ? እወ እወ። ኦኬ፣ የቐንየለይ ግርማይ። መጀመርያ ምስጋና ንመጅሙዓት ኣልሕዋር፣ ከምኡ ከዓ ንጋሻና ረመዳን በኺት። ኣነ እውን ብሸነኸይ ምስክርነት ክህቦ ዝደሊ ኣብቲ ፅምብል ናይ ምስረታ ናይ ምንቅስቃስ ኣዳል ንለውጢ ተሳቲፈ ነይረ። ኩሉ እቲ ዕላማታት ገለ ሰሚዐዮ ማለት እዩ። ተገሊፁ ሽዑ እቲ ዕላማታት ኣዝዩ ሃገራዊ ትሕዝቶ ዘለዎ ዕላማታት እዩ ማለት እዩ። እሞ ካብዚ ሕጂ እቲ ህዝቢ ኤርትራ ዝሓልፎ ዘሎ ምክፍፋላት ገሌታት ነፃ ዝኾነ ዕላማታት ምዃኑ እውን ኣሐጒሱኒ ማለት እዩ። ኩሉ ምንቅስቃስ ክጅምር ከሎ ምሉእ ኮይኑ ኣይጅምርን እዩ። ኣብ ጉዕዞ እናተማልአ እናተዓረየ ዝኸይድ ነገር ይህልዎ ማለት እዩ። ከምቲ ክበሃል ዝፀንሐ ሕጂ እቲ ዕላማ ሃገራዊ ስለ ዝኾነ ዋላ እቲ መልክዑ እቲ ትሕዝትኡ እውን ከይዱ ከይዱ ውዒሉ ሓዲሩ ሃገራዊ ዓይነት መልክዕ እናሓዘ ክኸይድ ተስፋ ገብር ማለት እዩ። ዋላ እቲ ቃልስና እውን ከምኡ እዩ ነይሩ። ክጅምር ከሎ ኣብ ሓደ ቦታ ጀሚሩ ከይዱ ከይዱ ግን ንኩሉ ዝጥርንፍ ምንቅስቃስ ኮይኑ ማለት እዩ። ስለዚ ኣብ ጉዕዞ ከምኡ ክኸውን ትፅቢተይ እዩ ማለት እዩ። ኣነ ዝያዳ ክዛረበሉ ዝደለኹ ሕጂ እቲ ውድብ ምንቅስቃስ፣ ህዝባዊ ምንቅስቃስ ወዘተ ወዘተ ዝብል ተርሚኖሎጂስ እዩ ዝያዳ ማለት እዩ። ውድብ ማለት ደቂ ሰባት ተጠራኒፎም ንዕኦም ብሓባር ዘጓዕዞም ሕግታት ብፅሑፍ ድዩ ዋላ ብዘይፅሑፍ ኣገባብ ገይሮም ዝጓዓዝሉ ትካል ምምስራት ማለት እዩ። እዚ ንኣብነት ስድራ ቤት እንድሕር ወሲድና ሓንቲ ሶሻል ኦርጋናይዜሽን እያ ማለት እዩ። ናይ ምሁራት ክህሉ ይኽእል፣ ናይ ሰራሕተኛታት ኦርጋናይዜሽን፣ ናይ ፖለቲካ ኦርጋናይዜሽን ወዘተ ወዘተ። ስለዚ ውደባ ክንብል ከለና ሰፊሕ ቃል እዩ ማለት እዩ። ተጠርኒፍካ ምስራሕ ዘመልክት ከ እዩ። እቲ ፖለቲካዊ ውድብን ፖለቲካዊ ምንቅስቃስን ሓደ እዩ። ምንቅስቃስ ሓርነት ኤርትራ እንተልካ ንኣብነት ሕጂ እቲ ማሕበር ሸውዓተ ንብሎ ነበርና፣ ሽሙ ምንቅስቃስ እዩ፣ ግን ንሓርነት ናይ ኤርትራ ንስልጣን ዝቃለስ ምንቅስቃስ እዩ ነይሩ ማለት እዩ። ፖለቲካዊ ውድብ እውን ከምኡ። እቲ ፍልልይ ኣብ መንጎ ፖለቲካውን ሲቪላዊ ውድብን እዩ። እዚ እቲ ሲቪላዊ ውድባት ንስልጣን ዝቃለስ ኣይኮነን። እቲ ፖለቲካዊ ውድባት ግን ክሊርሊ ንስልጣን ዝቃለስ ኣካል እዩ። እቲ ሲቪላዊ ማሕበራት ግን እንብሎ ንሰብኣዊ መሰላት፣ ንኣብነት ናይ መንእሰያት ውደባ ክኸውን ይኽእል፣ ናይ ሓረስቶት፣ ናይ ሰራሕተኛታት፣ ናይ ምሁራት፣ ናይ ስደተኛታት፣ ናይ ዝተፈላለየ ናይ ህዝቢ ምጥርናፋት ግን ንፖለቲካዊ ስልጣን ዘየቋምት ማለት እዩ ክኸውን ይኽእል ማለት እዩ። ስለዚ እቲ ፍልልይ ኣብ መንጎ ፖለቲካዊ ውድብን ሲቪላዊ ማሕበራን እቲ ሓደ ንስልጣን ዘቋምት እዩ፣ እቲ ፖለቲካዊ ውደባ። እቲ ሲቪላዊ ውደባ ከዓ ንከፊላዊ ማለት እዩ ረብሓታት ናይ ሓደ ሕብረተሰብ ዘገልግል እዩ ማለት እዩ። እቲ ሲቪላዊ ማሕበራት ከዓ ንስልጣን ዝቃለስ ኣይኮነን ማለት እዩ። ሕጂ ማሕበር ናይ ምንቅስቃስ ንኣዳል ንለውጢ እንተ ደኣ ማሕበር መንእሰይ እየ ዝብል ወይ ከዓ ናይ መንእሰይ ውደባ እየ ዝብል ኮይኑ ንስልጣን ዝቃለስ ኣይኮነን ማለት እዩ። ምክንያቱ ብመንእሰያት ጥራይ ዝቀውም ፖለቲካዊ ስልጣን የለን። ኣብ መወዳእታ ከድና እቲ ንሕና ንምስርቶ መንግስቲ ዓበይቲ ክህልዎ እዮም፣ ንኣሽቱ ክህልዎ እዮም፣ ማእከሎት ክህልዎ እዮም፣ ደቂ ኣንስትዮ ክህልዎ እዮም፣ ኩሉ ዓይነት ሕብረተሰብ ክህልዎ ስለ ዝኾነ ንፖለቲካዊ ስልጣን ንበይኑ ዝብሕቶ ፖለቲካዊ ስልጣን ኣይቃለስን። ማሕበር መንእሰያት ዋላ ማሕበር ደቂ ኣንስትዮ ዋላ ማሕበር ምሁራት ዋላ ማሕበር ገለ ኩሉ ንበይኑ ዝብሕቶ ስልጣን ንምምስራት ኣይኮነን ማለት እዩ። ፖለቲካዊ ውድብ ክንብል ከለና ግን ብስነ ሓሳብ ነቲ ዝቀውም መንግስቲ ዝመርሕ ኣካል እዩ ማለት እዩ እምበር እቲ ስልጣን ከማን ኩሉ ባዕሉ እቲ ፖለቲካዊ ውድብ ክሕዞ ኣለዎ ማለት ኣይኮነን። ኣብቲ መንግስታዊ ስልጣን ሲ ብክእለት፣ ብዓቕሚ፣ ብኣፍልጦ፣ ብተመክሮ ትመፆ ደኣ እምበር ናይ ሓደ ፖለቲካዊ ውድብ ኣባላት ጥራይሲ ነቲ ኩሉ ስልጣን ናይቲ መንግስቲ ክሕዝዎ ኣለዎም ማለት እውን ኣይኮነን ማለት እዩ። ሽግርና ከዓ እዚ እዩ ኣብዚ ኣብ ኤርትራ ይኹን ኣብ ከባቢና እንሪኦ ማለት እዩ። ሓደ ፖለቲካዊ ውድብ ምስ መፀ ነቲ መንግስታዊ ክስታይ እውን ክቆፃፀሮ ይደሊ ማለት እዩ። ከምዚ ህዝባዊ ግንባር መፂኡ ሕጂ ኩሉ እቲ መንግስቲ ኣብ መንጎ እቲ መንግስትን ኣብ መንጎ ህዝባዊ ግንባር ስ ኣይትፈልን ኢኻ ማለት እዩ። ባዕሉ ሰባት ምድብ፣ ባዕሉ ሰባት የልቅቕ፣ ባዕሉ ድላይ ይገብር ማለት እዩ። ብክእለት ብዓቕሚ ዘይኮነስ ብሎያሊቲ ወይ ብተኣማንነት ይኸውን ማለት እዩ። ስለዚ ኣነ ክብሎ ደልየ ዘለኹ እንታይ እዩ፣ ሕጂ እዚ ናይ ምንቅስቃስ ተጀሚሩ ዘሎ ናይ መንእሰያት፣ እቲ ዕላማታቱ ክሪኦ ከለኹ ሃገራዊ ዕላማታት እዩ። ስለዚ ምስ ከምኡ ዝኣመሰሉ ሃገራዊ ዕላማታት ዘለዎም ኣካላት ሓቢሩ ዝሰርሓሉ ኩነታት ከመቻችእ ክፅዕር ኣለዎ ማለት እዩ። ወይ ከዓ ናይ መንእሰያት ጥራይ እንድሕር ኮይኑ ከዓ፣ ናይ መንእሰያት ከዓ ክልተ ዓይነት ስርርዕ ኣለና። ወይ ንኩሉ ሃገር፣ ኣብ ኩሉ ሃገር ዘሎ መንእሰይ ንረብሓታት ናይቲ መንእሰይ ኢሉ ዝግበር ምጥርናፋት ኣሎ ማለት እዩ። ወይ ከዓ ኣብተን ፖለቲካዊ ውድባት ኣቲኻ እውን ናትካ ናይ መንእሰያት ሊግ፣ ናይ ደቂ ኣንስትዮ ሊግ እናበልካ ኣብቲ ፓርቲ ውዒሎም ሓዲሮም ዝወርሱ መንእሰያት ዝፈርዩሉ ዓይነት ምውድዳብ እውን ክትገብር ትኽእል ኢኻ ማለት እዩ። ስለዚ ኣብዚታት ነፂሮም ክኸዱ ክኽእሉ ኣለዎም። ወይ ፖለቲካ ውድብ ኢና ኢሎም ብድፍረት ነቲ ሃገራዊ ዕላማታት ንኩሉ ዘሳትፍ፣ ነቲ ሃገራዊ ዕላማታት ዝኣምኑ ኩሎም ደቂ እታ ሃገር ዘሳትፍ ምግባር እዩ። ወይ ከዓ ከምዚ ናይ ሲቪላዊ ኣብ ዕድመ፣ ፆታ፣ ኣብ ገለ ዝተመርኮሰ ተኮይኑ ከዓ ተነፂሩ ከዓ ብኡ መሰረት ክውደብ ክገብሩ ክፅዕሩ ኣለዎም ማለት እዩ። ኣብዚ ቁርብ ኣብ ጉዕዞም ምንፃር ዘድልዮም ነገራት ከም ዘሎ እዩ ዝረኣየኒ። ስለዚ ነዚአን እየ ዝያዳ ከብርህ ደልየ እምበር ብዛዕባ እቲ ዕላማታቶም ገለ ተኮይኑ ብዙሕ ዘጠራጥር ነገር የብሉን። ምስቲ ኩላህና ንኣምነሉ ዕላማታት ብዛዕባ ኤርትራ ከመይ ክትከውን ኣለዋ ንብሎ ከምኡ የርእየሉ እቲ ዕላማታቶም ማለት እዩ። ስለዚ ንሳቶም ግን ሕጂ ከም መንእሰያት ድዮም ክንቀሳቀሱ፣ ከም ፖለቲካዊ ውድብ ድዮም ክንቀሳቀሱ፣ እዚታት ከነፅርዎ ክኽእሉሉ፣ ከም ሲቪላዊ ማሕበራት ድዮም ወይስ ከም ፖለቲካዊ ውድብ ኣነፂሮም ክብገሱ ኣለዎም እብል። ቴንክ ዩ፣ ወዲአ ኣለኹ ኣነ። أوكي. أولا أشكر غرفة الحوار أو حوار لوعي مشترك، وأيضا الحضور والضيف. طبعا أنا شاركت في تدشين الحراك الشعبي في المؤتمر التي كان قبل بضعة أو قبل شهور. الأهداف رأيتها تماما، أهداف هي أهداف وطنية لا غبار عليها، يعني وهي ظاهرة جدا، وأيضا خالية من كل التشوهات الوطنية التي نعيش فيها، الأمراض المجتمع لا توجد فيها. ولكن أتمنى أن يحتضنوا الآخرين في المستقبل. في البداية بدأ نوضح هذه المسألة، أنه مسألة أنه أن يولد الشيء مكتملا ومحتضن كل الاتجاهات، هذا ليس وارد، وبالتالي أنا أتمنى هذا أن يحصل في المستقبل. طبعا التحدث ما بين الحركة والتنظيم، أيضا الحركة والتنظيم ليس فيهم اختلاف، كلها هي تنظيمات سياسية تسعى للسلطة السياسية، ولكن الفرق هو فرق شاسع بين الحركة السياسية أو التنظيم السياسي ومنظمات المجتمع المدني، أي هي منظمات طلابية اللي هي منظمة فئوية أو شبابية أو مرأة، هذه المنظمات فئوية أو منظمات مهنية، عمال، أطباء، محامين. هذه الاتجاهات يمكنها أن تناضل من أجل نضال سياسي، من أجل إزالة نظام أو لتحقيق نظام سياسي معين، لكن هذه الاتجاهات لا تسعى لسلطة سياسية. إذن حراك أدال هل هو حراك شبابي لا يسعى للسياسة أو للسلطة السياسية؟ إذا كان هو كذلك، يعني حراك شبابي، إذن عليه أن يأطر كل الشباب الإريتري، سواء كان خارج التنظيمات أو في داخل التنظيمات. أما إذا كان هو تنظيم سياسي، التنظيم السياسي طبعا هو يقود أو يسعى لقيادة الحكومة أو للحصول على أن يكون يسعى لسلطة سياسية. صحيح أنه لا يمكن التنظيم بمفرده أن يكون هو السلطة السياسية الحاكمة في وطن معين، لكن هذه للمفارقة ما نعيشه في منطقتنا، وبالذات في وطننا، أنه تنظيم واحد هو كل شيء، هو الحكومة، هو السلطة السياسية، وهذه هي التي تسبب المشاكل في منطقتنا. فمن هنا أقول طبعا أن يكون كل شيء واضح. إذا حركة أدال، إذا كان يجب أن يوضحوا بما فيه الكفاية أن هم ليس تنظيم يسعى لسلطة سياسية، بل إنما هو حراك شبابي، أو هو تنظيم أو حركة سياسية تسعى لسلطة سياسية، ولها الحق أن تعمل مع الآخرين للحصول إلى السلطة السياسية بالطرق أو المتاحة للوصول إلى السلطة. فهذه تحتاج إلى توضيح لكي لا تحمل أي ملابسات حتى أن تكون واضح لدى الآخرين. أما فيما يتعلق بالمبادئ التي طرحوها وبالوثائق التي طرحوها في تدشين ميلاد الحركة، كنت حاضر، وكان أهداف وطنية لا غبار عليها، وأنا أثني على أنها كانت أهداف وطنية. فقط ما الذي أريد أن أقوله في هذه النقطة هو أن عدم التباس ما بين حركة شبابية وبين حركة سياسية. هنا يجب التوضيح. عقباي. أستاذ جرماي؟ أيوة. عقباي فساي وداود كان شاركوا، فإحنا نختم الندوة الرسمية الآن، وإن شاء الله نواصل في الدردشة مع عقباي. أوكي، أوكي. أنا برضو كنت أقول نفس الكلام، وأنا برضو حتريحني شوية إذا المسألة هذه، فطالما هي لصالحي حأقبلها تماما. ክልቲኦም ኣሕዋት ዕድል ወሲዶም ነይሮም። ካብ ሓደ ሕቶ ንላዕሊ እውን ሓቲቶም ስለ ዝነበሩ፣ ካብዚ ንኔው እቲ ላይፍ ዓፂና ኣብቲ ዝቕፅል ሓሳባቶም ከቕርቡ እዮም። ግን ቅድሚ ስታይ ምግባርና፣ ረመዳን እንተ ደኣ ኣለኻ ኮንካ፣ ገለ ኣብዚ ዝወርድ ዝነበረ ነጥብታት ክትቦ እትደሊ ነገራት እንተ ደኣ ሃልዩ ወይ ከተቕርቦ እትደሊ ሓሳብ እንተ ደኣ ሃልዩ፣ ቅድሚ ምዝዛምና ንዓኻ እቲ ዕድል ክበካ። ዝተባህለ ሰለስተ ኣርባዕተ ዝተፈላለዩ ሓሳባት ከም ምኽሪ ዝቐረቡ ነይሮም። ኣብ ውሽጦም እውን ገለገለ ርእይቶታት ነይርዎም ማለት እዩ። ስለዚ ኣብኡ ዝበሃል ነገር እንተ ደኣ ሃልዩካ ኣብ መጀመርታ ዕድል ንዓኻ ክበካ። ረመዳን መጺእካ ኣለኻ፣ ማይክሮፎን ንዓኻ። Thank you. ሽክራን ግርማይ። I think ቁሩብ ተንሲአ እውን ጸኒሐ። እቲ ዝጸንሐ መብዛሕትኡ ኩሉ ርእይቶታት እዩ። ብጣዕሚ ኣገዳሲ፣ ሃናጺ ርእይቶታት እዩ ሰሚዕና ኣለና። እቲ ምናልባሽ ብመንግስተኣብ ቀሪባ ዝጸንሐት፣ ኣቐዲመ እውን ከነጽሮ ፈቲነ ነይረ። እዚ ምንቅስቃስ እዚ ህዝባዊ ምንቅስቃስ እዩ። ብዕድመ ኣይፈልን እዩ። ንኩሉ ህዝቢ ኤርትራ ክፉት እዩ። ከምኡ ስለ ዝኾነ ከዓ ኩሉ ዕድመ እዩ ዘለዎ። ምናልባሽ ግን ኣብቲ ኣዘራርባ እንታይ ነይሩ፣ ዝያዳ ተኩሮ ናቱ፣ ኩሉ ግዜ ንሕና ብዙሕ፣ ብብዝሒ መንእሰያት ኣለዉ ኣብዚ ዳያስፖራ፣ ኣይተወደቡን። ግን ካብ ዘረባኻ ኣየቋረፅናን። ስቓይና፣ ችግርና ብቐረባ ንዝክሮ ስለ ዝኾነ፣ ስለዚ ነዚ መንእሰይ እዚ ኣብቲ ሃገራዊ ኣተሓሳስባ ከመይ ጌርካ ትጥንርፎ ኣብ ዝብል፣ ቁሩብ ኣብኡ ኣተኪሩ ቀዳምነት ሂቡ ክሰርሕ እዩ እያ። እንተዘይኮይኑ፣ ሃገራዊ ህዝባዊ ምንቅስቃስ እዩ። ስርሑ እንታይ እዩ ንዝብል ነዚ ስርዓት ሓደ ንህዝቢ ንምንቃሕ፣ መንእሰይ ምንቃሕ፣ ካሊእ ነቲ ውሽጥን ደገን ዘሎ ብሓንሳብ ሓቢሩ ነቲ ስርዓት ኣብ ምእላይ ይኹን ኣብ ቀፃሊ ዝፅበዮ ዘሎ ብድሆታት ይኹን ክራኸብ ስርሑ ዝገብር ማለት እዩ። ከምዚ ትገብር ድሕሪ ኮንካ ፖለቲካ ኢኻ ትሰርሕ ዘለኻ። እቲ ንምርሕነት ድዩ ገለ ዝብል ምናልባሽ ዋላ እቲያ ሕቶ እውን ኣነ እንታይ ዝብል ኣብዚ ሰዓት እዚ ድሕሪ ለውጢ ከዓ እቲ ትራንዚሽናል ጋቨርንመንት ድሕሪ ኮይኑ ድሕሪ እዩ ውድባት ኣብ ውድድር ዝመፃ። ሕጂ ኣብዚ ቀዳማይ ግን ንኩሉ ዜጋ ዝምልከት ወላ ንምሁር ንካልእ ንኩሉ ዝምልከት ጉዳይ እዩ። ግን ንሕና ኣብኡ ኣይኮናን ዘለና። ንሕና ከም ውድብ ከም ምንቅስቃስ ኣብኡ ከም ምንቅስቃስ የለና። ፖለቲካዊ ኣይዲዮሎጂ የብልና። ግን እንታይ እዩ ነቲ ቃልሲ ከመይ ጌርካ ትዕውቶ ድሕሪኡ እውን ነቲ ትራንዚሽናል ጋቨርንመንት ድዩ ዋላ ኮንስቲቱሽናል ጋቨርንመንት ይኸውን እንከሎ ንኩሉ ኤርትራዊ ዝሳተፍ እዩ። ስለዚ ንሕና ወይ ከም ኢንዲቪጁዋልስ ክንሳተፍ ንኽእል ኣብኡ ወይ ከም ምንቅስቃስ ክንሳተፍ ንኽእል ንምርሕነት ዘይኮነ ነቲ ንባዕሉ ብድሆታት ኣብኡ ዝመፅእ በቲ ህዝቢ ዝውክሎ ህዝቢ ዝደልዮ ኮይኑ ክኸይድ እንተኮይኑ ህዝቢ ክሳተፍ ክኽእል ኣለዎ። ምናልባሽ ኣቀዲሙ እስማዒል ዝበላ ነይራ፣ ህዝቢ ንውክል ይብሉ ገለ ትብል ነይራ። ሕጂ ህዝቢ ንውክል ኢና ንኩሉ ህዝቢ ንውክል ኢና ኢልካ ክትዛረብ ኣይትኽእልን ኢኻ። ህዝቢ ኢና ንመሰልና ንቃለስ ኣለና። ንስርዓት ኣሊና ሕጋዊ መንግስቲ ክህልወና ንቃለስ ኣለና ኢልካ ክትዛረብ ትኽእል ኢኻ። ንኩሉ ህዝቢ ክንውክል ኢና ኢልካ ክትዛረብ ዋላ ኣይትኽእል እምበር ግን ህዝባዊ ምንቅስቃስ ኢና ክትብል ትኽእል። ህዝባዊ ምንቅስቃስ ኢና ማለት ንኩሉ ህዝቢ ንውክሎ ኢና ማለት ኣይኮነን። ግን ህዝቢ ኢኻ ንመሰልካ ከዓ ንለውጢ ነቲ ተኣምነሉ ለውጢ ወይ ትደልዮ ለውጢ ነቲ ህዝቢ ዘድልዮ ንኡ ትቃለስ ኣለኻ ማለት እዩ። ስለዚ ኩለን እቲአን ርእይቶታት ዝነበራ ይኹን እዚ እውን ርእይቶ እዩ ነይሩ ኣክሽሊ ኩለን ኣብ ቦታአን እየን። Thank you very much ብጣዕሚ እየ ነመስግን ብሽመይ ብሽም ምንቅስቃስ ኣዳል እዚ ኩሉ ምሸት ኣብዚ ደምሰኹም ግዜኹም ገሌኹም መሲኩም ኣሎ ብጣዕሚ I know ገሌኹም ከዓ ኣብ ስራሓት ውዕልኩም ዝኣተኹም ኢኹም ሎሚ ዓርብያ ገሌኹም ከዓ ካብ ስራሕ ኣብኪርኩም እውን I don't know በዓል ኣሜሪካ በዓል ኣውሮጳ ቀትሪ ኢና ኔና። ኣነ ነብሰይ ስራሐይ ገዲፈ ኣትየ። ሕጂ ከምኡ ስለ ዝኾነ ንኩልኹም ብጣዕሚ እየ ደመስግን። I hope እዚ ምንቅስቃስ እዚ ናትኩም ኢልኩም ትዛረብ ነርኩም ኩልኹም ከም ናትኩም ርኢኹሞ ነናትኩም ኣበርክቶ ክትገብሩ፣ ምክንያቱ ኤርትራዊ ምንቅስቃስ እዩ። ኤርትራዊ ምንቅስቃስ እዩ። ንኩሉ ኤርትራዊ ከዓ ማዕረ እዩ ዝምልከቶ። ስለዚ ኩላትኩም ተሳተፍቲ ክትኾኑ እሞ ነቲ ነዊሕ ግዜ ትፅዕርሉ ዝፀናሕኩም ሓቢርና ንቅድሚት ደፊእና ኣብቲ መፈፀምትኡ ክነብፅሖ ተስፋ ገብር። እንሻላ ረቢ ተሓወሶ። ይቐኒየለይ። ብፍላይ ከዓ ግርማይ እዚ ኩሉ ምሸት ከይደኸምካ ኣነ ክንድዒ ክንደየናይ ኢነርጂ ከም ዘለካ እውን ኣይርዳእንን እዩ። I hope ኣብ ፍረ ናይቲ ፃዕርኻ ክትርኢ ተስፋ ገብር። ይቐኒየለይ ኩልኹም። Thank you very much. شكرا رمضان. الأخ أستاذ رمضان بيقول كانت آراء بناءة، وسوف نأخذها في عين الاعتبار، كل الآراء والتوصيات والنصائح التي كانت. الحركة هي الحراك، حراك أدال ليس هي حركة عمر معين أو لفئة معينة، هي حركة مفتوحة لكل الفئات العمرية، هي حراك، حركة وطنية، ولكن أولوياتها في هذه المرحلة هي ما وصل إليه الشباب من مشاكل، فهي حتبدأ بمعالجة هذه المسألة ثم تتقدم إلى الأمام. هذه، فعندما يعني نأخذ في أولويتنا الشباب، هذا لا يعني إنه إحنا يعني معنيين بالشباب فقط وفي مشاكل الشباب، لكن بنرى إنه ما نراه اليوم أمامنا هو الشباب في وضع يعني لا يحسد عليه، في وضع سيء جدا. فبالتالي هذا الشباب يجب أن رفعه إلى مستوى يجب أن يكون فيها والعمل به والتقدم معه إلى الأمام. هل نسعى للسياسة؟ طبعا دلوقتي حاليا أمامنا ليس هي السعي أو المنافسة للسياسة، لكن دلوقتي أمامنا هو إزالة النظام ثم إيجاد وضع تتنافس فيه الجهات أو التنظيمات السياسية كل وفقا لأيديولوجياتها. نحن لا نملك أي أيديولوجية، ولكن هذه الاتجاهات ممكن أن تنافس في الوقت القادم، في وقت المنافسة بعد إزالة النظام، يمكن أن نشترك كأفراد للمنافسة للسلطة السياسية أو كجماعات، لكن هذه هو بالنسبة لوضعنا السياسي. أما أنه نحن ليس حركة شبابية، بل هي حركة وطنية تستقبل كل الفئات العمرية وكل الاتجاهات وكل المكونات الإريترية. بالنسبة للأخ، مين هو اللي كان طرحه؟ أوكي. أستاذ منجستاب كان. يا مين؟ هو ذكر الأستاذ منجستاب. لا، بالنسبة لمنجستاب انتهينا من متابعة منجستاب. كان هو، أوكي. لا، هو كان بيقول طبعا إنه نحن لم نقل وسوف لن نقل إننا نمثل كل الشعب، بل ولكن إننا نعمل ونحس بما يعاني منه الشعب ونعمل من أجل رفع هذه المظالم الشعبية، ولكن لا نقول ولا ندعي إنه نحن نمثل كل الشعب، ولكن يمكننا القول إننا نعمل من أجل التغيير الذي يسعى إليه الشعب والذي ينتظره شعبنا. الأخ رمضان أيضا، نحن بدورنا نشكرك زي ما قالوا الأخوة على سعة صدرك وتحملك كل الأسئلة. فيجب أن تؤخذ كل الأسئلة التي وردت ليس هي لانتقاص من دوركم ولا من أن نقول أشياء ما يعني أن نذكر أشياء بالطرق التي لا يجب أن لا تذكر بها. أنا الحقيقة أيضا أنا بدوري أشيد إنه كنت هذه السنة كنت حضرت احتفال مسكرم، أي لشباب مسكرم، ومعظم أعضاءكم التقيت هناك، فبالتالي تبادلنا معهم الآراء، وفعلا كل الهموم، حتى من الكلمة الافتتاحية التي سمعتها في افتتاح سبتمبر تشبه نفس الكلام التي ذكرته، وهذا إن دل يدل إنه في ثبات في الرؤية وفي وضوح في الرؤية، وتشكرون على ذلك. من هنا طبعا إذا كان لديهم الإخوة معي طبعا، أمينو والدكتور موجود، أو أبو صالح أنت موجود. إذا كان لديكم أي كلمة نودع بها الأستاذ الضيف. دكتور نبيل. ለበዋ ኣላትኒ ግርማይ፣ ለበዋ ቅድሚ ምዕፃዋ ለበዋ ከይህብ ዶ ነቶም ምንቅስቃስ? ለበዋ፣ ኦኬ። ሕራይ፣ ፅቡቕ እንዲና ምሲና። ኣነ ክላበዎም ዝደሊ እንታይ እዩ፣ ብገምጋመይ ፖለቲካዊ ምንቅስቃስ ከም ምዃኖም እዩ እናበርሀ ዝኸይድ ዘሎ። ግን ንዝኾነ ይኹን ሕቶታት ኣብዚ ሎም ምሸት ኣብዚ ዝነበረን ካልእ እውን ክቕፅል ስለ ዝኽእል፣ ብግዳም ኣብ ዘይወዓሉ እውን ብዙሕ ሕቶታት ክመፅኦም ስለ ዝኽእል፣ I am not sure ኣለዎም ድዩ ናቶም ሜድያ የብሎምን ርግፀኛ ኣይኮንኩን። ግን ሜድያ ብዝከኣሎም መጠን እንተ ደኣ ገይሮም፣ ዋላ ከምዚ ዙም መሳሊ ገለ መሳሊ፣ ነቲ ብህዝቢ ዝቐርበሎም ዘሎን ብውድባት ዝቐርበሎም ዘሎን ብውልቀ ሰባት ዝኾነ ይኹን ዝቐርብ ዘሎ መመላእታን ወይ ዝኾነ ይኹን ነቐፌታን ምእንቲ ክምልሱ ክበቕዑ፣ ሜድያ ቀዳማይ መበገሲኦም ገይሮም እንተዝነቕሉ ብጣዕሚ ፅቡቕ ነይሩ በሃላይ እሞ ከምኡ ክገብሩ ይላበዎም። የቐንየለይ። ኣንተቦይ ኣልዒሉ ነይሩ መስለኒ ሓንቲ ዌብሳይት ከም ዘላቶም ኣለኻ? ኖ፣ ዌብሳይት ዘይኮነሲ ሜድያ። ምክንያቱ እቲ ህዝብና ኣብ ንባብ ዘይኮነሲ ኣብ ምስማዕ ስለ ዘድህብ ዝያዳ። እታ ለበዋ ናይ ባሻይ ሰሚዕካያ? ያ፣ ቴንክ ዩ። ባሻይ ንባዕሉ እቲ ኣነ እቲ ንምሸት እውን ኣቐዲሙ ንኩሉ ሳማራይዝ ገይሩ ኣቕሪብዎ ነይሩ። ብጣዕሚ ምስጋና ይግብኦ ብሽም ምንቅስቃስ። ካልእ እቲ ናይ ሜድያ ዝብሎ ዘሎ፣ ኩለን እቲአን ኦፊሳት ዝበልክወን ሓሙሽተን ስራሓን ጀሚረን፣ እታ ሽም ኣለዋ፣ ምናልባሽ ኣብ ሰሙን እዚ ክጅምሩ እዮም፣ ክወፁ እዮም። ሕጂ እቲ ስራሕ ትጅምር እንከለኻ ክሳብ መደባትካ ሰሪዕካ ከም ግቡእ ክትወፅእ ቁሩብ ግዜታት ወስድ ትኸውን። ግን እቲ ኦፊስ ኦልሬዲ ስሩዕ መደባቱ ኣብ ሕፅር ዝበለ ግዜ ክጅምር እዩ። እቲ ናይ ሜድያና ብጣዕሚ እየ ደመስግን ባሻይ። Thank you very much for ነቲ ለበዋ ይኹን ነቲ ካልእ ኩሉ ምሸት ምሳና ኣብዚ ዘምሰኸ። Thank you ንኩልኩም። ኦኬ፣ በል ክፋነውኻ እዞም ብፆተይ። دكتور نبيل ኣለኻ ዶ? دكتور نبيل. المهم، شكرا أستاذ رمضان، ونتمنى إن شاء الله نلتقي قريبا إن شاء الله تعالى. شكرا لك. أستاذ ግርማይ، نختم؟ ኦኬ። እምበኣር ካብዚ ቀፂልና እቲ ናይ ላይፍ ምትሕልላፍና ደው ከነብሎ ኢና።